تفضل دكتور نبيل. دكتور نبيل ፍሪዝ ኮይኑ ኣሎ። أهلا وسهلا بكم يا مرحبا። ወኣቐዲምና ክቡር ጋሻና ኡስታዝ ሕሴን መሓመድ ዓሊ፣ ነቲ ዕድሜና ኣኽቢርካ ኣብዚ ናይ ሎሚ ምሸት ፕሮግራም ምሳና ከተምሲ ፍቓደኛ ምዃንካ ብልቢ ነመስግን ማለት እዩ። ንኩልኹም እቶም ተሳተፍቲ ንሎሚ ምሸት ኣብዚ ምሳና እውን ነዚ ምሸት እዚ ንክትሳተፉ መጺእኩም ዘለኹም ንዓኹም እውን ልዑል ምስጋና ነቕርብ። ዶክተር ነቢል ተዳልዩ ነይሩ ነዚ ገዛ ንክመርሖ፣ ግን ኣጋጣሚ ሕጂ ዝኾነ ናይ ኔትወርክ ጸገም ኣጓኒፍዎ ቁሩብ ወፂኡ ኣሎ እሞኒ፣ ክሳብ ዝምለሰና أهلا وسهلا بك ኡስታዝ መሓመድ ሕሴን፣ حسين محمد علي. أهلا وسهلا. ممكن ترحب بيهم بالعربي. أول حاجة مرحبا بالجميع، مرحبا بالأخوة الموجودين معنا في المنصة والموجودين في المتابعة عبر الفيسبوك، ونرحب بالأستاذ والقامة الوطنية الفنان الكبير حسين محمد علي، وفي لقاء حول الفن ودوره في الثورة والدولة. وطبعا كان دور كبير ودور محوري أيام الثورة، أيام الاستعمار، كتحريض للجماهير وللمقاتلين، وما زال الآن في الدولة في مقاومة ديكتاتورية. والفن دائما هو الدور الرائد اللي يقود المجتمع، يعني، لكل شيء إن شاء الله تعالى. دكتور نبيل. ሰላም ዓለይኩም። I think ሓደ ኪክ ኣውት ገይርኒ ይመስለኒ፣ ኣውፅኦኒ። እታ ላፕቶፐይ ክትእትወኒ ኣይከኣለትን። No, ፍሪዝ ኮንካ። ኦኬ፣ ደሓን ብክሳይ ሞባይል ኣትየ ኣለኹ፣ ስጋብ እታ ክሳይ ዝኸውን፣ ባዕለይ ኮሆስት ዝኸውን። ኦኬ። ሰላም ዓለይኩም ወራሕመቱላሂ ወበረካቱ። ኩላትኩም ኣሕዋት ከመይ ኣምሲኹም? ኡስታዝ ሑሴን፣ እንቋዕ ደሓን መጻኻ። ንዕድመና ኣኽቢርካ ናብዚ ምሳና ተረኸብካ፣ ብጣዕሚ ኢና ነመስግነካ። ከምቲ ልሙድ ንኡስታዝ ሑሴን ክነፋልጦ ከይኣቕርበሉ፣ ኡስታዝ ሑሴን፣ ባዕልኻ እስኪ ድሕሪ ባይታኻ ኣፋልጠና። ወል ኣነ ዘረባ እንተወሓደ፣ زي ما يقول مثل عربي ኣሎ፣ الكلام كلما قل ودل يكون أحلى وأجمل። ማለትሲ፣ ዘረባ ክውሕድ እንከሎ፣ ትርጉም ምስ ዝህልዎ እቲ ዝሓሸን ዝመቀረን ይኸውን። እቲ ዕላል ናትና ኸኣ ዕላል ናይ ኣርቲስትስ ግደ ናቶም ስለ ዝነበረ፣ ሕሴን መሓመድ ዓሊ ሓደ ካብኣቶም ስለ ዝቖጽራ ነፍሰይ፣ ካባይ ንላዕሊ ዘበርከቱ ብዙሓት ከም ዘለዉ ርድኣኒ። ግን ሕሴን መሓመድ ዓሊ፣ ኣብ ግንዳዕ ተወሊደ፣ ክሳብ ሳልሳይ ክፍሊ ኣብቲ ቤት ትምህርቲ ናይ መንግስቲ ተማሂረ። ካብኡ ይሕጽሮ እየ ዘለኹ ኣነ። ካብኡ ነስመራ ትምህርቲ ንክመሃር ወይ ኣብ ጃልያ ወይ ድማ ኣብ እስላምያ እዩ እቲ ዕላማን እቲ ሃደፍ ናይ ስድራ ቤት ዝነበረ። ግን ሻአት ኣልኣቕዳር ከም ዝበሃል፣ እቲ ኣተዓባብያ ናተይ ኸኣ ዓቢ ግደ ስለ ዝነበሮ፣ ኣነ ምኽንያቱ ዋላ ሽሕ እኳ ኣብ ግንዳዕ እወለድ እምበር፣ ኣብ ዓደርደ እትበሃል ኣብ መንጎ ሓጋትን ከረን፣ ኣብ መንጎ ኣቑርደትን ከረንን እትርከብ ዓደርደ፣ ኣብኣ እየ ዓብየ ምስ ኣሞይ። ዕድመይ ብውሕዱ ዳርጋ መናቱ ስለ እተወለድና፣ ወዲ 3 ዓመት ከለኹ እየ ኣሞይ ውላድ ኣይነበራን፣ ኣብ ዓደርደ እየ ዓብየ። ሕጂ እቲ ናተይ ኣተዓባብያ ኣብ ዓደርደ ኣብቲ ሰውራ እተላዕለሉ ኤርያ ስለ ዝነበረ፣ ኣተዓባብያ ናተይ ኸኣ ኣብቲ ሕብረተሰብ እቲ ብሕልፊ ኣብ ባርካ እቲ ዝበዝሕ ሙስሊሚን ወይ ድማ እስላም ስለ ዝኾኑ፣ ኣነ ኸኣ ሓደ ካብኦም ስለ ዝነበርኩ፣ እቲ ባክ ግራውንድ ናተይ ሂስትሪ ኣብ ናይ ቁርኣንን ኣብ ናይ ምስልምና እተመርኮሰ ዝበዝሕ ኣብኡታት እዩ ነይሩ። ድሕሪኡ ግን ኣብ ግንዳዕ ኣብ ዓደርደ ኣብያተ ትምህርቲ ካብ ቀዳማይ ክፍሊ፣ ካልኣይ ክፍሊ ድሕሪኡ ትምህርቲ ስለ ዘይነበረ ካብ ዓደርደ ንግንዳዕ ይኸይድ። ኣብ ዓደይ ክሳብ ሳልሳይ ክፍሊ ወዲኤ፣ ካብኡ ከዓ ነስመራ፣ ኣብ ኣስመራ ከዓ ንትምህርቲ እዩ ነይሩ እቲ ዕላማ። እቲ ወፅዓታት ይኹን እቲ ሕብረተሰብ ናትና ኣብቲ ኤርያ እቲ ዝነብሮ ዝነበረ፣ ከምኡ እውን እቲ ሰውራ ኣብቲ ግዜ እቲ ውዕውዕ ስለ ዝነበረ ወይ ኣብቲ ኣጀማምራ ናቱ ግዜ ስለ ዝነበረ፣ ኣነ ብጣዕሚ ሓቂ ሓይሽ ስምዒት ናይ ደርፊ ምስቲ ሃገራዊ ስምዒት ምስቲ ማዕበል ናይ ሰውራ ዝነበረ እሱ እዩ ኣላዒሉለይ። ከምኡ እውን እቲ ኤርያ መዲሕ ዝበሃል ነይሩ። ሰብ ኣብቲ መዲሕ ይሳተፍ። ከምኡ እውን ሓደ ክልተ ግጥምታት ናይቲ ሰውራ ዝገብሩ ሰባት ነይሮም። ሕጂ ኣብኡ ከይኣተኹ ሕፅር ዝበለሲ እቲ እዝን ወዲ ክንድዝን ደራሪኹ ደራፋይ ኣብ ደርፊ ከም ዝኣቱ ነፍሰይ ኣገዲደ ደራፋይ ኮይነ ማለት እዩ። ብዘይ ፍቶት ናይ ስድራ ቤተይን ናይ ኣዝማዳ። Thank you ኡስታዝ ሑሴን። ብዓረብ ኣብኡ ከለኻ ባድግም ኣብላ እዚኣ። ትርጉም ኣብላ፣ ቁሩብ ኣብላ፣ ድሕር ቦታ። افتح المايك حسين، افتح المايك. ኡስታዝ ሑሴን፣ افتح ማይክ። المايك. كفتها مايك. ስማዕ ኣለኹ ኣነ ኡስታዝ ሑሴን። ማይክ ከፊተያ ኣለኹ ሕጂ። اوكي، تمام، واصل، واصل. طبعا، السؤال، مين هو تعريف حسين محمد علي؟ بالاختصار، معناها، أنا حبيت ما أطول الحديث عشان نستمر. وقلت في بداية حديثي إنه الكلام كلما قل ودل يكون له طعم ولذة، ويكون معناها المستمع يقدر يستمتع بالأحاديث المثمرة واللي لها دور. فأنا طبعا من مواليد مدينة قندع، اتولدت في قندع، ولكن اتربيت في مدينة عدردي. وللي ما يعرف، مدينة عدردي موجودة ما بين أغوردات وكرن، وهي متواجدة في بركة. وتربيتي كانت تربية أو نشأة دينية إسلامية، أو إن صح التعبير كمعناها، لأنه البدايات كنت أقرأ القرآن وكنت أستمع للمديح والأحاديث النبوية وإلى آخره. وبدأت في أول مدرسة ابتدائية في مدينة عدردي، اللي هو أولى أ وأولى ب، ولكن للتهميش اللي كان حاصل في المناطق الإسلامية وبالذات في بركة، وعدم تمكن الأطفال في أمثالي أو في سني في ذلك الحين من الاستعمار الإثيوبي، إنه ما كان في أكثر من أولى أ وأولى ب، والكتب اللي كنا نقراها كان كتاب الأطفال وحاجات زي كده، وبعد كده ما في تعليم، فالطالب أو الطفل معناها يضطر يما يمشي يواصل في الرعي للأبقار والغنم والإبل، وإذا عنده أهل وناس في المدن الكبيرة مثل أغوردات وكرن وأسمرة وغيره، يقدر يواصل التعليم. وعشان كده أنا لحسن حظي، عشان ولدت في قندع وأهلي كانوا موجودين في قندع، رجعت تاني لقندع وبدأت اتعلم الفصل الثاني والثالث في مدينة قندع. وبعد ذلك طبعا الأهل بعثوني لأسمرة من أجل التعليم، لمواصلة تعليمي في مدرسة، سواء في الجالية الإسلامية، الجالية العربية أو في الإسلامية في أسمرة، ولكن لسوء الحظ لأهلي وطموحاتهم وقدري أنا، اللي كان مكتوب لي إنه أنا ودخلت في العالم الفني اللي هو الفن. وهذه هي بالاختصار بداية حسين محمد علي ونشأته بالتقصير أو بالاختصار. وشكرا. شكرا أستاذ حسين. እሞ ኡስታዝ ሑሴን፣ ቅድሚ ናብቲ ክስታይ ምኻድና ናብቲ ኣርእስትና ክንምለስ፣ ቅድሚኡ ግን ኣብ ሙዚቃ ዓለም ክንደይ ጌርካ ኣለኻ ኡስታዝ? ወል እቲ ኣነ ሓቂ ሓይሽ ድሕሪ ሳልሳይ ክፍሊ፣ ድሕሪ ግንዳዕ ኣስመራ ዝመጻእኩሉ፣ ዋላ ኣብ ግንዳዕ እውን ደርፊ፣ ምኽንያቱ ሓንቲ ነገር ሰብ ክፈልጣ ዘለዎ፣ ኣነ ደርፊ ብትግረ እየ ጀሚረዮ። ትግረ ክበሃል እንከሎ ኸኣ ትግረ ከበሮታ እምብልሕና። ማዕናሃ ዛቱ እቲ ጸወታ ናይ ትግረ ከበሮ እዩ። ማለትሲ ብሙዚቃ ምእንቲ ደርፊ፣ ምእንቲ ገንዘብ፣ ምእንቲ ክስታይ ዘይኮነሲ፣ ከም ባህሊ፣ ምእንቲ ባህሊ ተባሂሉ ብኸበሮ እዩ ኩሉ ኣብ መርዓታት፣ ሙናሰባት ኣብኡ ይድረፍ። ሕጂ እቲ ደርፍታት ብትግረ እቶም ቅድመይ ዝደርፉ ዝነበሩ ዝጸንሑኒ ናታቶም ደርፊ ከም በዓል እነ ወድ ኣሚር፣ ኣልኣሚን፣ ዓባ ዓብደላ፣ ዓጆላይ ወብዙሓት ደርፍቲ እዮም። ጠብዓን ኣብቲ ሳይድ ናይ ትግሬ ደርፍቲ ዝነበሩ ናቶም ደርፍታት ካብኡ እሱ ከም ፕራክቲስ ገይረሉ። ግን ኣነ ልክዕ ከም ደራፋይ ሙዚቃ እተኸተለ ደርፊ ብ1971 ኣብ ማሕበር ቲያትር ኣስመራ እየ ጀሚረዮ ማለት እዩ። ቅድሚኡ ግን ከም ዝበልኩኻ ኣብ መርዓታት ይኹን ኣብ ሙናሰባት ይደርፍ ነይረ። ታንክ ዩ ኡስታዝና። ሎማዓንቲ እሞ ናብቲ ኣርእስትና ክንምለስ፣ እቲ ናህና ፕሮግራም እቲ ኣርእስቲ ሒዝናዮ ዘለና ንእሽተይ መግለጺ መእተዊ ትህብ እሞኒ፣ ብድሕሪኡ ኣጋይሽና ኣብዚ ምሳና ዘለዉ ኢዶም እንዳልዓሉ በብሪጋ ሕቶኦም ይኹን ርእይቶኦም ይህቡ። ስለዚ ኣብ ምሳና ክተምሲ ሰላም ምሸት ክነምሲ እውን እንዳተመነኹ ናብቲ ፕሮግራምና ክንኣቱ። እቲ ፕሮግራምና ስነ ጥበባውያን ኣብ ሰውራን መንግስትን ዓቢ ስነ ጥበባውያን ዝብል እዩ እቲ ነገር። ሎማዓንቲ ከም ዕዱም ናይ ገዲም ተጋዳላይ እውን ገዲም ተቃላሳይ ገዲም ስነ ጥበባዊ ከም ምዃንካ መጠን እስኪ እንታይ እዩ ናቶም እቲ ተራ ናይ ኣርቲስትስ ወይ ናይ ስነ ጥበባውያን እንታይ እዩ እቲ ናይ ሱሳታትን ናይ ሎምን ዘሎ ፍልልያት ከ እንታይ እዩ ትርኢ እስኻ ብወገንካስ ኣስፍሕ ኣቢልካ መግለጸልና። ሽዑ በቲ ርእስቲ ምግና ድሓር ከም ዝበልኩኻ ኢድ ናልዓለ ሰብ ክሓተካ እዩ። ንኩሉ ሰብ ኣይዋሕድ ኢዱ ከልዕል ከሎ ዳርጋ 3 ደቂቕ ክህቦ ኢና። ድሕሪ 3 ደቂቕ እንተተወሳኺ ኣለዎ 1 ደቂቕ ኤክስትራ ክህቦም እየ። ብድሕሪኡ ንስኻ እውን ክትምልስ ነፃ ኮንካ ክትምልስ ዕድል ክበካ እየ። የቐንየልና። ናብ ፕሮግራምና ንእቱ። مرة أخرى أقول السلام عليكم ورحمة الله وبركاته. ዝኸበርኩምን ዝኸበርክንን ኣሓትን ኣሕዋትን፣ ኣቐዲሜ ብትሕትና እቲ ናይ ሎሚ መድረኽ ኣብዚ ኣምጺኡኒ ዘሎ ብዛዕባ ናይ ኣርቲስት ግደ ናቱ እንታይ ነይሩ፣ ቅድሚ ሰውራ፣ ኣብ ሰውራን ኣብ ግዜ ሕጂ ዘለናዮ ኤርትራ ደውላ ኣብ ዝኾነትሉ እዋን ንዝብል ሕቶ ስለ ዝኾነ፣ መቸም ብዙሕ እዩ እቲ ቃልሲ ዝነበረ፣ ኣብ ሰውራ ዘይኮነስ ቅድሚ ሰውራ ብዙሕ ቃልሲ ከም ተኻየደ ኣነ ዘይኮንኩስ እቲ ታሪኽ ዝገልጾን እቶም ኣብቲ እዋን እቲ ዝነበሩ ብዙሕ ገሊጾምዎ ጽሒፎምሉ እዮም ማለት እዩ። ግን እቶም ኣርቲስቲ ግደ ናቶም ኣብ ግዜ መግዛእቲ ዝነበረ ዓቢ ምዃኑ ማንም ዝስሕቶ ኮይኑ ኣይስምዓንን። ምኽንያቱ ደረፍቲ ብሕልፊ ሕጂ ብወገን ኣብቲ ባርካ ዝነበርኩሉ ግዜ መዓት ደረፍቲ ነቲ ሰውራ፣ ነቲ ግፍዕን ወጽዓታትን ዝገልጽ ደርፍታት፣ ናይ በዓል ዓጆላ ይኹን ናይ በዓል ወዲ ባዒሳ ይኹን ናይ ካልኦት ከምኡ ዘመሰሉ እውን ነይሩ እዩ። ከም ምሳሌ ንኣብነት ሕጂ ናይ በዓል ወዲ ባዒሳ ዮመቴ ጅሃድ መጻ ወኸላስ ስካብ መጻ ሃሩስ ወለት ሃርገታ ዝብል ደርፍታት ይደርፍ ነይሩ ኣብቲ ኤርያ እቲ። ሎምስ እዚ በጺሕናዮ ዘለና ሕማቕ ዘመን፣ እዚ ስርዓት ናይ ኢትዮጵያ እዚ ኩሉ ግፍዒ ኣውዲቑና ዘሎ፣ ብጀካ ብጅሃድን ብቓልስን ብኻልእ ፍታሕ የብሉን። ኻላስ ተበገስ መንእሰይ፣ ጅሃድ በል ተለዓል፣ ተበገስ መንእሰይ፣ ቃልሲ ኢልካ ተለዓል፣ ተበገስ መንእሰይ፣ ድቃስ ደጊም የለን ድሕሪ ሕጂ ዝብል ደርፍታት፣ መዓት ደርፊ በቲ ሸነኽ ናይ ኣብ ከረንን ኣብ ባርካን ይድረፍ ነይሩ ማለት እዩ። ከምኡ እውን ጀላ ጀላሉ፣ ውዳይ ረቡ፣ ሓምዴ፣ ሸዓብና ለሳብት ኤማኑ፣ ለከብዱ ማያት ኢትወዴ፣ ለዘማት ስላሕ ምን ባጽዕ፣ ዲብ ትቃሴ ቤት ዓርኬ፣ ከምኡታት ዓይነት መዓት ደርፍታት ነቲ ህዝብን ነቲ መንእሰይ ዘንቀሳቕስ ደርፍታት ብዙሕ ብወገን ባርካ እቲ ዝሰምዖ ዝነበርኩ ኣብ ብንእስነተይ ከምኡ ነይሩ ማለት እዩ። ከምኡ እውን ካልኦት በቲ ሸነኽ ናይ በዓል ሰምሃር ይኹን ብወገን ሳሕል ይኹን ከምኡ እውን ብወገን ማለትሲ እቲ ዝሰምዖ ዝነበርኩ ኩሉ ንሰውራ ወንቲ ወጽዓታት ዝቃወም ከም ዝነበረ፣ እዚ ዓቢ ግደ ዝጻወቱ ከም ዝነበሩ እቶም ደርፍታት ብዘይ ሙዚቃ ማለት እዩ። እዚ ኡስታዝ፣ ናብ ምትርጓም ኣይትረስዕ ኢኻ፣ ዓረብ ኣብኡ ከለኻ ከይነውሓካ። ትርጉም ናብ ትርጉም ዝትርጉም እንተሎ ጽቡቕ ነይሩ፣ ግን እንታይ መሰካ ክገብሮ ክእል እየ። طبعا الموضوع دور الفن أو دور الفنان مساء الخير. نعم. السلام عليكم. عليكم السلام أستاذ سليم، أستاذ إدريس، مرحبا. هلا حبيبي. ሰሊም፣ ትትርጉም ትኽእል ኢኻ። ሰሊም፣ ሰሊም። ولا يحببكم شقر يلا. مساء الخير يا فنان الكبير. أهلا وسهلا بك، أهلا. ኡስታዝ ሰሊም፣ ተኸታተል በል፣ ካብ ድሕሪ እዚኣ ትርጉማ እሞ ብድሕሪኣ ተኸታተሎ ኢኻ፣ ተሓጋገዝ። ኦኬ። ሰምዖ ነረ ሕግዘ። خلاص. ኦኬ። ተርጉማ በል፣ መርሓባ። لشوية ترجمة قال كم الله كانت لسمعك يعني. مرحبا. أولا فرصة سعيدة بمجيئك. እቲ ኣብ ግዜ ሰውራ عربيك، عربيك، عربيك. بالعربي، أوكي. بالعربي. في مرحلة الكفاح المسلح، لما أنا طلعت، الأشياء اللي كانت تغني، الأبيات الشعرية اللي ذكرها بالعربي ذكرها، وفي نفس الوقت ذكرها بالتجرينيا. الأشياء اللي كانت تقال كلها أنه كانت بتشجع الشباب للالتحاق بالثورة، والتشجيع اللي كان عن طريق الأغاني حماسية كانت أنه الشباب بعد كده ما في نوم، مرحلة النوم ولت، وبالتالي التحق بالثورة تقول. أغاني على هذا الشكل كانت، وهذه الأغاني لعبت دور كبير على أساس أنه يلتحق الشباب الإريتري بالثورة الإريترية يعني. هذه في الفترة اللي كنت أنا التحقتها في بركة، لما كنت، الأشياء اللي كانت تقال كلها كانت تسب في هذا الاتجاه، وهذه الأشياء هي اللي عززت أنه الشباب يلتحق بالثورة الإريترية. أنا التحقت به في هذه الكلمتين الأخيرتين يعني. شكرا. شكرا أستاذنا. ናባኻ ኡስታዝ ሑሴን። እወ፣ መቸም እቲ ጉዳይ እቲ ናይቲ ስነ ጥበብን ባህልን ልምድን ግደ ናይቶም ኣርቲስት እንታይ ከም ዝነበረ ንዝብል ኣነ ብሕፅር ዝበለ እየ ዝገልፆ ዘለኹ። ኣብቲ ግዜ እቲ ሓቂ ሓይሽ እቲ ሓድነት ናይ ህዝቢ ኤርትራ ድልየት ናቱ እቲ ስምዒት ናቱ ኣብ ሰውራን ኣብ እቲ ወፅዓታት ናይ ስርዓት ናይ ኢትዮጵያ ካብኡ ንኽፍለ ዘካይዱ ዝነበረ ቃልስታት ደረፍቲ ዓብ ግደ ዝፃወቱ ከም ዝነበሩ ዝሕብር እዩ እቲ ዓንተወይ ዝገለፅክዎ። እሱ ከዓ ኣብቲ ኤርያ ኣነ ዝነበርኩሉ ብንእሽተይ ከለኹ ማለት እዩ። ድሕሪኡ ኣነ ኣስመራ ምስ መጻእኹ ኣብ ኣስመራ ሕጂ ካብቲ ኣብቲ ዝነበረ ዝለዓለን ዝበርትዐን ስምዒትን ፍቕርን ናይ ሃገርን ስምዒት ናይ ሰውራ ኣብ ውሽጢ ኣስመራ፣ ኣብቲ ህዝብን ኣብቶም ኣርቲስት ዝነበሩ ከም ዝነበረ እዚ ብዕሊ ኣብቲ ደረፍትን ተዋሳእትን ዝገብርዎ ዝነበሩ ይርአ ነይሩ ማለት እዩ። ከም ምሳሌ እንተ ደኣ ክገልጽ ኮይነ፣ ንምሳሌ፣ ኣብ ኣስመራ ኮይኖም በዓል ኣቶ ኣተወ ብርሃን ሰጊድ ኣስላማይ ክስታናይ ወዲ ቆላ ዴጋ ንምኽሪ ጸላኢ ኣይትሃቦ ዋጋ ከይትኾን ዕዳጋ ዝብል ደርፍታት ድረፍ ከም ዝነበረ ማንም ሰብ ኣይስሕቶን እዩ። ከምኡ እውን ተወልደ ረዳ ሽገይ ሃቡኒ ኢሉ እደርፍ ነይሩ። በዓል ዩንስ ኣብራሂም ረሕመቱላ ዓለይሁ ደርፍታት ነይርዎ፣ ሰብ ዝብል፣ ከምኡ እውን መምህር ኣልኣሚን ዓብድለጢፍ ብትግረን ብትግርኛን መዓት ደርፍታት ንዚ ሰውራ ዝድግፍ መዓት ደርፍታት እዩ ነይሩ። ከምኡ እውን ድሕሪኡ፣ እዚኦም ጥራሕ ዘይኮነስ ንኩሎም ደረፍቲ ምጽዋዕ ኣስማት ብዙሕ ስለ ዝኾነ ከም እነ መምህር ዑስማን ዓብድራሒም ረሕመቱላ ዓለይሁ፣ ከምኡ እውን ብወገን ኣብ ኣዲስ ኣበባ ዝነበሩ፣ ከም ኢንጂነር ኣስገዶም፣ መሶበይ መሶብ ወርቂ፣ ከም በረኸት መንግስተኣብ ዓቢ ዓቢ ግደ ከም ተጻወቱ ኣብ ውሽጢ ኣዲስ ኣበባ ምስ ጸላኢ ኮይኖም እቶም ኣርቲስቲ ናይ ብሓቂ ዓቢ ግደ ከም ዝነበሮም ነቲ ሓድነት ናይ ህዝቢ ኤርትራ እውን ዓቢ ግደ ከም ተጻወቱ ማንም ዝስሕቶ ኣይኮነን። እቲ ደራፋይ እዚ ክገብር እንከሎ እቶም ናይ ስነ ጽሑፍ ቲያትራት ዝገብሩ ዝነበሩ፣ መዓት ቲያትራት መርሓባ እትብል በዓል ንጉሴ ሃይለ መንሰዓይ ብቲያትር መዓት ቲያትራት ኣብ ሲነማ ኦድዮን ኣብ ሲነማ ኣስመራ ይካየድ ነይሩ። ከምኡ እውን በዓል መምህር ኣስመሮም ሕጂ እውን ኣብ ኣስመራ ኣሎ። ናይ ክፍለ ዕዮ ዜና ድዩ ወይስ I don't know exactly ቅስመ الإعلام هو أعتقد። በዓል ንሱ ካብ ኣዲስ ኣበባ መጺኦም፣ መጋረጃ መርዓት ይቀላዕ ዶ ኣይቀላዕ ዝብል፣ ቲያትራት ይሰርሑ ነይሮም። ኩሉ ትሕዝቶ ናቱ ኣብቲ ሰውራን ኣብቲ ሓድነት ናይ ህዝቢ ኤርትራ ዘተኩር እዩ ነይሩ። ከምኡ እውን ስነ ጽሑፍ በዓል መምህር ኣስረስ፣ በዓል ተዋስኦ ኸዓ በዓል መምህር ኣለማየሁ ካሕሳይ ዝገብርዎ ዝነበሩ ግጥሚ ይኹን ተዋስኦ በዓል መምህር ሰሎሙን ኩሉ ኣብቲ ፍቕሪ ሃገርን ሰውራን ሓድነት ህዝቢ ኤርትራ ዘተኩር እዩ ነይሩ። መቸም ግደ ናይ ደረፍቲ ኣብ ግዜ መግዛእቲ እሱ እዩ ሓድነት ናይ ህዝቢ ኤርትራ ሓልዩ ንሰውራ ዘተባብዐ፣ ሰውራ ክምዕብል ወክብርትዕ ዝገበሮ እቲ ግደ ናይ ደረፍትን ናይ ስነ ጽሑፍን ዝነበሮም ሰባት ከም ዝኾነ እዚ ታሪኽ ዝምስክሮ እዩ ማለት እዩ። ትርጉማ እስታዝ ናብኣ ከይነውሖ። ተርጉማ ሳሊም። طيب، أنا لما كنت في المكان اللي كنت فيه، أنه كان في أغاني وشعر وأشياء تكتب، كلها تؤدي إلى وحدة الشعب الإريتري. وكانت الدور اللي لعبوه الفنانين في تلك الفترة دور كبير كان. ولكن لما انتقلت إلى أسمرة، الدور اللي كان، كان أكبر من في المرحلة اللي كنت فيه قبل مجيئي لأسمرة. على سبيل المثال، كان في أغاني وطنية حماسية، وكانت بدأت بأتو السيد أبراهام سجيد، اللي تقول الأغنية اللي غناها برس الديك، اللي تدعو للوطنية وللتحدي الاستعمار في الوطن. وأيضا تولدة ردا شقي هبوني، اللي قال غناها، وأيضا عثمان عبد الرحيم، ومن ضمنهم برضو الأمين عبد اللطيف. هؤلاء كلهم غنوا للوطن أناشيد وطنية وتؤدي للحماس. وفي عقر دار الاستعمار في إثيوبيا، غنوا بخصوص الوطن. وبالتالي هذه الأشياء كلها اللي قاموا بها الفنانين، بما فيهم عثمان عبد الرحيم وكلهم الله يرحمهم، قدموا أشياء وطنية أدت إلى أنه الشباب يلتحق بالثورة، وكان عندها دور كبير لالتحام الجماهير الإريترية بالثورة الإريترية. فلعبت هؤلاء الفنانين في مسيرتهم دور كبير في وحدة الشعب الإريتري، وأيضا في تقوية الثورة الإريترية في نضالها. والتف الشعب الإريتري حول الثورة حينما ظهرت الثورة الإريترية نتيجة هذه الأشياء اللي ذكرتها. شكرا. شكرا أستاذ سليم. እወ፣ መቸም እዚ ጥራይ ዘይኮነሲ፣ እቲ ዝገርመኩም በዓል ኣቶ ብርሃን ሰጊድ ኣብ ማሕበር ቲያትር ኣስመራ ምስ ቆመት፣ ማሕበር ቲያትር ኣስመራ ናይ ብሓቂ ዓቢ፣ ዓቢ፣ ዓቢ ግዜ ተጻዊታ ንባህልን ልምድን ነቲ ሰውራን፣ ማለትሲ፣ ኣብ ምዕባለ ናቱ፣ ኣብ ሓድነት ናይ ህዝቢ ኤርትራ ዓቢ ግደ ተጻዊታ። እቲ ዝገርም፣ ኣዲስ ኣበባ ኣብ ዝኸደትሉ ኣብቲ ናይ ቀዳማይ ዙርያ ነዲስ ኣበባ ተበርህ ተስፋሁነይ ከምኡ እውን ኣቶ ብርሃን ሰጊድ ዝደረፍዎ ደርፍታት፣ ኣዲስ ኣበባ ዝመሃሩ ዝነበሩ ኣብ ዩኒቨርሲቲ ይኹን ኣብ ካልእ ሸነኻት ዝነበሩ ኤርትራውያን ተበርህ ተስፋሁነይ ኣብ ስቴጅ ኮይና፣ እቲ ገዛና ዓቢ ህድሞ፣ ቱኻን ቁንጪ ወሪሮሞ ዝብል ደርፍታት ማዕረ ክንድዚ ትብዓትን ክስታይ ዝነበሮ ትሕዝቶ እደርፉ ከም ዝነበሩ እዚ ታሪኽ ዝምስክሮ እዩ። ኣቶ ብርሃን ሰጊድ እውን ዓቢ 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 ግደ ተጻዊቱ ማለት እዩ። ሕጂ ብሕጽር ዝበለ ኣነ ኣስማት ቆሪሐ ናይቶም ሓደ ክልተ ክዛረብ ከለኹ፣ እዚ ከም ምሳሌ ማለት እዩ እምበር፣ ኩሎም ኣብቲ ግዜ እቲ ዝነበሩ ደረፍቲ ግደ ናቶም ቀሊል ኣይነበረን። እሱ እዩ ኸኣ ኣብ ሰውራ ከም ዝኸይድ መንእሰይ ዝገበረን፣ እሱ እዩ ኸኣ እቲ ኣብ ዓወት ከብጽሓና ዝኸኣለ። እዚ ኣብቲ ግዜ መግዛእቲ ክኸውን ከሎ፣ ድሕሪኡ ብኸምኡ ጠጠው ዘይበለስ፣ እቲ ደረፍትን እቶም ናይ ስነ ጥበብ ጠቕላላ ተዋሳእቲ ይኹኑ ተጻወትቲ ኩዕሶ ብምሉኦም ሜዳ ኤርትራ ይወጹ ማለት እዩ። ብምሉኦም ኸኣ ኣብ ተጋድሎ ሓርነት ኤርትራ እዮም ከይዶም። ኣነ እውን ሓደ ካብኦም ነይረ። ኣብ ተጋድሎ ሓርነት ኤርትራ ዝኸዱሉ ግዜ፣ ኣብ ሜዳ ክልተ ውድባት ከም ዝነበራ፣ እዚ ማንም ዝስሕቶ ኣይኮነን። ህዝባዊ ሓይልታት ነይራ፣ ከምኡ እውን ጀብሃት ታሕሪር ኤርትራ እታ ዝዓበየት ውድብ ከም ዝነበረት ህዝቢ ኤርትራ ዝስሕቶ ኮይኑ ኣይስምዓንን። እቶም ደረፍቲ ኣብቲ ግዜ እቲ ኣብ ተጋድሎ ሓርነት ኤርትራ ዝኸዱ ምስ ምሉእ ሙዚቃ ኢንስትሩሜንትስ ናቶም ሒዞም ከም ዝኸዱ፣ ኣብኡ እውን ዓቢ ግደ ነቲ ተጋዳላይን ነቲ ብረት ሒዙ ዝነበረ ኣብ ጎኑ ተሰሊፎም፣ ዓቢ ዓቢ ግደ ከም ተጻወቱ እዚ ታሪኽ ዝምስክሮ እዩ። ኣብቲ ግዜ እቲ ኸኣ፣ ማለትሲ ሓደሽቲ፣ ብጀካ እቶም ካብ ኣስመራ ዝወጹ ደረፍቲ ከም እተፈርዩ ኸኣ እዚ እውን ብሩህ እዩ። ኣብ ተጋድሎ ሓርነት ኤርትራ ከም እነ ኡስታዝ ኣብራር ዑስማን ከም ዝወጹ ወክሳብ ሕጂ ይቃለሱ ከም ዘለዉ፣ ከምኡ እውን ብወገን ካብ ህዝባዊ ሓይልታት ኣብ ህዝባዊ ግንባር ምስ ተቐየረ ሽም ናይ ህዝባዊ ሓይልታት ዓበይቲ ደረፍቲ ከም በዓል ወዲ ትኹል ወቐይሩ ወቐይሩ፣ ከም በዓል ስዒድ ዓብደላ፣ ከም በዓል ወዲ ሼኽ፣ ከምኡ እውን ካልኦት ደረፍቲ ዓቢ ግደ ከም ተጻወቱ እዚ ታሪኽ ዝምስክሮ ስለ ዝኾነ፣ እዚ ብውሕድ ዝበለ ብቕልል ዝበለ ዓቢ ግደ እተጻወትሉ ኣርቲስት ናይ ኤርትራ፣ ደረፍቲ ናይ ኤርትራ ንሓድነት ህዝብን ንዓወት ሰውራ ኤርትራን ሓደ ካብኡ ምዃኑ፣ እዚ ክሰግሮ ኣይፈተኹን። የቐንየለይ። ቀጽል። طيب. الشخصيات اللي لعبت دور كبير في تأسيس الباند في إريتريا، من ضمنهم أبراهام سجد وتقريبا الفنانات اللي كانوا معاهم في الباند. هذول لعبوا دور كبير، بس هؤلاء اللي ما ذكرت أسمائهم لا يعني أنهم لم يكونوا، وإنما الفنانين كلهم لعبوا دور كبير في تقوية الثورة والأناشيد والأغاني اللي كانت تذكر في عهد الاستعمار لعبت دور كبير لارتباط الجماهير الإريترية بالثورة الوليدة. بعدما الثورة أخذت حجمها وطلعوا الفنانين اللي كانوا في الباند المذكورة، طلعوا بأجهزتهم وبأدواتهم، ومما ساعد على في داخل الثورة فرق جديدة، ومن ضمن الفرق الجديدة اللي بنيت، كأمثال أبرار اللي موجود حاليا، والتحاق أنا أحد منهم، لمن التحقوا، والآخرين أيضا التحقوا، مثل عثمان عبد الرحيم وغيرهم. ففي الثورة الإريترية كانوا في تنظيمين، جبهة تحرير إريتريا وقوات تحرير الشعبية. في إطار جبهة تحرير إريتريا، نحن كنا في إطار الجبهة، وفي إطار قوات تحرير الشعبية أيضا ولدت هناك فرقة كان يقودها ناس ود تخل وسعيد عبد الله وود الشيخ وغيرهم، وهؤلاء إلى الآن يوجدوا. وبالنسبة للناس اللي كانوا فيهم ناس أبرار، أيضا قاعدين إلى الآن يناضلوا ضد الوضع القائم في إريتريا. فالفنانين والممثلين والكتاب واللي كان يلعبوا كورة في داخل إريتريا، هؤلاء كلهم التحقوا أكثريتهم بجبهة تحرير إريتريا، ولعبوا دور كبير في إطار جبهة تحرير إريتريا، على أساس أنه مع المناضلين اللي حملوا السلاح واللي غنوا في داخل الثورة. والفن الإريتري لعب دور كبير في توحيد رؤية الشعب الإريتري نحو ثورته والالتحاق، وهذا اللي دفع أكثر إلى أن وصلنا إلى استقلال إريتريا. ቀጽል ኡስታዝና፣ ያ፣ ቀጽል። ሰማዕካ። እወ። ኣብዚ መቸም እዚ ክብል ከለኹ ኣነ ኢትዮጵያ ሱቕ ኢላ ኣይትርእዮን ነይራ ነዚ ምንቅስቓስ ናይቶም ኣርቲስቲ። ስለዚ ማሕበር ቲያትር ኣስመራ ንኽትጠፍእ ወይ ድማ ንዓኣ ንምፍሻል ስርዓት ናይ ኢትዮጵያ ዓቢ ግደ ከም ተጻወተ እዚ ምዝጉብ እዩ መስለኒ። ሓደ ካብኡ ንኣብነት ማሕበር ቲያትር ኣስመራ ንዓኣ ንምጥፋእ ማትሃል እትብል ሓንቲ ጉጅለ ገይራ ኢትዮጵያ። እዛ ማትሃል ማሕበር ሃገራዊ ልምድ እያ ትብል በምሓርኛ ማለት፣ ማሕበር ቲያትር ሃገራዊ ልምድ። ሕጂ ነዛ ማሕበር እዚኣ ኣቶ ጊድሆን ዝበሃል ነይሩ፣ እሱ እዩ ዘንቀሳቕሶ ነይሩ። ብስውር መንገዲ ንምስቶም ሙዚቀኛታትን ደረፍትን ርክባት ስለ ዝነበሮ፣ ስለዚ ንዝበዝሑ ወይ ድማ ንዓይ ተዛሪቡ፣ ከምኡ እውን ንዑስማን ዓብድርሒም፣ ከምኡ እውን ደረፍቲ ንበዓል የማነ፣ ንብዙሓት ደረፍቲ ኣብዚ ማሕበር እዚ ከም ዝኣቱ ገይሩና ማለት እዩ። ሱልጣን ያሲን ነይሩ እውን፣ ረሕመቱላህ ዓለይሁ። ሕጂ እንታይ ማለት እየ? እዚ ማሕበር ሃገራዊ ልምድ ምስ መጸ ሓደ ደራፋይ ካብ ኢትዮጵያ ገነነ ነበበ ዝበሃል፣ እሱ ኣምጺኦምልና። እቲ ዝመርሖ ዝነበረ ኸኣ ኣቶ እጅጉ ከምሴ ይበሃል፣ ናይ ሬድዮ ኣስመራ ሓላፊ ዝነበረ እዩ። እዚ ክብል ከለኹ ኣነ ማለተይሲ እዚ ማሕበር እዚ ንማታኣ ልክዕ ንማታኣ ከም ትዕጾ ኣግቢሮምዋ ማለት እዩ። ኢትዮጵያውያን፣ ኤርትራውያን ኣርቲስቲ እውን ብደርፊ እተኣስሩ ከም እነ ኣልኣሚን ዓብዱለጢፍ ኣብ ሰምበል ተኣሲሩ ከም ዝነበረ ብደርፍታት ናቱ ደርፍታት ድሕሪኡ ናይ ብሓቂ ዝኾነ ደራፋይ ዝኾነት ደርፊ ክደርፋ ሳንሱር ክግበር ኣለዎ ተባሂሉ ብጥብቂ ክስታይ መዓት ክስታይ ሙዓናት ሽግር ከም ዝረኸቡ ዝገልጽ እዩ። ኤኒወይ፣ እዚ ኣብቲ ግዜ ናይቲ ሃይለ ስላሴ ክኸውን ከሎ፣ ኣብ ግዜ ሰውራ እቲ ዘበርከቶ ደራፋይ ዓቢ ግደ ከም ዝነበረ፣ ኣብ ዓወት ከም ዘብጽሐ ብሩህ እዩ። ድሕሪኡ ማ ባዕደ ሰውራ ዝብል ግዜ ደውላ፣ ኣብ ግዜ መንግስቲ ንዝብል ሕቶ ኣብ ግደ ናይ መንግስቲ ሓቂ ሓይሽ ነቲ ህዝቢ ካብቲ ፖለቲካ መቸም ኣብዚኣ ሓንሳብ ክስታይ ከብላ ዝደሊ ኣብ ኤርትራ ንሕና ክንዓግበሉ ዘለና ክልተ ቤት ትምህርቲ እየን ዝነበራ። ክሳብ ሕጂ እውን እቲ ክስታይ ዝኸይድ ዘሎ እሰን እየን ማለት እዩ። ቤት ትምህርቲ ተጋድሎ ሓርነት ኤርትራ ወቤት ትምህርቲ ህዝባዊ ግንባር ማለት እዩ። ቤት ትምህርቲ ተጋድሎ ሓርነት ኤርትራ ከምዚ ንሪኦ ዘለና ኣብ ደገ ኮይና ተሪፋ። እቲ ካልኣይ ትምህርቲ ናይ ህዝባዊ ግንባር ማለት እዩ። ህዝባዊ ግንባር ነቲ ባህልን ልምድን ኣማዕቢላቶ ክንብል ንኽእል፣ ግን በቲ ንዓኣ ረብሓኣ ፖለቲካሊ ይኹን ኢኮኖሚካሊ ይኹን በቲ ኣረኣእያ ናታ ከም ዝኸይድ ገይራቶ። እቲ ደራፋይ ልክዕ ከምቲ ኣብ ግዜ መግዛእቲ ናይ ኢትዮጵያ ዝነበርናዮ ከም ዘሎ ገይረ እየ ዝስምዓኒ ኣነ። ምኽንያቱ መሰል የብሉን ከም ድላዩ ክደርፍ መሰል የብሉን፣ ርእይትኡ ክገልጽ መሰል የብሉን። እቲ ደርፍታት ካብ ሳንሱር ዝለዓለ ዝኸፍአ ከም ዘሎ ገይረ እየ ዝወስዶ። ግን ከም ባህሊ መጠን ሳዕስዒትን ደርፍን ሙዚቃን ማዕቢሉ እዩ። ግን እቲ ምዕባለ ናቱ ምስቲ እቲ መስዋእትነት ህዝቢ ኤርትራን ሰውራ ኤርትራ ዝኸፈሎ ክተነጻጽሮ ከለኻ ዳርጋ ከም ዘየሎ ገይረ እየ ዝገልጾ። እቲ ደራፋይ ኣብ ውሽጡ ዘሎ ወይ ድማ ኣርቲስት ኣብ ውሽጡ ዘለዉ ስለምንታይ ግደ ናቶም ዘይጻወቱ ንዝብል እሶም ዳርጋ ሓንቲ ክገብሩ ኣይክእሉን እዮም። ምኽንያቱ ሲ ኣዚዞም ብትእዛዝ እዮም ዝኸዱ። እቲ ኣብ ደገ ዘሎ ደረፍቲ ይኹኑ ተዋሳእቲ እቶም ተባዓት እንብሎም ወይ ዝበሃሉ የርእዩ ኣለዉ፣ ገብሩ ኣለዉ ከም ዓቕሞም። ግን እታ ጎዲላ ዘላ እቲ ስነ ሓሳብ ካብቲ ውሽጢ ሒዞምዎ ዝመፁ እቶም መንእስያት እቲ ሓደ ዓይነት ኣረኣእያ ፖለቲካ ፖሊሲ ስለ ዝኾነ ሓድሽ غسيل دماغ ከይተገብረሎም ኣብቲ ናይ ሰውራዊ ድንፋዔ ኣትዩ ስለ ዘሎ እቲ መንእሰይ እቲ ዝበዝሕ ኣብ ሜድያ ዝረአን ዝስማዕን እንተ ደኣ ኣስተባሂልካሉ ጥራይ ኣብ ናይ ብዝተሓተ ደረጃ እምበር በቲ ንሓድነትን ነቲ ሰውራ ሓድሽ ሰውራ ምእንቲ ለውጢ ንዝብል ቃልስታት ገና ክስታይ ኣይተረኽቦን ኣሎ። እሱ ኸዓ እቲ ኣብ ደገ ዘሎ ህዝቢ ነቲ ኣርቲስቲ ስለ ዘይተሓባበሮ ገይረ እየ ዝወስዶ ኣነ። እቲ ምትሕብባር ካብ ህዝቢ ውሑድ እዩ ዘሎ። ስለዚ ተስፋ ገብር ብሕጂ እቲ ህዝብና ነቲ ኣብ ደገ ዘሎ እሞ ኣግሂዱ ነቲ ስርዓት ከቃልዕን ነቲ ንለውጢ ዝቃለስ ከተባብዕን ክተሓባበር ኣለዎ ህዝብና ይብል። ዋ በዚ ገይረ ይድምድም። ዋ ጽን ኢልኩም ዝሰማዕኹምኒ የቐንየለይ። شكرا جزيلا. شكرا أستاذنا، أستاذ حسين، سالم، ናባኻ። طيب، طبعا النظام في إثيوبيا، لما الفنانين كانوا يغنوا، ما كان بالسهولة بيترك الفنان الإريتري على أساس أنه يغني. بالمقابل كان في سجون، وبالمقابل أيضا أسسوا زي ما نقول الفرقة جديدة أو نادي جديد للغناء والتمثيل، وهذا النادي سموه مآتا. تقريبا أنا ما حأذكر الأسامي، جابوا فيه مسؤول إثيوبي، نأخذه كمسؤول إثيوبي في النادي بتاعت المآتا هذه. فالنادي هذه كان يتصل بفنانين لاستيعابهم بدل ما يكونوا في النادي المعاكس له. فمن ضمن الناس اللي اتصلوا بهم عثمان عبد الرحيم والأخ أيضا، أنا برضو اتصلوا بي لاستيعابي في ضمن هذا الاتجاه. وفي نفس الوقت كان بيضايقوا على الجانب الثاني، وبدأوا باعتقالات، من ضمنهم المرحوم الفنان الأمين كان مسجون نتيجة الأغاني اللي كان يغنيها. هذه كانت مرحلة صعبة بالنسبة للفنانين في تلك المرحلة. أما إذا جينا في المرحلة اللي نقول عليها مرحلة ما بعد الاستقلال، وهي مرحلة الحكومة المؤقتة اللي في إريتريا، هي لعبت دور كبير في عملية توحيد أو المساواة في الغناء ما بين الفنانين اللي ظهروا، ولكن بطريقتها الخاصة، بطريقة اللي هي عايزاها، بطريقة اللي هي يعني بتحدد المسار اللي يغنوا فيه. ولذلك أنا أقول أنه ما عندهم حرية على أساس أنه يختاروا الكلمات، على أساس أنه يختاروا الغناء اللي يغنوه. وبذلك أنه هؤلاء يعتبروا من ضمن، أنا أعتبرهم سجناء، بيقول سجناء فكر. أما إذا كان أنه عايزين نقيم الوضع اللي موجود في الخارج، الوضع في الخارج وضع مأساوي، هو سوشيال ميديا، وهذا الوضع ما بيؤدي إلى الفن اللي نحن بدأناه في الثورة يكون أو في مرحلة النضال وقبل النضال، ولذلك في قصور في هذا الاتجاه نتيجة عدم التلاحم بين الجماهير وبين الفنانين اللي ظاهرين في السوشيال ميديا، وعدم أيضا التلاحم ما بين الفنانين القدماء والفنانين الجدد اللي ظاهرين في السوشيال ميديا اللي يعارض النظام. في قصور، بيقول عدم ملائمة الوضع مع الوضع اللي المطلوب. وبالتالي أنه أنا بختصر حديثي بيقول في هذا الاتجاه يعني. وشكرا. شكرا أستاذ سليم. ممكن ما ذكرت الأسامي، يقدر يذكرها الأسامي اللي كان في عهد إثيوبيا مسؤولين من الاتجاهات الثانية. ኦኬ፣ ሽክረን። ቅድሚ ናብ ሕቶታት ምኻድና፣ ሕቶ ኣላሃኒ እስታዝና። እስታዝ ሑሴን፣ የቐንየልና በቲ መግለጺ ዝሃብካና። እሞ መጀመርያ ኣነሲ ሕቶ ኣላትኒ። እንታይ ዝበሃል ባህል ኣሎ መስለካ? እቲ ደራፋይሲ ኩላ ግዜስ መርገጹስ ምስ ዝመጸ እዩ ዝኸይድ። መንግስቲ ተተቐየረ፣ ምስቲ መንግስቲ መርገጹ ይቕይር ይበሃል። ብፍላይ ኣብ ማእኸላይ ሃገር ንሪኦ ነርና። ምስ ሃይለ ስላሴ ዝነበሩ፣ ምስ ደርጊ ዝነበሩ፣ ምስ መለስ፣ ምስ ኩሎም ዝኸዱ ላወጡ ነይሮም ነው። ሕጂ ናይ ኤርትራ ግን ፍልይ ዝበለ ነገር ኣሎ። ብፍላይ እዞም ናይ ሱሳታት ዝነበርኩም ኣይትደክምን ዲኻ ክትቃለስ? ስጋብ ሕጂ ትቃለስ ኣለኻ። ገለ ቁሩብ ሓሲብካ ዶ ትፈልጥ? ኣነስ ደኺመ ሕጂ ናብ ዓደይ ክኸይድ ኢልካ ትሓስብ ዶ? ምስቲ ስቕ ኢለ እናደረፍኩ ክበልዕ። ምኽንያቱ ብስደትሲ ኣርቲስት ኮይንካ ካብቲ ህዝቢ ርሒቕካሲ፣ ከምቲ ክትብሎ ዝጸናሕካ ኣዝዩ ኣጸጋሚ እዩ፣ ዋላ ነቲ ናይ መዓልታዊ ዕዮኻ እውን ንክትቅጽል። ኣብ ርእሲኡ ከዓ ተቃላሳይ ምዃንካሲ ከመይ ፅንዓት ኣለኩም ኮይኑ እዩ? ከም እንታይ ከ ቁሩብ ከ ሓንሳ ሓንሳ ሓሲብካ ዘይትፈልጥ? ወል መቸም እዚኣ ከባድ ሕቶ እንድያ ዶክተር። ግን اللي عنده عقيدة እብሉ ወይ ሰዋብት ዘለዎ ሰብ ወፅዓ ናይ ህዝቡን ወድልየት ፍትሕን ራህዋ ንህዝቡ ዝደሊ ደራፋይ ይኹን ዋላ ውልቀ ሰብ ከም መርገፅ ሒዙ ክሳብ ግዜ ሞቱ ነቲ ንሱ ዝኣምነሉ ጉዳይ ክቃልሰሉ እዩ ጥራይ ዘለዎ፣ ካልእ ዕድል የብሉን። ስለዚ ኣነ ኸዓ ሓቂ ሓይሽ ናጽነት ናይ ኤርትራ ምስ ተኣወጀ ወይ ኤርትራ ምስ ተባህለት ከደውላ ኣነ ኸይደ እየ ነስመራ። መኸድየ ኸዓ 1996 እዩ ማለት እዩ። 1996 ከም ህዝበይ ተራ ውልቀ ነፍሰይ ወኪለ ዮሃና ክብል ንህዝበይን ከምኡ እውን እቲ ኩነታት ኣብ ኤርትራ ምስቲ ህዝበይ ኮይነ ክሕጎስ እሞ ክርኢ ከይደ ኤርትራ። ሓቂ ሓይሽ ዓረብ እብሉ፣ إذا أكرمك الكريم أكرمته وإذا أكرمت اللئيم تمرد። ግን ኣነ ልኢም ኣይኮንኩን። ነቲ ተክሪም ንሶም ዝገበሩለይ ንዓይ ምስ ኣተኹ ናይ ብሓቂ መንግስቲ ናይ ኤርትራ ጽቡቕ ገይሮም ተቐቢሎምኒ። ልክዕ ኣብ ኣይርፖርት ከምኡ እውን ኣነ ንሰሙን ስድራ ቤተይ ርኤ ኩነታት ናይ ኤርትራ ክርኢ ኢለ ከይደ ከብቅዕ ንሸውዓተ መዓልቲ እዩ ነይሩ። እቲ ባጀት ናተይ እውን ውሱን ንሸውዓተ መዓልቲ እዩ ነይሩ። ግን መንግስቲ ናይ ኤርትራ ካብ መጻእኻ ናይ ግድን ክትሳተፍ ኣለካ ተባሂለ ኣብቲ ኣብ ስታድዩም ናይ ኣስመራ ዝተገብረ ኣብኡ ተሳቲፈ። ማህረጃን ነይሩ። ከምኡ እውን እቲ ተካሊፍ ብሕጂ ክሳብ ትኸይድ ንሕና ኢና እንሕመሎ ኢሎም ተካሊፍ ናይ ሆቴል ዘሎ፣ ናይ መግበይ ዘሎ፣ ናይ ትራንስፖርቴሽን ዘሎ፣ ወዮ እዚ ጥራይ ዘይኮነስ ክሳብ ፖኬት ማኒ ዊክሊ 500 ብር፣ ኣብቲ ግዜ እቲ ብር እዩ ነይሩ፣ ይህቡኒ ከም ዝነበሩ። እዚ ኣነ ልኢም ኣይኮንኩን፣ እቲ ናቶም ዝገበርዎ ኸዓ ህዝቢ ክፈልጦ ከም ዘለዎ ጥራይ እዩ። ግን እቲ ዘገርም ነገር እቲ ቤት ትምህርቲ ናይ ጀብሃ ዝመሃሩና ፍትሕን ዲሞክራስን ኣሕዛብን ኮይና ኤርትራ ደውለት ኣልቃኑን፣ ደውለት በርለማን፣ ደውላ ኣልዓዳላ፣ ደውላ ኣልሙሳዋት ክትከውን እያ ዝብል ዝነበረ ቤት ትምህርቲ ዝመሃሩኒ ናይ ጀብሃ ኣብኡ ከንጸባርቕ ስለ ዘይረኣኽዎ፣ ከምኡ እውን ስድራ ቤተይ ክርኢ ግንዳዕ ምስ ኮትኩ መዓት መሻይኽ ብዘይ ገለ ዘንቢ ክኣስርዎም ምስ ረኣኹ፣ ከምኡ እውን ኣብ ውሽጢ ኣስመራ ዝፈልጦም ዝነበርኩ ናይ ደርጊ መወዘፊን ነይርኩም ተባሂሎም ካብ ስርሖም ከም ተባረሩ ስለ ዝረኣኹ፣ ከምኡ እውን እቶም ተጋደልቲ የቕረምርሙ ወይ ድማ እቲ ንሕና መስዋእትነት ተሰዋእናሉሲ ዘይመልክዑ ዘይኣንፈቱ ይሕዝ ኣሎ ዝብል ብብዝሒ ብእዝነይን ኣብቲ ኮፍ ዝብለሉ ዝነበርኩ ቦታ ሰምዕ ስለ ዝነበርኩ፣ ልክዕ ሓቂ ሓይሽ ኣነ ንሰሙን ዝኸድኩ እሶም ንወርሕን ፈረቓን ናይ ሆቴልን ናይ መግብን ናይ ኩሉን ከፊሎምለይ ንኣነ ክምለስ እየ ተባሂለ፣ ንለንደን ተመሊሰ ንኤርትራን ነቲ መንግስቲ ዘሎ ሸውዓተ እምኒ ደርብየሉ። ድሕሪ ሕጂ ሕሴን ክትቃለስ ኣለካ፣ ንስኻ ግዴኻ ዓብዩ ብዝብል እታ ትም ትብል ብትግሬ ምርኤካ ትም ምሰምዓካ ትም ምንትትሃገ ኣፉካ እንለግም እትብል ኣብኡ ስለ ዝረኣኹዋ እዚኣ ብግጥምን ዜማን ባዕለይ ዝገበርክዎ። እንታይ ርኢኻ ትም፣ እንታይ ከ ሰሚዕኻ ትም፣ እንተተዛረብካሲ ብካሶቲ ጌርና ኣስናንካ ክነርግፍ ኢና ዝብል ኣብኡ እዩ ተበፂሑ ዘሎ። ሰብ ኣብ ሕማቕ ኩነታት እዩ ዘሎ ዝብል ደርፍታት ገይረ። ኣብ ኤርትራ ፍትሒ የለን፣ ኣብ ኤርትራ ወፅዓታት ኣሎ፣ ኣብ ኤርትራ ከምቲ ንፅበዮ ዝነበርና የሎን ዝብል ደርፊ ገይረ። እዝን ወዲ ክንድዝን እዩ ክሳብ ሕጂ ዘቃልሰኒ ዘሎ እምበር ፍቕሪ ናይ ደርፊ ወይ ድማ ናይ ፖፑላር ክኸውን ሹህራ ደልየ ዘይኮንኩሲ በቃ እቲ ዕላማ፣ እቲ ሃደፍ፣ እቲ ወፅዓ ናይ ህዝበይ፣ እቲ ፋሕ ብትን ክእትውሉ ዝቃለሱ ዘለዉ ብወገን ስርዓት ይኹን ብወገን ካልኦት እሱ ስለ ዘሕዝነኒ፣ እሱ ከዓ ስለ ዝረኣየኒ ክሳብ ዘለኹ፣ ክሳብ እዚ ስርዓት እዚ ዝኸይድ ቃልሰይ ክቕፅል ኣለዎ። ጭሩ ከም ዓቕማ ትሕጎም፣ ዋላ ዕድመ ድፋዕ ደኣ እምበር ሕሴን እስኻ መህደሚ የብልካን፣ እቲ ባይታ ባይታኻ እዩ። ከማኻ ዘመሰሉ እውን ካልኦት ኣለዉ፣ ምስኦም ኣብ ጎኖም ኮይንካ ትቃለስ ንዝብል እየ ቀፂለዮ ዘለኹ። የቐንየለይ። የቐንየልና ስታዝ። ኣሚኖ ቅድሚ ንዓኻ ምሃበይ በታ ተዛረበላ ብኣ ደርፊ ክጋብዘኩም። ምርኤካ ትም ወምሰምዓካ ትም፣ ምርኤካ ትም ወምሰምዓካ ትም፣ ምንትትሃገ ኣፉካ እንለግም። ትም፣ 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 ትም። ዘመን እኩይ ዓሬና ወፍታሕ ኣለብኡ ሕክም። ዋባይ ተለየኸው ኢተትኣዝም፣ ዋባይ ተለየኸው ኢተትኣዝም። ኣና ላቱ ይኣዝም ወኣፉየ ይለግም፣ ኣና ላቱ ይኣዝም ወኣፉየ ይለግም። እባስር ወጻገም ንየሻዕብ ክትትመም፣ እባስር ወጻገም ንየሻዕብ ክትትመም። ቅዩር ገብዋ ሓዋን ለልኣዝም ገቢሉ ዲብ ሓምም፣ ቅዩር ገብዋ ሓዋን ለልኣዝም ገቢሉ ዲብ ሓምም። ምን ሐረብ ዲብ ሐረብ ከፌና ከፌና ይንገብእ ተጃርብ። ምን ሐረብ ዲብ ሐረብ ከፌና ከፌና ይንገብእ ተጃርብ። ምን ዝልም ዲብ ዝልም ከፌና ከፌና ይነብር ዲብ ሕልም። ሱቡር ልቅበል ከራሲ ወደላግል ኩርሲ ሓልም። ሱቡር ልቅበል ከራሲ ወደላግል ኩርሲ ሓልም። ስሜቱ እንከሬ ገቢና ለዘልም ኤሪትሪያ ለጠልም። ስሜቱ እንከሬ ገቢና ለዘልም ኤሪትሪያ ለጠልም። ሸዓብና በገሰት በገሳ ሓቦይ ላያዝ። ሸዓብና በገሰት በገሳ ሓቦይ ላያዝ። ሓቁ ባድግል ልብለስ ወደይ ለምጸገም። ፍትሕ ኒደው ዓዳለት ምና ሓልፈት ንትዓለም። ኤሪትሪየት ከፌና ትከፌና። ከፌ አድሕድ ንዝነም። ኤሪትርየ ትከፌና ትከፌና ከፌ አድሕድ ንዝነም። ምርኤካ ትም ወብሰምዓካ ትም፣ ምርኤካ ትም ወብሰምዓካ ትም፣ ምን ትትሃገ አቡካ እለክም። ትም፣ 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 ትም። ኦኬ፣ ታንክ ዩ ኡስታዝ ሑሴን። የቐንየልና። ቆሪርና፣ ቆሪርና። ናብ ሕቶ፣ ኦኬ፣ ቆሪያ ዘላ ሎማዓንቲ ሓቅኻ ኢኻ። ናብ ሕቶታትና ክንከይድ ኢና። ኡስታዝ ኣሚኖ ዕድል ክበካ፣ 3 ደቂቕ። طيب، وأرحب بك للمرة الثانية أستاذ حسين محمد علي. ናይ ብሓቂ ሕጉሳት ኢና ኣብዚ ምሳና ከተምሲ። ብኣካል ኣይተራኸብናን፣ ግን ካብቶም ኣድነቕትኻ ካብ ግዜ ካብ 70 ኣትሒዘ ማለት እዩ። ኩሉ እቲ ናይ ጀብሃ ትደርፎ ዝነበርካ፣ እስኻ ኹን ሃገራዊት ክፍሊ ሙዚቃ፣ ብጽቡቕ ዝከታተሎን ክሳብ እውን ዘጽንዖ ምሉእ መዓልቲ ዝደርፎ ደርፍታት እዩ ነይሩ። ኣብ ምንታይ ክመጸካ ደልየ፣ ከም ዋዛን ቁም ነገርን ገይረ ከቕርበልካ እየ ኡስታዝ ሑሴን። ሓደ ካብቲ ናይቲ ባህሊ ምምዕባል ኢልካ ትገልጾ ዝነበርካ፣ ብፍላይ ኣብ ሃገራዊት ክፍሊ ሙዚቃን ቲያትርን ሓደ ዲሲፕሊን ከም ዝነበረኩም ይግለጽ ማለት እዩ። እቲ ዲሲፕሊን ከኣኒ ሰውራዊ ጠባያት ዝብል ዲሲፕሊን ነይሩ ይበሃል። ሑሴን መሓመድ ዓሊ፣ መሻላ ዓለይክ፣ ኢንሳን ሓረኪ። ኣብ ክትደርፍ እንከለኻ ገለ ምንቅስቓሳት ገለ ከምዚ ናይ ሳዕስዒት ዓይነት ኣሎ። ንሱ ኸኣ ብፍላይ ኣብቲ እዋን እቲ ኣብቲ ግዜ ናይ ቃልሲ ምስቲ ናይቲ ኣብቲ ናይ እንታይ ሽሙ ዝጓዓዞ ዝነበረ እቲ ሰውራ፣ እቲ ናይ ሶሻሊዝም ዝብል፣ እቲ ርእሰ ማላዊ ይኹን ጽዮናዊ ሃጽያዊ ንዕኡ ይቃወሞ ስለ ዝነበረ፣ ዝኾነ ይኹን ምዕራባዊ ባህልታት ገልምታት እውን ክሰርጽ ኣብቲ ህዝቢ ኣይድለን ነይሩ። ሓደ ካብቲ ዲሲፕሊን ባጋ ብሰውራዊ ዝኾነ ኣገባብ ኣብቲ ምቕራብ ኣብ ሳዕስዒት፣ ሙባለቕ ናብቲ ምዕራባዊ ገጹ ዝኸደ ክኸውን የብሉን ዝብል፣ ብዝያዳ ንስኻ ክተብሮ እየ ደልየ፣ ያኒ ኣነ ዝሰምዖ ዝነበርኩ እዩ። ሕጂ ከምዚታት ገለ ምናልባት ብጣዕሚ ምዕቡል ዝኾነ ሙዚቃን ኣዳእን ዝነበሮ ትሕዝቶ ናይቲ ተቕርብዎ ዝነበርኩም ሓደ ሓደ ግዜ፣ ከም ትረስን እሞኒ ሳዕስዒታት ገለ ትገብር ካብቲ ዲሲፕሊን ወጻኢ ተባሂሉ፣ መቕጻዕትታት እውን ከምኡታት ከም ዝነበረ ይግለጽ ነይሩ ማለት እዩ። ብኻልእ ሸነኽ እውን እዚ ዘንጸባርቕ ዓይነት ካላሽንን ገለመለን ዕጥቂ ጌርካ፣ ኤግዛጀሬት ብዝኾነ ኣገባብ ምቕራብ እውን እዚ ሓደ ካብቲ ኣብቲ ዲሲፕሊን ዘይፍቀድ ዓይነት ኮይኑ ይዝከር። ኣብቲ እዋን እቲ ንኸምኡታት ብጣዕሚ፣ ብፍላይ ህቡብ ዓብዪ ስነ ጥበባዊ በረኸት መንግስተኣብ መብዛሕትኡ ግዜ ከምኡታት ፈቱ ነይሩ ይበሃል። ሓደ ሓደ ግዜ እውን ይኽልከል ስለ ዝኾነ ከምኡታት ገይሩ ንኽኣቱ ክሳብታ ብሽሙ ዝጽዋዕ፣ ሕጂ ሒዝናልኩም ንቐርብ በረኸት መንግስተኣብ ከምዚ ዓይነት መዝሙር ወይ ደርፊ ክበሃል እንከሎ ኣብ ክኽልክልሉ ዘይክእሉ ደረጃ ሽዕኡ ተዓጣጢቑን ኣቢሉን ይኣቱ ነይሩ ዝብል እውን ዕላላት ንሰምዕ ነይርና። ሕጂ ብቐንዱ እቲ ዲሲፕሊን ክሳብ ክንደይ ትሕልዎ ከም ዝነበረት ጀብሃን እዚ ገለ ኣነ ከም ጆክ እውን ዝበሃል ዝነበረ እሞ ብዛዕባ እዚ እንታይ ትብለና እስኪ ቁሩብ፣ ኡስታዝ ሑሴን? ሽኩረን ኡስታዝ ኣሚኖ። እወ፣ መቸም ሕጂ እቲ ሕቶ ናትካሲ ዙሓዴን ይበሃል። ከምዚ ኻራ ማለት እዩ፣ ወይ ትሓርደላ ወይ ትሓርደካ ማለት እዩ። ኣብቲ ግዜ እቲ ልክዕ ዲሲፕሊን ነይሩ፣ ግን እቲ ዲሲፕሊን ትብሎ ዘለኻ ኣብ ጀብሃ ብልዓክስ እቲ ዲሞክራሲ ዝነበረ፣ ድላዩ ወዲ ሰብ ድላዩ ይሓትት፣ ድላዩ ይገብር፣ እዚ ኩሉ ፍቑድ እዩ ነይሩ። ማዕረ ክሳብ ክንድቲ ዲሲፕሊን፣ ብረት ሒዝካ፣ ካላሽን ሒዝካ ኣይትእቶ፣ ኣይትደይብ ዝብል ሕግታት ዝነበረ ኣይመስለንን፣ ኣይነበረን ኸዓ። እቲ ሓደ ክልተ ዝነበረ ከምቲ ንስኻ ዝበልካዮ ንኣብነት ዶክተር በረኸት መንግስተኣብ፣ ምኽንያቱ ዶክተር ተባሂሉ እዩ። በረኸት ከዓ ኣብቲ ግዜ እቲ ናይ ብሓቂ ተቓላሳይ እዩ ነይሩ፣ ይቃለስ ነይሩ። ግን ደርፊ ናቱ ከዓ ናይ ብሓቂ ጀብሃዊ ደርፊ እዩ ነይሩ። ንሕና ክሳብ ሕጂ እውን ከም ጀብሃዊ ገይረ እየ ዝርእዮ ንዕኡ፣ ብዘየገድስ ኣብቲ ስርዓት ይሃሉ ብዘይሃሉ። ግን እታ ሓንቲ በረኸት ክስታይ ዝነበሮ እቲ ናቱ ሜንታሊቲ ወይ እቲ ናቱ ኣተሓሳስባ ከምዚ ናይ ኢምፔርያሊስት ኣረኣእያ እዩ ነይርዎ ንብል ነርና ንሕና። ምኽንያቱ እዚ ናይ ዴስነት ወይ ድማ እቲ ናይ ኮሙኒስት ኣረኣእያ ኣብኡ ኣይኣምንን ነይሩ። ሓደ ካብኡ ንኣብነት እሱን ተኽለንክኤል ወዲ ገብሩ ኣብ ሕቶን መልስን ማልሲ ነቐፌታ፣ ርእሲ ነቐፌታ ዝበሃል ኣኼባታት ከካይድ ከሎ ነቒፍካኒ እንድሕር ተነቒፉ፣ ማለት ኣብ ቅድሚ ናይቶም ኣዕሩኽቱ ናይ ብሓቂ ይቕየም ነይሩ። ነቒፍካኒ ኢሉ ነቲ ዝነቐፎ እምበኣር ኣብኣ እንከለኻ ክነቕፈካ ኢሉ ይነቕፎ ማለት እዩ። ሽዑ እዚ ትገብሮ ዘለኻ በረኸት ናይቶም ናይ ቤተ ብርጅዋ እዩ። ስለዚ ጽባሕ ንግሆ ኤርትራ ምስ ኣተና ኩሉ ሰብ ማዕረ ክኸውን እዩ፣ ኩሉ ሰብ መሰሉ ክሕሎ እዩ፣ ኩሉ ሰብ ማለትሲ ከምዚ ንስኻ ኣረኣእያ ዘለካ ክኸውን ኣይኮነን ኢሉ ምስ ሓተቶ፣ እቲ ሓደ በረኸት ከዓ እንታይ ኢሉ ይምልሸሉ? እምበኣር ከምዚኣ ከምዚ ዓይነት ኤርትራ ናይ ኩሉ ኩሉ ኣብ ከምቲ ናይ ኮሙኒስት ኣረኣእያ ክትከይድ ተኮይናሲ ኣነ ዋላ ንህበይ ገዚአሲ ኣብ ጎቦይ ደይበ ዝብል ኣረኣእያ ከምኡታት ነይርዎ። ዋላ ኣብ ጎቦ ንህቢ ግበር እምበር እቲ መዓር ንህቢ ዘምፅኦ እቲ መንግስቲ ወሲዱ ሽዑ ናይ ህዝቢ እዩ ክስታይ ዘብሎ። ከምዚ ዓይነት ጆካት ነይሩ። ኣብታ ናይ ብረት ዝበልካያ ከዓ ልክዕ እዩ። በረኸት መንግስተኣብ ሽጉጥ ክኽደን ይደሊ እዩ ነይሩ። መዓት ኣብቲ ስልጣን እውን እቲ ቦታ ረመዳን ገብረ የመሓድሮ ነይሩ። ረመዳን ገብረ ኣብ ካልእ ቦታ ምስ ከደ ንንጉሰ መንስዓይ ሂቦሞ፣ እቲ ክፍሊ ሙዚቃ ማለት እየ። ግን በረኸት መንግስተኣብ በቲ ርክባት ናቱ ምስ በዓል ዓብደላ እድሪስ ይኹን ምስ በዓል ቶቲል፣ ምስ በዓል ኣሕመድ ናስር፣ ምስ ገለ ዝነበሮ እቲ ክፍሊ ናይ ክፍሊ ሙዚቃ ሓላፊ ክኸውን እየ ተባሂሉ፣ በቲ ጉልበት ናቱ ወይ በቲ እሶም ከዓ ነቲ ግደ ናቱ እፈልጡ ስለ ዝነበሩ ኣብቲ ናይ ክፍሊ ሓላፊ ተገይሩ። ሕጂ ሽዑ እታ ጆክ ከም ካልእ ጠውዮም ኣምፂኦምልካ ከይኮኑ ደኣ እምበር ሽጉጥ ተድልየኒ እያ ተባሂሉ። ሽዑ ረሕመቱላ ዓለይሁ ዓብደላ እድሪስ ድዩ ዋላ ወዲ ሓሰብ ሽጉጥ ናይ ነዊሕ እዚ ከምዚ ናይ ቀደም ናይ ትራፊክ ዝሕዝዎ ዝነበሩ ከምኡ ኣምፂኦምሉ እሳ ተኸዲኑ ይድይበላ ነይሩ ክትከውን ትኽእል። እዚ ወደሓንካ ግን ኣነ ክካፍኦ ዘይኮንኩሲ እስኻ ስለ ዘለዓልካዮ እቲ ቃል ነታ መልሲ ንኽህብ ኢለ እየ ገሊፀዮ ማለት እዩ። ሽክራን ኡስታዝ ሁሴን። ኣነ እውን ኖ ኖ ምጎረድ ኣብቲ ዕላል ንዕልሎ ዝነበርና ሽዑ ዝበሃል ዝነበረ ግን ሓቅነቱ እውን ዘይተረጋገፀ ዝነበረ እሞ ካባኻ ክሰምዖ ካብ ዝብል እዩ እምበረይ ንኣነ እውን ንምፅላም ወይ ከዓ እንታይ ዝኾነ ነገር ኢለ እውን ኣይኮነን። ግን ካብቲ ንሰምዖ ዝነበርና ዕላላት ኣዝ ጆክ እዩ ዝንገረና ነይሩ። ንኣብነት ሓደ ካብኡ ሲ ባህሊ እናረኣይኹም እንከለኹም ኣብ ዝኾነ ቦታ ኣበይ ምዃኑ ኣይፈልጥን፣ እቲ ጌርኩሞ ዝነበርኩም ስቴጅ ማርሽ እናገበርኩም ክትዝምሩ ከለኹም ከም ዝወደቀ ገለ ዓይነት ብዙሕ ጆክ ከምኡታት ነዕልል ነይርና። ብከምኡ የቕሪበ ያኒ that is the issue። ኖ ኖ ኖ፣ ናይ ብሓቂ በረኸት ኣብ ጀብሃ እንከሎ ናይ ብሓቂ ሲርየስ እዩ ነይሩ። ሓደ ሓደ ከም ጆክ ሰብ ክስታይ ዘብለሉ ነይርዎ ክኸውን ይኽእል እዩ፣ ነይርዎ ከዓ እዩ። ከም ምሳሌ ንኣብነት ኣነ ዝከረኒ ኣብ ኮለንቴባይ ትበሃል ዓዲ መግቢ ስኢና ጀብሃ ኣብቲ ካምፕ የለን፣ ሎሚ መግቢ የብልኩምን፣ ኣብቲ ህዝቢ ከይድኩም ተመገቡ ተባሂልና። በረኸት ክእለት ናይ ዑድ ኣብ ኢዱ እያ ነይራ። ክእለት ናይ ኣደራርፋ ናይ ብዓረብኛ ናይ ሱዳን ደርፍታት ከምኡታት ስለ ዝነበሮ በረኸት ኮይዱ ብዓረብኛ ብሱዳን ይደርፈሎም ነቲ ህዝቢ፣ ወይ ንእሽትለይ በግዕ ወይ ጤል ሒዙ ይመጽእ። ኮይዱ ምስታ በዓልቲ ቤቱ ዝነበረት ካብ ዓዲ ናህባይ ሒዝዋ ዝመጸ ሰናይት ትበሃል፣ ምስኣ ኮይኖም ምስ ክልተ ግሩብ ይበልዕ ከም ዝነበረ እዚ ሓቂ እዩ። ንሕና ኸኣ ከከም ዕድልና ገሌና ቦጅቦጅ ሒዝና ንምለስ፣ ገሌና ጸባ፣ ገሌና ጥራይ ኢድና ንምለስ። ከምኡታት ኸኣ ነይሩ። እዚ ከም ጆክ ገይሮም ከምኡታት ነይሩ ማለት እዩ። ግን ካልእ ከም ተጋዳላይ መጠን ተጋዲሉ እዩ። ከም ሰቡ ዲሲፕሊን ናይ ጀብሃ ሓልዩ ይጓዓዝ ከም ዝነበረ ኣነ እዚኣ ጥራይ ዝፈልጠሉ። ሽክረን ኡስታዝና። ኦኬ፣ ናብ ካልእ ክንሓልፍ። ኡስታዝ ዜን ኣይፎን፣ እንታይ፣ መን ምዃንካ? ዜን ዑመር ዲኻ? هو أنا. سلام عليك زين، كيف الحال؟ الله يخليك نبيل، كمل لها. تفضل، الحمد لله. الله يخليك. والله أنا سعيد أول. ደሓን ብክልቲኡ ቋንቋ ክዛረብ ወላ ብሓንቲ ቋንቋ? ብክልቲኡ ዛረብ፣ ብክልቲኡ ዛረብ። ናይ እቲ ዝሓሸ እንታይ እዩ? ተርጉሞ እቲ ዝበልክዎ ወይስ? ተርጉማ ድበልካያ ክተርጉማ። ኣራይ፣ ኣራይ፣ እሺ። ተኻኢሉ ከምኡ ጽቡቅ። ኣራይ። أنا أولا سعيد جدا إنه أحضر هذه الأمسية مع الفنان الكبير والفنان القدير والفنان الوطني الأستاذ حسين محمد علي. يعني حسين محمد علي طبعا علم هو، ويعني إحنا لما كنا في السودان بعد اللجوء ولا لما كنا طلبة في سوريا، وأنا كنت واحد من الناس اللي كانوا في الفرقة الفنية بتاعت الاتحاد العام لطلبة إريتريا في سوريا، كنا بنتغنى بأغانيك يا أستاذ حسين، وكنا جدا يعني معجبين بأغانيك. أنا قدم فرركو، دي بثورة حابركو، وشعب إريتريا صبر ودي. هذه الأغاني إلى يومنا هذا طبعا تبعث الشجون والذكريات في الناس، وهي أغاني يعني في منتهى الرقي، ممتازة في كلماتها، في لحنها، ولما تأديها أنت أستاذ حسين كمان يعني تضاف لها قيمة جديدة يعني. فأنا من الناس اللي تابعتك وأعرف يعني قدراتك وأعرف أدائك، وأنت واحد من الناس اللي بيجسدوا إنه فعلا الفن رسالة هو، وإنه الفنان صاحب رسالة يعني. فهذا الشيء يعني نحن نعتز بك يعني كرمز وطني، مش كفنان فقط يعني، لأنه الفن اللي أنت قدمته في السبعينات حتى بداية الثمانينات، أول حاجة كان فن ممتاز، فن ذو رسالة، وثانيا يعني كان يعني أداة من أدوات المقاومة ومن أدوات النضال بصورة يعني جدا مشرفة يعني في تجربتنا الوطنية الإريترية وفي الثورة الإريترية وفي تجربة جبهة التحرير الإريترية. فقط يعني أنا دائما يحس في نفسي إنه الأمر المؤسف يعني إنه إحنا دائما يعني عندنا معدومة ثقافة التكريم يعني. انعدام ثقافة التكريم هذه أدت إلى إنه حسين المفروض يكون اليوم حاصل على ميداليات ونظمت له أمسيات وشباب من الجيل الجديد يأدوا أغانيه في شكل بتاعت كورالات. كل الحاجات دي ما حصلت، لكن الآن وهو يعرف طبعا الأستاذ حسين، وإحنا قايمين بمبادرة في السويد اسمها، شكلنا أو كونا منظمة اسمها Eritreans for Culture and Art، وهذه المنظمة سجلت نفسها رسميا وقاعد تعمل يعني رقم حساب، وحتعمل تكريم كبير للفنان حسين محمد علي، وهذا أقل ما يمكن تقديمه لهذه القامة الكبيرة الوطنية الكبيرة حسين محمد علي. حبيت بس أشكرك أستاذ حسين بهذه المناسبة وبهذه الأمسية. وفقط عندي سؤال، يعني ذكرت عدد من الفنانين وما ما ذكرت الشاعر الجميل الحساس الإريتري الكبير رمضان جبري، يعني. أنا أعتقد رمضان يعني يستحق منك التفاتة في هذه الأمسية، وأنا متأكد قلبك مليء بحب رمضان. زين، ሓንቲ ደቂቃ ላትካ ወስከላ። قلبك مليء بحب رمضان، ما يعني في سقط سهوا ممكن يكون، لكن رمضان جبري يستحق الذكر ويستحق الإشادة. እንታይ ኢለ ንሓውና ዓቢ ኣርቲስት ሕሴን መሓመድ ዓሊ፣ እስኻ ካብቶም ኣለውና እንብል ከም ኤርትራውያን እንሕበነሎም ዓበይቲ ኣርቲስት ምዃንካ ማንም ዘይስሕቶ እዩ። መዓት ደርፍታትካ እናደረፍና ኢና ንእስነትና ኣሕሊፍና ከም መንእሰያት፣ ዋላ ኣብቲ ኣብ ግዜ ስሩዓት ናይ ተጋድሎ ሓርነት ኤርትራ ኣብ ጨንፈር ማሕበር ተምሃሮ ከለና ናትካ ደርፍታት ኢና ንደርፍ ነርና። ኣነ ገድም ፈረርኩ ዲብ ሰውረት ተሓበርኩ ሻዕብ ኤርትርያ ሰብር ውዴ፣ ከምዚ ዝኣመሰለ ብጣዕሚ ብሉጻት ዝኾና ደርፍታት ዘቕረብካሉ ግዜ እዩ ነይሩ። እዚ ድማ እንታይ የርእየና፣ ኣርት ሚሽን ከም ዘለዎ፣ ኣርቲስት ድማ ሚሽነሪስ ከም ዝኾኑ እዩ ዝሕብረና። ምክንያቱ ብዙሕ ነገራት ኢኹም ጌርኩም ኣብቲ ግዜ እቲ፣ ኣበርክቶኹም ብጣዕሚ ልዑል እዩ ነይሩ፣ ዕዙዝ እዩ ነይሩ፣ ብጣዕሚ ዝምስገን እዩ ነይሩ። ግን ከም ኣጋጣሚ ኮይኑ ንሕና ከም ኤርትራውያን ኣይለመድናዮን። ነቶም ኣርቲስትስ ናትና ክንሕበነሎም እናተገበአናስ ሓንቲ ዘይገበርናልኩም ክሳብ ሕጂ። ድሕሪ ሕጂ ግን ጀሚርናዮ ኣለና እቲ ጉዕዞ ኣብ ሽወደን፣ Eritreans for Culture and Art ዝብል ማሕበር ኣቂምና ኣለና። ኣነ ካብቶም ኣመሓደርቲ ሓደ እየ። በዓል እዮብ፣ በዓል ዮሃንስ መብራህቱ፣ በዓል እድሪስ ዓሊ ሼክ፣ በዓል ካሊድ ኣልሚን ዓብዱለጢፍ ዘለናዮ ስራሕ ተተሓሒዝናዮ ኣለና። እንሻላህ ብዝቐረበ ኣዋርሕ ንሑሴን ኣብ ሽወደን ዓዲምና ዓብዪ ፌስታ ክንገብረሉ ኢና። ከምዚ ክንለምድ ኣለና ከም ኤርትራውያን። ኣብዚ ንሕና ንገብር ኣብ ድሕሪ ገለ ዓመታት ወይ ድማ ድሕሪ ገለ ኣዋርሕ ኣብ ለንደን ይግበረሎም። ንኩላቶም ንኤርትራ ዘበርከቱላ፣ ነቶም ዘለውን ነቶም ዝኸዱን ሓደ ናይ ተዘክሮታት ክንገብረሎም ሲ ኣገዳሲ ኮይኑ ይረኣየኒ። የቐንየለይ። የቐንየልና እስታዝና፣ ሽኩረን። ጽቡቕ ዓወት ክትብሉ ክትረኽቡ ድማ ንምነይ በቲ እንሻኣላህ ኣብቲ ትገብሮ ዘለኹም ስራሕ። እቲ ሓቂ እሱ እዩ፣ ጽቡቕ እዩ። Thank you። ዶክተር፣ ኣብዚኣ ነታ ሓንቲ ጥራይ መልሲ ክህበሉ ደልየ ነይረ። መቸም ኣነ ረመዳን ገብሬ ከም ዝበሎ ናይ ብሓቂ ረመዳን ገብሬ ኣርቲስት ጥራይ ኣብ ጀብሃ ጥራሕ ዘይኮነሲ ኣብ ኤርትራ ቅድሚ ማሕበር ቲያትር ኣስመራ ዝነበረት ማሕበር ደቀባት ትበሃል ኣብኣ ኣባል ከም ዝነበረ ከም ታሪክ ምዝጉብ ይመስለኒ። ረመዳን ገብሬ ንሕና ሜዳ ዝኣተናሉ ግዜያት ናይ ብሓቂ ካብቶም በላሕትን ካብቶም ብርቱዓት ብወገን ናይ ትግሬ ግጥሚ ስለ ዝነበረ ንዓይ ሓቂ ሓይሽ እተን ኣብ ጀብሃ እንከለኹ ዝደረፍክወን ደርፍታት ኩለን ዘይኮናስ ከም በዓል እዚኣ ጀላብ ዓባይ ኤርትርያ ዓሲመታ ኣስመራ፣ ከምኡ እውን ኤርትርያ ሰምዓኩሞ ፋላ፣ ከምኡ እውን ደርፍታት ሓደ ኣርባዕተ ዝኾና ደርፍታት ኣብቲ ግዜ ንሱ ዝነበረሉ ሓላፊ ናይታ ክፍሊ ባህሊ ኣብ ጀብሃ፣ ረመዳን ገብሬ ዓቢ ግደ ተፃዊቱ እዩ። ብሕልፊ ንዓይ ኣብተን ደርፍታት ዝሃበኒ ብጣዕሚ ዘይምዝካረይ ነዚኣ ይቕሬታ ይሓትት። እሱ ከዓ ብዓንተቦ ተናኺፈዮ ነይረ። ኣነ ከም ሰብ መጠን ክርስዕ እኽእል፣ ኣይተሓዙለይ ኢለ ገሊፀ እየ። ግን ኣብ ገሊኡ ዘኪርዮ እየ መስለኒ፣ ረመዳን ዝብል መስለኒ ተዘኪሩ እዩ። የቐንየለይ ነቲ ኣብ ስዊድን ተዳልይዎ ዘለኹም ከዓ ጥራይ ንዓይ ዘይኮነሲ ነቶም ካልኦት ወናማት ብሕልፊ ነቶም መንእስያት ክተተባብዕዎም ተስፋ ገብር፣ ነቶም ዝሓለፉን ዘለውን እውን ከምኡ ምትብባዕ ኣድላይ እዩ። ምስጋና ከየቕረብኩ ክሓልፍ ኣይፈቱን። የቐንየለይ። Thank you ኡስታዝ። ቀጽለ ሕቶታት ክወስድ እየ። ካልኣይ ግዜ ክደግመን 3 ደቂቕ እየ ዝገብለን ዘለኹ። ትሰምዑ ኣለኹም እታ ጭርጭር። ድሕሪኣ 1 ደቂቕ ዕድል ኣላትኩም ነታ ክትጥቕልዋ። ናብ ሰይድ ክኸይድ። ትርጃም፣ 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 ትርጃም። ኦኬ፣ ትርጀማን ኣጠፊእኒ እንዲ። ሳልም ኣለኻ ዶ? ሳልም ኣለዎ ዶክተር ኡስታዝ ግርማይ ከማን ኣሎ ምሳና ሕጂ ኣትዩ። ኡስታዝ ግርማይ መፂኡ ኣሎ። ኦኬ፣ ኡስታዝ ግርማይ፣ ሳልም፣ ሰላም። መርሓባ። ሳሊም፣ ቀፅል። ተሰሚዕካ ትኾንካ ግን ገዲፍኩሞ እንዶም። ስለዚስ ኦኬ፣ ደድሕሪ እዚኣ ሓዛ። እዚኣ ባዕልኻ ትትርጉማ፣ ክስቶኮ ዜንኮ ገተርጉሞ እዩ ናቱ። ግን ናይ ኡስታዝ መልሲ ጥራሕ፣ መልሲ ጥራሕ። መልሲ ጥራሕ። እታ መልሲ ኡስታዝ ሑሴን ባዕልኻ ትርጉማ፣ እታ ዓረብ። ዓረብ ባዕሉ ትርጉማ ደሓን። እወ፣ ኣነ ብትግርኛ ገይረያ። እወ፣ ብዓረብ፣ أيوة، طبعا، الأستاذ اللي ذكر بالمناسبة رمضان قبري، رمضان قبري، رحمة الله عليه، الرجل المناضل الجسور اللي ناضل، ذكره ناهيك هنا في هذه المناسبة. أنا بالمناسبة حتى في داخل أسمرة، في إذاعة، في التلفزيون الإريتري، علما بأنه أنا عارف إنه رمضان قبري والمجموعة اللي كانوا معه محكومين بالإعدام، أنا بعد ما سمعت وفاة رمضان قبري ذكرته في داخل أسمرة من حبي واحترامي له. على كل حال، رمضان قبري ልክዕ ኣነ ኣብቲ في الكلام اللي أنا ذكرته، إنه أنا ما أقدر أذكر جميع أو أسماء الفنانين والممثلين، فإذا أنا معناها نسيت، أعتذر مسبقا، أنا قلت الكلام هذا. ورمضان قبري، رمضان رجل شاعر، رجل أديب، رجل مناضل، وهذا دوره بالنسبة كرمضان، ولكن بالنسبة لي أعتبره إنه هو كان شاعري المفضل واللي أحترمه وأعتز به، وكان له حوالي أربعة من الأناشيد اللي أعطاني لها في عهد جبهة التحرير الإريترية. وشكرا على تذكيرك برمضان قبري، وشكرا على اللي أنتوا ذكرتوا بالنسبة للتكريم اللي حتقدموه لحسين ولغير حسين، وهذا عمل جيد، وأرجو جميع المستمعين أن يباشروا بمثل هذه الأشياء، وشكرا. شكرا أستاذ. أستاذ سليم، ካብ ሕጂ ትርጉመና ስለ ዝኾንካ ተኸታተለኒ። ኦኬ፣ شكرا. أستاذ ሰይድ፣ ናባኻ። ድምፅኻ ኣቋራርፃ ኣሎ። ንዓይ ድዩ ዋላ ንኩላትኩም? ንኩላትኩም ድዩ ንዓይ? ሕማቕ ኣሎ፣ ሕማቕ ኣሎ። ሕማቕ ኣሎ ድምፅኻ። ሕማቕ ኣሎ ስዒድ። ሓንሳእ ክምለሰካ። ኡስታዝ። ክምለሰካ እየ ኡስታዝ ስዒድ። ኔት ሕማቕ ኣለኻ። ኦኬ፣ ፅንሕ ኢለ። ፅቡቕ ኣለኻ። ቀፅል እስኪ። ሕጂ ደሓን ኣሎ? ፅቡቕ ኣለኻ። እወ፣ እወ፣ ቀፅል። መጀመርያ ኣሰላሙ ዓለይኩም ንኩልኹም። ሰላም። ከምኡውን ኣልፈናን ኣልከቢር ኡስታዝ ሑሴን መሓመድ ዓሊ፣ እንኳዕ ደሓን መጻኻ። መጅሙዓት ሕዋር ድማ ባረከላሁ ፊኩም፣ ከምዚ ገርኩም ሰይድ፣ ዕድል ክበካ እየ ደሓን። ሓንሳእ ኔት ሕማቕ ኣሎ። ሰይድ፣ ሰይድ። ንኡስታዝ ሑሴን ፍልይ ዝበለ come back to you። ኦኬ፣ ዕድለካ ክምለሰካ እየ፣ ጽናሕ። ክምለስ እየ። ቁርፅ ቁርፅ ትብል ኣለኻ ነው፣ ክስታይ ከይትኾነካ። እታ መልስኻ፣ ሕቶኻ ምንታን ክስታይ ክንገብራ። ጽቡቅ ጌርና ነስተማቕራ። ኡስታዝ ናስር ኢብራሂም፣ ኡስታዝ ንዓኻ ክበካ እሞ ደሓር ናብ ሰይድ ክምለስ እየ። ሰይድ፣ ቦታ ቁሩብ ሙቭ ግበር ካብቲ ዘለኻ። ኦኬ፣ የቐንየለይ ዶክተር ነቢል። ድምፀይ ቁሩብ ሕማቕ ኣሎ፣ ጉንፋዕ ስለ ጽቡቕ ኣለኻ ዘለኒ፣ ኡስታዝ። ማዕለሽ። ጽቡቕ ኣለኻ። ኣቐዲመ ንዘተ ንሓበራዊ ንቕሓት ንኩልኹም፣ ካብ ኣቡ ናስር፣ ኩልኹም ኣብቲ ቦርድ ዘለኹም የቐንየልና እብል። ናይ ብሓቂ ጽቡቕ ምሸት። ከምዚ ዓይነት ኣጋይሽ ኢና ከዓ ንደሊ፣ ምክንያቱ ኩሉ ግዜ ፖለቲካ ጥራይ ወይ ኣብ ካሊእ ከይነድህብ። ከምኡ እውን ንኡስታዝ ሑሴን መሓመድ ዓሊ፣ ዓብዪ ጋሻና፣ ዓብዪ ኣርቲስት፣ እንቋዕ ኣብዚ ኣብፀሐና፣ ምሳኻ እውን ኣራኸበና ክብሎ ፈቱ። ተመሊሰ፣ ግዜ ሓፂር ስለ ዝኾነ፣ ሮል ናይ ሚውዚክ ኣብ ኤሪትሪያን ስትራግል ወይ ኢንዲፐንደንስ እንታይ ነይሩ ንዝብል እሱ እቲ ነይሩ እቲ ኣርእስቲ ናይ ብሓቂ ብፅቡቅ ኣቕሪብዎ። ኣነ ሓንቲ ጥቕሲ ረኺበ፣ ንሳ ከዓ ካብ ሓደ ኣሜሪካዊ ፀሓፋይ ኤም ባንሃም ዝበሃል መፅሓፉ History of Theatre in Africa ትብል ካብ ኬምብሪጅ ዩኒቨርሲቲ ኣብ ኒውዮርክ ካብቲ ዝፀሓፎ ሓንቲ ብዛዕባ ኤርትራውያን እንታይ ይብል? According to Banham, Eritrean artists wrote their music using coded messages and symbols to support the Eritrean struggle. Especially ኣብ 60ታት፣ ኣብ 50ታት፣ ኣብ 60ታት፣ ኣብ መጀመርያ 70ታት ስጋዕ ንሜዳ ዝወፁ መብዛሕቶም እቶም ዓበይቲ ዓበይቲ ኣርቲስትስ ናትና ብግልፂ ዘይኮነስ ብኮድድ ሜሴጅስ እዮም ዘሕልፉልና ነይሮም እቲ ክብልዎ ዝደልዩ። ናይ ብሓቂ ከዓ ዓብዪ ግደ ተፃዊቶም ወይ ዓብዪ ሮል ተፃዊቶም ነቲ ሕብረተሰብ ንኸነቓቕሑ። ልክዕ ከምቲ ተጋዳላይ ከላሽን ተሓንጊጡ፣ ብረት ተሓንጊጡ ዝትኩስ ዝነበረ፣ እቲ ቃላት ናቶም ከዓ ልክዕ ከምዚ ጠያይት እዩ ነይሩ። ህዝቢ ኤርትራ ብማንዛ ናቶም፣ በቲ ደርፍታቶም ብዙሕ መንእሰይ ንሜዳ ከም ዝወፀ ርጉፅ እዩ ነይሩ። ገለ ካብቶም ኮድድ ሜሴጅስ እውን ዝብለን እቲ ፀሓፋይ፣ ዓብዪ ኣርቲስት ሕሴን ሓመድ ዓሊ እውን ዘኪርወን ነይሩ። ከም ናይ በዓል ኣቶ ብርሃን ስጊድ፣ ከም ናይ ሽገይ እውን ከም መለይ ናይ በረኸት መንግስተኣብ ኣላ፣ ፀብሒ ፆም ናይ ዑስማን ዓብድራሒም፣ መምህር ኣልኣሚን እውን ዝደረፋ፣ ኣብ ገዛና ዘለኹም ተቐማጦ ሰብ ክራይ ትብል ናይ ዑስማን ዓብድራሒም፣ ሓንቲ ካብተን ኣብ ቤት ማእሰርቲ ዘብፅሖ እውን ደቂሰ ነይረ ተበራቢረ ትብልን እዛ ኣብ ገዛና ዘለኹም ተቐማጦ ሰብ ክራይ እትብልን ካብተን ኮድድ ሜሴጅስ ዝነበረን እሞ ስጋዕ ኣብ ቤት ማእሰርቲ ዘብፅሖኦም ደርፍታት እየን ነይረን። ማለት ብዙሕ ምንቕቃሕ ግበር ነይሩ። ፀሃይቱ በራኺ እውን ብወገና ምስ ኣተወት፣ ንሰራዊት ደርጊ ክንድርዕሞ መንእሰይ ንዓናይ ሜዳ ኣቶ ትብል ደርፊ ክንደይ መንእሰይ ከም ደውፀት እውን ይፍለጥ እዩ። ኣነ ንሕሴን መሓመድ ዓሊ ዝደረፋ እዛ ሸዓብ ኤርትርያ ሰብር ውደ ትብል ወይ ህዝቢ ኤርትራ ተፀመም ትብል ንዓ ጥራይ እንተትደርፍ ስምኣኸለኒ ነይሩ። ሓንቲ ካብተን ሪሊ ሪሊ ዓበይቲ ደርፍታት ገይረ እየ ዝወስደን። ኣነ እውን ኣብ ማሕበር ተማሃሮ ናይ ከሰላ ነይረ፣ ቤት ትምህርቲ ዩኔስኮ። ሽዑ ንሕና ሓንቲ ንእሽተይ ክፍሊ ሙዚቃ ናይ ማሕበር ተማሃሮ ኣቑምና ነርና። ሓንቲ ደቂቃ ኣላትካ ኡስታዝ ናስር። ካብቶም ምሳይ ዝነበሩ ኣሕዋት ሓሰን ሾካይ ይምክን ይህሉ ይኸውን ወይ ኣብርህ ዳንኤል እውን፣ ንሕና ብኦም ብዙሕ ተፀሊናስ ክሳዕ ሓንቲ ዓባይ ደራፊት ኣበርኪትና ነታ ክፍሊ ሙዚቃ ናይ ጀብሃ፣ ንሳ ከዓ ሓፍትና ንዕማ ደበሳይ ጀብሀተ ታሕሪር ጉልናሃ ምን በድሪ ትብል ደርፊ ካባና ዝኸደት እያ ኣብኦም። ከምኡ እውን ንሕና ቁሩብ ርእስና ሓፍ ነብል ነርና ኣብ ሽዑ፣ ምክንያቱ ኣብ ጀብሃ ብብሌን ከይተደርፈ ንሕና እቶም ማሕበር ተማሃሮ ዝነበርና ብቋንቋ ብሌን ንደርፍ ነርና። እዚታት ንክብል እየ። ዳሕራይ እቲ ደርፍታት እቲ ሲምቦሊዝም ጥራይ ዘይኮነስ ብግልፂ እውን እንታይ ይበሃል ነይሩ፣ ስፔሻሊ ኣብ ከረን ቆልዑ ከለና፣ ከየብዛሓልኩም እምበር፣ ኣብ ከበሮ ክውቃዕ ናይ መወዳእታ እዚኣ ኡስታዝ። ኦኬ፣ ምርወት ዊደ ኒደ ወሰብነት ንጊስ ድብሓርነት ዝብል ደርፍታት ከምኡታት ብዙሕ ነይሩ። ሕቶ ነይራትኒ ንኡስታዝ ሕሴን። ክምለሰካ ኡስታዝና ምእንታን ዕድል ክህቦም ንካልኦት። ሽክረን። ኦኬ፣ ኡስታዝና፣ እዚአን ናብተን ሕቱ ስጋብ ዝምለስ ኡስታዝ ናስር፣ ዳርጋ ርእይቶ ኢኻ ሕጂ ጌርካ፣ ናብዚ ርእይትኡ ተለካ ግን ዕድል ክበካ ገለ ትብሎ ተለካ። ንዓይ ዲኻ? እወ ኡስታዝ፣ ናባኻ ትብሎ ተለካ። ርእይቶ ስለ ዝኾነ ርእይቶ ብርእይቶ ኣይምለስን። ኤኒወይ። ሽክረን። ኡስታዝ ሰሊም። ኦኬ፣ ሰይድ ሰሊም ክትርጉመልና እሞ ሽዑ ክስታይ ንገብረና። ባዕለይ ክትርጉማ ኡስታዝ። ኦኬ ኡስታዝ፣ ቀጽል ኡስታዝ ናስር፣ ናባኻ በቃ። بشكل مختصر حتى نساعد الجماعة في الترجمة. أولا أشكر الغرفة، على رأسهم الأخ أبو ناصر وكل البورد الموجودين بتاع ዘተና ሓበራዊ ንቕሓት። وأيضا أشكر الفنان الكبير الأستاذ حسين محمد علي لتواجده معنا اليوم، وكان دوره ودور كل الفنانين أكيد كبير جدا جدا، وبسببهم معظم الشباب الإريتري أيضا طلع للميدان. فأنا قريت كتاب لواحد كاتب أمريكي بعنوان History of Theatre in Africa، يقول من كامبريدج يونيفرسيتي، إنه يقول الفنانين الإريتريين كانوا يستخدموا الكودد سيمبوليزم حتى يوصلوا الرسالة للنضال للشعب الإريتري. ومن ضمن هذا السيمبوليزم، كثير من الفنانين طبعا اتغنوا بكودد سيمبوليزم، لأنه ما ممكن وأنت تحت الاستعمار تقول الكلام بشكل مباشر. بالرمزية. بالرمزية أبو محمد. غناء رمزي. غناء رمزي، سيمبوليزم رمزي. وشكرا أستاذ أبو ناصر. فكثير من الفنانين نحن يعني على السرعة، عندنا الأستاذ بركت ملي غنى، شقي هبوني، في الأستاذ تولد ردا، وأيضا، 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 يعني في الفنان عثمان عبد الرحيم مثلا، غنى ኣብ ገዛና ዘለኹም ተቐማጦ ሰብ ክራይ፣ ደቂሰ ነይረ ተበራቢረ፣ أستاذ الأمين عبد اللطيف، فاطمة زهرة، وهكذا. يعني كل الفنانين كانوا دائما يعني يشجعوا الشباب أو يعرفوا عن النضال الإريتري بطريقتهم الخاصة. فأنا أعتقد إنه الفنانين دول دورهم ما كان أقل من المناضل اللي كان في داخل الميدان ويطلق الطلقة، لأنه كل الكلمات اللي كان يطلقوها الرمزية كانت بمناسبة طلقة ومساعدة للشعب الإريتري. بالتالي يعني، وقلت أيضا إنه الفنانة الكبيرة الراحلة أيضا ساهيتو براخي كانت تتغنى في داخل الميدان وخارجه أيضا، ንሰራዊት ደርጊ ክንድርዕሞ መንእሰይ ንዓናይ ሜዳ ኣቶ፣ عشان نبيد جنود الدرج، تعال يا شباب التحقوا. فأنا قلت إنه لو أستاذ حسين محمد علي طبعا غنى شعب إريتريا صبر وده، أو الشعب الإريتري أصبر ونصرك قريب، فلو ما غنى فقط الأغنية دي أنا كان يكفيني، لأنه كان ترمز للكثير. إيش في أخونا؟ ቀጽል ኡስታዝ ናስር፣ ወዲእኻ ትኾንካ። ኣይወዳእኩን፣ ቁሩብ ተሪፋትኒ። لو أيضا أنا كنت في اتحاد العام لطلبة إريتريا فرع كسلا في مدرسة اليونسكو، كان عندنا يعني فرقة صغيرة جدا، فرقة الاتحاد كنا نسميها، من ضمن أعضاء كنا أنا والأخ حسن شوكاي موجود، إذا أبره دانيال موجود، فقدمنا أغاني كثيرة جدا، كنا نردد أغاني الجبهة، وأيضا قدمنا لفرقة الجبهة الفنانة نعمة دبساي غنت جبهة التحرير قلناها من بدري. لذلك أنا آخر سؤال اللي ما قدرت أسأله كان، هل عندك فكرة أو هل عندك برنامج تكتب البايوغرافي تبعك الأستاذ حسين؟ وشكرا. شكرا أستاذ ناصر. Thank you. እሞ ናብ ሰይድ ክምለሰካ እየ። ቅድሚ ምምላስካ ኡስታዝ ሑሴን፣ እዛ ስእሊ ኣብ ቅድሚትና ዘላ ትሪኣ ኣለኻ ዶ? እወ፣ እወ፣ እርእያ ኣለኹ። መዘክራት ተለካ ዳሕራይ ክትነግረና። ምኽንያት ተሓወሱ ባንድ እዮም እዚኦም። I think ቬኑስ ኣለዉ፣ ገለመልታት ኣለዉ። እንታይ እያ? ዘርኣይ ደረስ ኣለዉ። ከምኡ እውን I think ንባርቡይ፣ ኣነ እውን ኣለኹ፣ ኮፍ ኢለ ኣለኹ ኣብዚ። እወ፣ ባርቡይ ዝበሃል ነይሩ፣ ቫዮሊን ዝወቅዕ። ናቱ መፋነዊ ወይ ገለ ምኽንያት ነይሩ፣ ሽዑ ዝተኣከብናላ ግዜ ከይኮነት ኣይትተርፍን እያ። ኦኬ፣ ሽክረን ኡስታዝ። ኦኬ፣ ኡስታዝ ሰይድ ናባኻ። መርሓባ፣ ሕጂ ከስማዕ ዘሎ? ወስማዕ ኣላ። ሽክረን፣ ሽክረን። ሰላም እንደገና። ሰላም ከ ኡስታዝ ሑሴን ወመጅሙዐት ልሕዋር፣ ሽክረን፣ ባረከላሁ ፊኩም። ናይ ኡስታዝ ሑሴን ፍልይ ዝበለት ተዘክሮ ኣላትኒ ክካፍለኩም። እሳ ኸዓ ኣብ ነርሲንግ ስኩል ናይ ወለዲ መዓልቲ ነይሩ። ኣብኡ ባንድ ተጸዊዖም መጺኦም ነይሮም። ኡስታዝ ሑሴን ሓደ ካብቶም ኣብኡ ዝደርፍ ዝነበረ እዩ እቲ መድረኽ። ሽዑ ዝደረፋ እዛ ካብ ከርሲ ኣደይ ክወጽእ ድኽነት ሓዚለ ክሳብ ሎሚ ኣለኹ፣ ክሳብ ሎሚ ኣለኹ ንበይነይ ኮፍ ኢለ ኢሉ። ሽዑ እቲ መጠረሻ ክኸውን ከሎ ኣብቲ ስቴጅ ኮፍ ኢሉ ማለት እዩ። ሓንቲ ተዋዘይቲ ሰበይቲ ኣብ ጥቓና ኮፍ ኢለን ነይረን። ዋይ ወደይ፣ እዛ ድኽነትሲ ኣብ ብርኩ ኮፍ ኣቢላቶ ኢለንኦ ማለት እዩ። ዳሕራይ ብድሕሪኣ ድማ ስልጣን ያሲን መጺኡ ኸዓ ሃቡኒ ሳንጃይ ክኸይድ ባርካ ኢሉ። ዋእ፣ እዚ ወዲሲ ደሓን ድዩ? ዝኸይድ ተኾይኑ ምሉቕ ኢሉ ዘይከይድ እንታይ እንዳኣወጀ ዝኸይድ ዘሎ ኢለንኦ። ኣብ ካልኣይ ድማ እንደገና ኡስታዝ ሑሴን መጺኡ፣ ሉላ በደት ሚኒ ያሆዋ ተሓዙኒ፣ ርድኡኒ ርድኡኒ ሉላ ተሓዙኒ ኢሉ ከዓ እንታይ ድብል ዘሎ ኢለናና ዋ ሉላ ትበሃል ጠፊኣቶ። ዋ ድኽነቱ ከይኣኽሎ ድማ ጓል ሰብ ኣምፂኻ ቀፅዕ ብድኽነት ኢሉ ብለኩም። እዚኣ ክብለኩም ኢለ። ካብኡ ቀፂለ ሓተካ ደሊ ኡስታዝ ሕሴን ንድመፅእ እንታይ ፕሮግራም ወይ ከዓ ብኸመይ እኒ ሴሌብሬሽን ናይቲ ዝገበርካዮ ዓመታት ክገብር ገለ ሓሳብ ኣለካ ዶ ክብለካ ኢለ። ወሽክረን። ሽክረን ኡስታዝ ስዒድ። ብዓረብ ክንትርጉማ ኢና። ኣሚኖ፣ ደድሕሪያ ከፃተካ ቅድሚ ዶክተር ታዲዮስ። ግን እዚኣ ተርጉማ እሞ ብዓረብ፣ I think ኡስታዝ ዜን ሾካይ ተዛሪቡ ነይሩ፣ እቲ ፕላኑ ነቲ ናይ መፃኢ ዝሓለፈ ህይወት ታሪኹ። ግን ደሓን ንባዕሉ ክስታይ ክገብረ። ኡስታዝ ሳልም፣ ናባኻ ሃበካ ዕድል። ትርጉማ። ሃረብታ? ከይዱ ይመስለኒ፣ ከይዱ። طيب، ኦኬ። እሞ ባቃ ኣበል ትርጉማ ስጋብ ንደሊ። ኣሎ፣ ኣሎ፣ ኣሎ። ኣሎ፣ ኣሎ፣ ሰላም ኢድሪስ። ኣሎ? أترجم لك الحكاية اللي قالها الأخ، يعني، هي عبارة عن تعليقات بتاع مرة حضرت الحفل. لما قال الأخ حسين في البداية، يعني، غنى أغنية وهي علقت فيها، والأغنية كانت بتقول بتحكي عملية الفقر، فإيش قاعد يقول لما قالوا لها أنه قاعد يقول عن الفقر كذا، فهي علقت يعني زي في آخر الأغنية جلس الأخ حسين في المنصة، في المنصة جلس. في الجلوس بتاعه، هي يعني تأسفت أنه الفقر جلسه. بعدين أيضا لما قال أنه لولا ضاعت مني ويبحث عن لولا، وسألت أنه هو الفقر بتاعه ما يكفيه يدور بنت الناس اللي ما قادر نفسه كيف يعني يدور بنت الناس، قالت وعلقت بيقول يعني. برضو شخص ثالث بنفس الطريقة المرة علقت في اتنيناتهم يعني. دي القصة بتاعت الأغاني اللي قدموها بمناسبة حضور أولياء الأمر، تقريبا كانت في حفلة للفرقة. شكرا أستاذنا. ኡስታዝ ሑሴን፣ ነታ ዝሓተታ ሕቶ ትምልሰሉ ዲኻ? እታ ሕቶ ናይ መወዳእታ። እንታይ እያ ነይራ እታ ሕቶ? ዝክረኒ ዶ? ንመጽእ እንታይ ፕሮግራም ኣለካ ወይ ናይ ዝሓለፈ ታሪክካ ገለ መልታት ትገብረሉ ተብዕለሉ? እወ፣ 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 ልክዕ እዩ። መቸም ኣነ ብዛ ምኽንያት እዚኣ ብዙሓት ኣለዉ ዝደወሉለይ። ወብዝሓለፈ ሰሙን እውን ዶክተር ዑመር ዘርኣይ፣ تذكرت، تذكرت. ዕፀዎ፣ ዕፀዎ። ዶክተር ዑመር ዘርኣይ ተራኺቡ ነይሩ ምሳይ፣ መፅሓፍ ክንሓትመልካ ንሓስብ ኣለና። ስለዚ እንታይ እዩ ርእይቶ ናትካ ኢሉ ሓቲቱኒ። ከምኡታት ዓይነት ኣረኣእያ ኣሎ። ከምኡ እውን ብጠቕላላ እቲ ደርፍን ሙዚቃን ናተይ ዝበዝሕ ብሕልፊ ብትግርኛ ዝደረፍክዎ ኣብ ኤርትራ ኣብ ኣስመራ ኮይነ፣ ከምኡ እውን ኣብ ጀብሃ እንከለኹ ዝደረፍክዎ ብቋንቋ ዓረብኛ ብዙሕ ደርፍታት ዘይተሓትመ ዘይተቐድሐ ስለ ዘሎ፣ ከምኡታት ዓይነት ኣረኣእያ ኣሎ። ግን ሕፅረት ናይ ኢኮኖሚካል ፕሮብለም ስለ ዘሎ፣ ክሳብ ንሱ ዝማላእ ግዜ እንተ ደኣ ረብል ዓለሚን ዕድመ ሂቡኒ፣ ወከምኡ እውን እንተ ደኣ እቲ ሓሳብ ልበይ ክመልኣለይ ክኢሉ፣ ከየፋንኹኹም እዚአን ኣዳልየ ክኸይድ ትምኒት ናተይ እዩ ይብል ማለት እዩ። ሽክረን ኡስታዝ ሑሴን። ቅድሚ ኣሚኖ፣ I think ተቐሪብካ ነርካ ሼር ክትገብር ሙዚቃ። ንዓ ቅድሚ ሃብካ ግን በታ ቪድዮ ሼር ትገብር ንእሽተይ ክትዛረብ። ዶክተር ነቢል፣ ናስር ሓይቶ ሕቶ ነይሩ፣ ኣይተመለሰን ሕቶ ናይ ናስር። ናስር ክሓትት እየ ኢሉ ሰብ። ላ ሓቲቱ፣ ብዓረቢ ሓቲቱ ነይሩ። መምሊቕዋ እምበር ኣነስ ክትሓትት ኢኻ ትምለስ ኢኻ ኢለ ነይረ። Anyway፣ ጽና ሓንሳእ፣ ንምለሶ ኢና ኣብታ ሕቶ ስለ ዝበልና ኣብታ ግዜ። ኦኬ። ዶክተር ነቢል፣ ነዛ ሰይድ ዘከራ እታ ብትግርኛ ኣብ ኤርትራ ኮይኑ ዝደረፋ ንዓይ ከቕርብ ደልየ። እወ፣ ክተቕርብ ኢኻ፣ ግን መግለጺ ክባ፣ እታ ክትባ ዘለኻ እታ ቪድዮ ንዓ መጀመርያ ቁሩብ ኣንፌር እያ፣ ንዓ ክስታይ ትገብራ ተኾንካ። እዛ ሙዚቃ ሕጂ ኣሚኖ ዝገብረልኩም ዘሎ ኣብታ ኣብ ዓዲ እንግሊዝ ዝገበርናያ ቪድዮ እያ መስለኒ፣ በቶም ሙዚቀኛታት ክርእዮ ከለኹ ናይ ዑስማን ክንገብር ከለና። ሕጂ ንመዘኻኸሪ እታ ሙዚቃ ብጣዕሚ ኣዝያ ጽብቕቲ እያ። እታ ደርፊ እውን ዝና ዘለዋ ደርፊ እያ። ግን ባዕልኹም ክትመዝኑዋ ኢኹም። ከይትላማመዱ እዩ ምስቶም ሙዚቀኛ ደሪፍዋ ኣብዚኣ። ማለትሲ ካብ ፍርቂ ሰዓት ንላዕሊ ከማን ብሓንሳእ ኣይገበሩን ምስቶም ሳክስፎን ዝሃርም ነበረን ኦርጋን ዝሃርም ነበረ። ስለዚ ንዓ ኣብ ግምት እትዋ ክገብራ ከሎ ኣነ ከማን ኣብ ፓብሊክ ዝኸደት ኣይመሰለንን ነይሩ። ካብ ከደት ግን ትፈደል እስታዝ ኣሚኑ። ትጥዓሚ የብልክን መሰረት፣ የብልክን መሰረት። ካብቶም ስደተይ ክወፅእ ሽግራት ዓዲለ፣ ካብ ከርስተይ ክውለድ ሽግራት ሓዚለ። ክሳብ ሕጂ እኔኹ ንበይነይ ኮብሊለ፣ ክሳብ ሕጂ እኔኹ ንበይነይ ኮብሊለ። ዶክተር። Thank you ኡስታዝ ኣልኣሚን ኣሚኖ። Thank you። እዚኣ ደርፊ ኣብታ ኦሪጂናል ሳክስ የብላን። ንመጀመርያ ግዛ ሳክስ ጌርና ኣላ። ብጣዕሚ ደስ ዝብል ሳክስ ስለ ዝኾነ፣ ሕጂ እታ ደርፊ ኣማሓይሽዋ፣ ክስታይ ይገብር ስለ ዘሎ፣ የውፃ ስለ ዘሎ፣ ንዓ ሳክስ ክንሕውሰላ ንፍትና ኣለና። ብድሕሪኡ ኣብ ዩቲዩብ ክትወፅያ፣ ፕሊዝ ሳብስክራይብ ገለ ግበርዎ። ናቱ ቻናል ስለ ዘላቶ ንኡስታዝ ሑሴን፣ ነቲ ምሕጋዝ ነቲ ደርፍታት ኣብ ኩሉ ክመፅሕ ምእንታን። የቐኒልና ከዓ ንኡስታዝ ወድ ዑቕባዝጊ ን74 መሊስናካ፣ ሆፕ ናብ ፅቡቕ ዘኽርታት መሊስናካ ክንከውን። እሞ ናብ ሕቶታት ክንከይድ ኡስታዝ፣ ዶክተር ታዲዮስ ናባኻ ዕድል ክበካ። ያ የቐኒለይ ዶክተር። حسين، أهلا بك، أهلا بك، فرحتنا جدا يعني. مرحبا. محاضرات جميلة، محاضرات جميلة. شكرا، شكرا. اسمعني حسين ዓርከይ፣ ኣነ ንስኻን ኣብ መጀመርያ ናይ 90ታት ኣብ ፌስቲቫል ናይ ካስል ተላለና ኮይኑ ዝስምዓካ ምሽ? ኣነ ግን ካብ 77 ኣብ ዒደ ሰውራ ኣብ ተሰነይ ምስቲ ሃገራዊ ክፍሊ ባህሊ መፂኹም ከተርእዩ ከለኹም ንፅባሓይቱ ተፈጥረ ናይ ቦምባድሞ ናይ ኤራት ኣብኡ ሙዚቀኛታት እዚኣ ስውእቲ ሳዕድያ ተሰዋኣትሉ፣ እቶም ካልኦት ተሃረምሉ፣ ሓደ ፅባሕ ዝነበረ ከማን ቴድሮስ ተወልደ ዝበሃል ዝተሰዋኣሉ ግዜ እዩ። እቲ እንታይ ሽሙ እዚ ዝዝከረኒ ካብ እየ ዝፈልጠካ ማለት እዩ። ድሕሪ ድማ ብዙሕ ደርፍታት ናትካ ይደርፎ ነይረ። ሓደ በዓል ከማን ባዕልኻ ረኺብካኒ ኣብ ስቴጅ። ሕጂ ኤኒዌይስ ኣነ ግን ሓደ ነገር ትገርመኒ ኣሎ ብዛዕባ ሙዚቃ። ምክንያቱ እዚ ሙዚቃ እዚ ካበይ እዩ መፂኡ ይብል ነይረ ኣነ። ንምንታይ? እቲ ዝነበረካ ካብ መጀመርያ ስጋብ መጠረሽታ እቲ ስታንዳርድ ናይ ሙዚቃ መንተይን ብምግባርካ። ምክንያቱ ዝኾነ ኣርቲስት፣ ዝኾነ ደራፋይ፣ ዝኾነ ሙዚቀኛ ካብ ታሕቲ ጀሚሩ ክምዕብል ከሎ ትሰምዖ ኢኻ ካብቲ ናቱ ካሴታት ማለት እዩ። ናትካ ግን ካብ መጀመርያ ማቹር ነይሩ ስጋብ መጠረሽታ ማቹር ስጋብ ሕጂ ትደርፎ ዘለኻ። ሕጂ ሲ ሓንቲ መፅሓፍ ቅድሚ 20 ዓመት ዝወፀት ኣላ ናይ ጂም ሄንድሪክስ፣ ክልተ ናይ ሙዚክ ሳይኮሎጂ ጀርመናውያን ፕሮፌሰራት ዝፀሓፍዎ እዮም። ካበይ እቲ ሙዚቃ መፅኡ ዝብል ሕቶ ኢላ ብኣብኡ። ምክንያቱ ዝኾነ ነገር ሲ ኢንፍሉወንስ ክህልዎ ኣለዎ። ስለዚ ኣነ ብዓቕመይ ናይ ዝኾነ ኤርትራዊ እዚኣ ሙዚቃ ካበይ መፅያ ታዲዮስ እንድሕር ኢልካኒ ናተይ ግምታት ክነግረካ ይኽእል። ናትካ ሙዚቃ ላኪን ካብ ሜሎዲ ናብ ሜሎዲ፣ ካብ ሁክ ላይን ናብ ሁክ ላይን፣ ካብ ስኬል ናብ ስኬል፣ ካብ እንታይ ሽሙ ካብ ኮርድ ፕሮግሬሽን ናብ ኮርድ ፕሮግሬሽን እንዳተፈላለየ እቲ ሓደ ነቲ ሓደ ዘይመስል ከሎ እቲ ኩሉ ግጥምታት ብዛዕባ ዝተፈላለዩ ቶፒክ እንዳኾነ ግን ናሽናል ታች ዘለዎ ምዃኑ ናይ ብሓቂ እዩ ዘገርመኒ። ስለዚ ማይ ፍሬንድ ኣና ኩሉ ሳዕ ክንራኸብ ከለና ኣብ ዕላልና ኣብ ፃውትና ኣብ ሰዓት ስለ ንኣቱ ክሓተካ ስጋብ ሕጂ ኣይከኣልኩን። ሕጂ ግን ይሓተካ ኣለኹ፣ ካበይ ኣዚ ሙዚቃ ናትካ መፂኡ? ሕጂ ካብ እግዚኣብሄር እዩ ካብ ልበይ ገለ ካይትብለኒ። ኦኬ፣ እቲ ኢንፍሉዌንስ ናትካ ካበይ እዩ መፂኡ? እቲ ታች። Thank you። ኣብኣ ከለኻ ተርጉማ ዶክተር፣ ዓረብ ካባይ ንላዕሊ። ላ ላ ላ፣ ይኣኽለኒ። ላ ላ። دكتور تاديو بيسأل قاعد الأخ الفنان الكبير، بيقول أنا بحثت في كل المستويات اللي يغني فيها الفنانين، لكن بالنسبة للأغاني بتاعتك بدايتها وإلى نهاية الأغاني اللي سمعته، أنا قاعد أسمعه بدرجة واحدة. فهذه الدرجة اللي أنت بتغني بها، سؤالي ليك، من أين أتت؟ يعني في النهاية ما تقول لي أنه هذا وحي أو كمان يعني قدرة إلهية. فأتمنى أن أجد سؤال لهذه، كنت عايز أسألك، بيقول، ومن حيث المعرفة بيقول له أنه ممكن نحن تقابلنا في كاسل، ولكن قبل الكاسل لما جيتوا تغنوا في تسني تقريبا، اللي استشهدت فيه المناضلة سعدية، بعضكم انجرح وبعضكم أيضا سلم منها. أنا بتذكر وبعرفك من تلك الفترة، بيقول يعني المعرفة بيناتهم. أما السؤال، طبعا كما ذكرت، السؤال يتوجب الأخ المناضل الكبير حسين. الفنيات هذه اللي جت بدايتها ونهايتها في مستوى واحد، من أين أتت؟ يقول السؤال يعني. أتمنى أن أكون وفقت في الترجمة. شكرا أستاذ سليم. أستاذ حسين ናባኻ። طبعا، شكرا على ملاحظاتك، وهذا إن دل بيدل إنه أنت مهتم بفن حسين وأدائه وألحانه. طبعا ኣነ ብዓረብኛ ክዛረብ እየ፣ ድሓር ብትግርኛ እውን ክትርጉሞ ክፍትን እየ ማለት እዩ። طبعا أي فنان ما ممكن يصل النضوج أو درجة الفنان إلا من خلال موهبة، والموهبة هذه بتجي من جانبين. الجانب الأول إنه الإنسان هذا ربما يكون له معاناة عن الحب وعن مودة لشيء ما، أو له معاناة من معاناة بيعانيها أو بيعايشها لظروف ما. فطبعا هو بيتأقلم مع هذا الجانب كفنان موهوب، وإذا هو متعلق بحب ما بيتغنى ويعمل الألحان والشعر لمن أحبه، أو إذا هو يعاني من معاناة أو بيرى معاناة ما وبيحس بها ويشعر بها، بيحاول كما تغزل للمرأة أو للإنسان المحبة وغنى لها ولحن بحبها، برضو بيتعمق في هذا الجانب، الجانب المعاناة. فأنا مشكلتي إنه أنا اتربيت في عالم المعاناة كلها، والدليل على ذلك الغنية اللي كنا نستمع لها، ዓለም መራር ኢኺ ናብራኺ እውን ህውከት፣ ካብ ከርሲ ኣደይ ክወፅእ ድኽነት ሓዚለ፣ ካብ ከርሲ ኣደይ ክወፅእ ሽግራት ሓዚለ፣ ክሳብ ሕጂ እኔኹ ንበይነይ ኮብሊለ። بتقول هذه الكلمات في حد ذاتها في مرحلة متقدمة من العمر أو من الزمن، معناها في السبعينات، هذا بيدل إنه في معاناة أنا كنت أعاني منها، وذلك المعاناة هي معاناة شعبي ومعاناة الجهة أو المنطقة اللي كنت أعيش فيها وما كان يعانوه. كمثال، ضرب مثال أجيب لك إنه أنا كما ذكرت عشت في منطقة في بركة، وكان في هناك تهميش قوي في هذه المنطقة، وكنت أتمدد في بعض القرى، علما بأن ذلك القرى اللي كنا نراها في ذلك الحين اليوم لم تكن موجودة. فما كان في لا مدارس، لا مستشفيات، لا طرق، لا مدن، لا تحضر، لا مدنية. فمقارنة مع المدن اللي كنت أنا أتنقل فيها، ابتداء من كرن إلى أسمرة إلى مصوع إلى جندع إلى غيره إلى غيره، هذه من ضمن المعاناة اللي خلقت فيا روح الكفاح، روح الفن، روح المواهب، روح معناها التنقل من لحن إلى لحن من أجل إيصال ما أحس وأشعر به. فأرجو أكون أوصلت إليك هذا الرؤية اللي أنا برى فيها واللي عشتها، كما يقال بتجرينيا، ልብን ሳዕርን እናሓደረ ይበቁል يقولوا. معناها حتى الفنان ንእሽተይ እንከሎ እሞ እንተ ደኣ ቀጺሉ ክሳብ 50 ዓመት፣ 60 ዓመት፣ 40 ዓመት ኣብቲ ፊልድ እቲ ናይ ግድን ኢብዳዓት ከርኢ ይኽእል ማለት እዩ። ፈኣነ እዚ እዩ እቲ ሓደ እቲ መውህባ ክኸውን ይኽእል። እቲ ካልኣይ ነገር ከዓ እቲ ኣነ معاناة اللي كنت أعانيه من طفولتي وما يعانيه شعبي والتهميش اللي كنت أراه، ربما هذا اللي خلاني ولا زال إلى هذا اليوم إنه أنا أتغنى وألحن بهذا الأسلوب. وشكرا جزيلا، وإذا لا، وأرجو أن تكون أنت فهمتها، لأنك بتستمع إلى التجرينيا وما بحاجة إلى ترجمتها إلى اللغة العربية أو إلى تجرينيا. وشكرا. ትግርኛ ትርጉማ ትኽእል ዲኻ እስታዝ? ክትርጉማ ኢልካ ነይሩ። لا، لا، ما እሱ ይርድኣ እዩ መሰለኒ፣ المستمع الكريم كمان يمكن فهموها. ኮይስ፣ ሓደ ሳልም ተሓን ክትርጉማ ደይሰምዑ ስለ ዘለዉ ኮነ ጥራይ። ኦኬ። እስታዝ ሳልም። እስኪ ክፍትን እየ፣ ንኣኑ እንታ ዘረባ ምእንቲ ንሱ ይርዳእ ኢለ ብዙሕ እንታ ሽመ የብላን፣ ግን ብጠቕላላ እቲ ናይ ደርፊ ዋላ እታ ሕጂ ዝሰማዕኩማ ደርፊ ካብቲ ኣተዓባብያ ናተይ ካብኡ ዝነቐለት እያ። ኣነ ዝዓበኹሉ ቦታ ኣተዓባብያ ናተይ እቲ ኣከባቢ ንገዛ ርእሱ መሪር እዩ ነይሩ። ምረት ናቱ ከዓ እንታይ እዩ? ቀዳማይ ነገር ትምህርቲ ዘይምህላው፣ ጥዕና ናይ ሕክምና እንታይ ሽሙ ዘይምህላው፣ ዋላ እቲ መገዲ እውን እትጓዓዘሉ መገዲ ዘይምህላው፣ ገለ ገለ ዓድታት እቲ ንኸዶ ዝነበርና ኣብዚ ሎሚ ግዜ ንገዛ ርእሱ የለን ይብል። ማለት እተን ቀቅሩብ ዝነበራ ዓድታት ንእሽቶታት ሎሚ ጠፊአን እየን የለዋን። እሱ ስለ ዝኾነ ከዓ እቲ ኣነ ዝደርፎ ዝነበርኩ እታ ደርፊ ሕጂ ትድረፍ ዝነበረት እቲ ናተይ ኣበጋገሳ ትገልጽ ደርፊ እያ ነይራ። ካብቲ ንእስነተይ ኣነ ዝነበርክዎ እቲ ናይ ጥሜት ይኹን ናይ ትምህርቲ ዘይምህላው ይኹን ሕክምና ዘይምህላው ይኹን እዚ ኩሉ ኣሰራት እዚ እቲ ኣነ ዝነበርክዎ ህዝቢ እቲ ኣብ ውሽጡ ዝዓበኽዎ ሽግር ዘለዎ ህዝቢ ናቱ ኣገላልጻ ዝሓዘ መትከላት እሱ እቲ ካብኡ ነቒለ እቲ ኣነ ዝደርፎ ዝነበርኩ ደርፊ ይብል ሓውና። እዚ ከዓ ምናልባት ብዓረብ ዝበልክዎ ተረዲእኻኒ ክትኸውን ተስፋ ይገብር ይብል ንዶክተር ታዲስ። شكرا. شكرا، شكرا እስታዝ ሰሊም። እስታዝ መዓሾ፣ ሓንሳእ ዕድል ክትበኒ ኢኻ። እስታዝ ናስር ፍርቂ ዝገደፋ ሕቶ ኣላ እሞ፣ እስታዝ ናስር ኢብራሂም ብዓረብ ኣዘኻኽረና እታ ብዓረብ ጌርካ ዝገበርካያ፣ ብቲ እንግሊዝኛ ካብኡ ከለኻ ሕቶ። شكرا. أعتقد ብከፊል መሊሱ መስለኒ እስታዝ ሕሴን፣ ግን እታ ሕቶ እንታይ ነይራ? ንመጻኢስ እንታይ ፕሮግራም ኣለካ? ስፔሻል እዚ ናይ ሼልፍ ባዮግራፊ ወይ ናይ ነፍስኻ ባዮግራፊ ንምጽሓፍ ፕሮግራም ኣለካ ድዩ? ኢን ኣዲሽን እቲ ኩሉ ስርሓትካ ተኣኪቡስ፣ ምክንያቱ ሕጂ ቀረባ እስታዝ ነቢል ከም ትፈልጦ መጽሓፍ ናይ ክቡር ሓውና ስዉእ ዑስማን ዓብደልራሒም እንታይ ዝመስል መጽሓፍ ወፂኡ ኣሎ። ሕጂ እቶም ካልኦት ኣርቲስትስ እውን ከምኡ እንከለዉ እቲ መጻሕፍቶም ወይ እቲ ባዮግራፊ ናቶም እንተዝወፅእ ጽቡቕ ነይሩ። ስለዚ ከምኡ ዓይነት ፕሮግራም ኣለካ ድዩ የብልካን እዩ እታ ሕቶ ነይሩ ንኡስታዝ ሕሴን። شكرا እስታዝ ናስር። I think ብኸፊል መሊስዋ ይመስለኒ፣ ሓቅኻ ኢኻ። እሞ ናብ እስታዝ መዓሾ ክኸይድ፣ እስታዝ መዓሾ ናባኻ ዕድል ክህበካ። ቴንክ ዩ ዶክተር ነቢል። እስታዝ ሕሴን የቐንየልና ንስለ ግዜኻን ንስለ ኣስተምህሮኻን ኣልፍ ሽክረን። ኣነ ክልተ ሕቶታት ኣለዋኒ። እታ ቀዳመይቲ ሕቶ፣ ኣነ ክስለፍ ከለኹ ሰፕተምበር 77 ከርከበት ኣትየ፣ ግን ካብ እንገርነ ንኣቁርደት ድዩ ንተኽረሬት ደርፍታትካ እንዳስምዑ ወሲዶምና። ዋላ እቲ ትርጉሙ ዘይንፈልጦ ከለናስ ምስጠና ነይሩ። ካብ ክቱር ንፈትዎ፣ እስኻ ኣብ ዘይነበርካሉ ግዜስ ሃገራዊት ክፍሊ ሙዚቃ ስለምንታይ ኣይደገመቶን ከማን ሕቶታት ኣላዓይና። ኣጋጣሚ ግን ኣብ ሓይልታት መሪሕ ምስ ከድኩ ክፍሊ ሙዚቃ ስለ ዝነበረና፣ ዋ፣ ደርፊ ናይ ሕሴን መሓመድ ዓልስ ክንድገም ኣለዎ ኢልና ኣብቲ ክፍሊ ሙዚቃ ዘጽንዕዎ ወዝደገምዎ ነይሮም። ሳላ ናህካ ደርፍታት ድማ ንጀላብ ዓባይ ኤርትራ ዝደርፍ ዝነበረ ሓሰን ሳጓ ወፂዎ፣ ሓሰን ጀላብ ንብሎ ስጋብ ሕጂ። ሓሰን ኣብ ዘለኻዮ ብጥዕና ጽቡቅ ክትህሉ ምነየልካ። እታ ሕቶይ ካብዚኣ ትነቅል። ሃገራዊት ክፍሊ ሙዚቃ ኣብ ዘይህላዌኻ ክትደግመሉ ዘይከኣለት፣ ምኽንያቱ እቲ ደርፍታት ንሰራዊት የለዓዕል፣ ንህዝቢ የለዓዕል። ኣብ ዘይህላውኻ ክደርፍዎ ዘይምኽኣሎም ካልእ ውሽጣዊ ሕጊ ስለ ዝነበረ ድዩ? ምኽንያቱ ምስ ምንታይ ከነጻጽሮ ፈትና ኣለዎ? ኣብ ህዝባዊ ግንባር ሓንቲ ደርፊ ክልተ ወይ ሰለስተ ደረፍቲ እዮም ዘጽንዕዋ። እቲ ሓደ እንድሕር ኣብኪሩ እቲ ሓደ ኣሎ። ስለምንታይ ኢኹም ነዚ ፕራክቲስ እዚ ዘይነበረኩም? ሃል ኣብኡ ከሎ ከም ሕጊ ድዩ ወፂኡስ ዋላ ንስኹም ኣስተብሂልኩምሉ ይትፈልጡን? ካልኣይቲ ሕቶይ ድማ እንድሕር ካብ ሕፅረት ምክትታል ደርፍታትካ ይነቅልካ ይክህሉ እንዳተሰከፍኩ እንድየ፣ ብዛዕባ ሓድነት ይኹን ብዛዕባ ስዋኣትና ብዙሕ ዘይተኸታተልክዎ ደርፍታት ዘለካ ኣይመስለንን፣ ኣንለስ ዘይተኸታተልክዎ ተደይ ኮይነ። እዚአን ብኩራት ኣብ ናይ ስዋኣት ደርፍታትን ብዛዕባ ብፍላይ ከዓ ኣብ ምስማር ሓይልታት ገድሊ ኤርትራ ዘተኮረ ደይምድራፍካ ምስ ኩሉ ዓቕምን ትሕዝቶንሲ እንታይ ኮን ይኸውን? ኣብ ምስኣ ጥብቕ ኣቢለ ክብላ ዝደሊ ሲ፣ ገለገሊኡ ብፍላይ እዚ ንሓድነት ዝምልከት ስኒ ብትግርኛ ዓሚቕ ትሕዝቶ ዝነበሮ፣ ለሰይ ከም ናይ በዓል ነፍስሄር የማነ ባርያ ሲ፣ ብዛዕባ እዚ ደላይ ሰላም እሱ፣ ደላይ ሓድነት እሱ፣ ደላይ ናጽነት እሱ ትብል ንሰለስቲኡ ኣውራጃታት ኣብ ግምት ዘእተወ ንሓድነት ዝደረፎ ሲ፣ እስኻ ብትግረ ክትደግሞ ትኽእል ዕድላት ነይሩካ ዶ? ንምንታይ እቲ ዕድላት እቲ ኣይተጠቐምኩምሉን? ወይ ናህካ ናይ ባዕልኻ ከምኡ ደርፍታት ተለካ ከዓኒ ሸር ግበረለይ፣ የቐንየለይ። Thank you very much. ትደግማ ትኽእል ዲኻ ብዓረብ እስታዝ መዓሾ? ዋ፣ I wish. ኦኬ። ሳልም፣ ናባኻ ናይ ሮባ ዋርካ ኮይና ክትተርፍ እያ። ይኽእል እዩ፣ ይኽእል እዩ። መዓሾ ክዛረብ ሰሚዐ ኣለኹ። ኣነ ጽቡቅ ገይረ ሓዝኩኻን ኣለኹ። መዓሾ በጃ ና፣ ና፣ ሳልም ሓወይ ንዓኺ ዳዳ። ወይ ከዓ እስታዝ ግርማይ ከዓ ኣሎ። ዑቕባይ ኣሎ ከማን። بس بالاختصار يعني، هو تقريبا سمع الأخ حسين في الأغنية اللي غناها، وتقريبا كان، حتى لو كان ما سمعوا الأغاني، اللغة أو اللهجة قصدي، لكن كان متأثرين بالأغاني، وبالتالي تقريبا الفرقة الوطنية ليش ما كررت الأغاني بتاع حسين؟ هنا ممكن بيسأل تقريبا الأخ معشو. في نفس الوقت في شخص من الأخوة اللي كانوا معاهم أيضا لقب بالأغنية اللي غناها الأخ حسين، وإلى الآن هذا الشخص لقبه موجود نفس اللقب الأغنية هذه. يلا. السؤال اللي موجود من الأخ معشو هو الأغاني اللي غناها زي أغاني يماني باريا بتلعب دور كبير في تعبئة المقاتلين وتعبئة الشعب في آن واحد. هل في إمكانية على أساس أنه تغني هذه الأغاني لإحيائها؟ السؤال للأخ حسين يعني. هذا بالاختصار اللي سمعته، ممكن لأنه كنت مشغول بال، وشكرا. شكرا أستاذنا. ኦኬ፣ እሞ ናባኻ እስታዝ፣ ናባኻ ዕድል ክበካ እስታዝ ሕሴን። እወ፣ ኣነ ኣሕፂረ ክስታይ መልሲ ክህበሉ፣ ምኽንያቱ እቲ ቀዳማይ ዝበሎ መቸም ኣብቲ ናይ ክፍሊ ባህሊ ናይ ኣብ ጀብሃ እንከለና ዝነበረ ዳርጋ ቃልሲ ስለ ዝነበረ፣ ገና ኸዓ ኣብ ሓደ ቦታ ኮይንና፣ ማለት ካብ ቦታ ናብ ቦታ ኢና ንቐይር ነርና ኣብቲ ሰዓት እቲ። ደሓር ድሕሪ ናጽነት እዩ እቲ ሙዚቃ፣ እቲ ግደ ናቱ ብሕልፊ ኣብ ህዝባዊ ግንባር ሓቂ ሓይሽ፣ ኣብቲ ድፋዓት ናቶም ዳርጋ ሳትል እዮም ነይሮም። ኣብቲ ንሕና ዝነበርናዮ ሓደ ሓደ ግዜያት ካብ ቦታ ናብ ቦታ ንቕይር ነርና። እዚ ንገዛእ ርእሱ እስትቕራር ዝበሃል ኣይነበረን ማለት እዩ። ደሓር ኸዓ እቲ ደርፍታት ናትና ወንሕና ናይ ህዝብን ናይ ኤርትራ ኢልና ኢና ንቆፅሮ ነርና። ንሕና ብገዛእ ነፍስና ኣይንሓተሉን ነርና። ንደርፍ ደርፍታት፣ ግን እቲ ደርፍታት ባዕሉ እቲ ክፍሊ ናይ ክፍሊ ዕዮ ዜና ድዩ ዝበሃል፣ ቅስመ ልእዕላም እሱ እዩ ሒዝዎ ዝነበረ። ንሕና ኣይንከታተሎን ኢና ነርና። ኣብ ትግረ ምንብሎ፣ ገመልካ በዳ ኣብ ቀይዶ ዓሬ፣ ማዕናሃ ጣለማ ራሓ ልጀመል፣ ማዕናሃ ንሕና ልክዕ ከምቲ እቲ ገመል ምስ ጠፍአ፣ እቲ ቀይድ ናይቲ ገመል ሒዝና ደድሕሪኡ ንኸይድ ኣለና፣ ገና ይረኸብናዮን። ጀብሃ ምስ ከደት ኩሉ እቲ ዝነበረ ስነ ሓሳብ ይኹን ደርፊ ይኹን ባህሊ ይኹን እቲ ፖሊሲ ኣብ ሓንጎልና ዝነበረ ይኹን ምስቲ ገመል ስለ ዝኸደ ገና ንሕና ኣብ ምድላዩ ኢና ንኸይድ ዘለና። ስለዚ ሳትል ኣይኮናን፣ ኣይቀሰናን፣ ኣየዕረፍናን። ሕጂ ኣብ እቲ ፍልሊ እቶም ምስ ህዝባዊ ግንባር ዝነበሩ ሙዚቀኛታትን ደረፍትን፣ ናይ ዕድል ኩነታት ኮይኑ፣ ህዝባዊ ግንባር ተዓዊታ ናጽነት ናይ ኤርትራ ብኣ ተጎናጺፉ ህዝቢ ኤርትራ፣ እሶም ምስኣ ዝነበሩ ዝበዝሑ ኣትዮም፣ ኩሉ እቲ ጉዳይ ከምቲ ንሶም ዝደልይዎ፣ ከምቲ እቲ መንግስቲ ዝደልዮ ክኸውን ተኻኢሉ ማለት እዩ። ከም በዓል እነ ኣነ ከማይ ዘመሰሉ ካልኦት ግን እዚ ዕድል እቶም ካልኦት ሙዚቀኛታትን ደረፍትን ዝረኸብዎ ስለ ዘይረኸብና፣ እሱ ስለ ዝኾነ ኢና ኸዓ ክሳብ ሕጂ ንበኪ ዘለና። ኣነ ንኣብነት ካብ ኣስመራ ኣትሒዝካ ኣብ ማሕበር ቲያትር ኣስመራ እንከለና ኣብ ዓመት ክልተ ሰለስተ ደርፊ እዩ ዝፍቀደሉ ነይሩ ንሓደ ደራፋይ። እቲ ደርፍታት ኸዓ ኣቶ ብርሃን ሰጊድ ኣብ ጂሮ ዲስኮ ድዩ ዝበሃል ኣብኡ እዩ ዝሕዞ ነይሩ ንሱ። ስለዚ ዋላ እቲ ኣብ ኤርትራ ንደርፎ ዝነበርና እቲ ካሊእ ኣብ ማተኣ ዘይኮነስ ኣብ ካሊእ ናይት ክለብ ይኹን ኣብ ገለ ንደርፎ ዝነበርና ዳርጋ ጥፉእ እዩ ማለት ብግቡእ ኣይተቐድሐን። ሙዚቀኛታት ብግቡእ ሙዚቀኛታት ማኔጅመንት ገይሮም ኣሬንጅመንት ገይሮም ኣይተደርፈን ደርፍታት ናትና እኳ እዩ ዝብል ዘለኹ ክሳብ ሕጂ። ወእሱ ኸዓ ሕጂ ንኣብነት እዛ ደርፊ ዓንተወይ ዝረኣናያ ብምኽንያት ኣልመርሑም ዑስማን ዓብደርሒም ዝተገብረት ካብ ከርሲ ኣደይ ጥራይ ሳክስፎን ምስ ኣተዋ ቁሩብ ትለይ ለውጢ ገይራ ርኢናያ። ክሳብ ሎም መዓልቲ እቲ ደርፍታት ናተይ ኣነ ከም ሑሴን ይኹን ወይ ካልኦት እውን ከማይ ኣብ ጀብሃ ዝነበሩ ከምኡታት ዓይነት ሽግር ከም ዝነበሮምን ከም ዘለዎምን ጥራይ እየ ዝፈልጥ። ምኽንያቱ ሙሉእ ሙዚቃ ጌርካ እሞ ንህዝቢ ክስታይ ዘብል ንክትገብር ባጀት የድልየካ፣ ኢኮኖሚ የድልየካ፣ ህዝቢ ብጎንኻ ጠጠው ክብል ኣለዎ ወይ መንግስቲ ክህልወካ ኣለዎ እሞ ንሱ ተሓባቢሩ ሽዑ እቲ ናትካ ክእለት ነቲ ናትካ ክስታይ ሞያ ኣብ ህዝቢ ክንፀባረቕ ይኽእል። ናትና ሞያ ብሓይሊ ብፍቕሪ ናይ ህዝብን ብሓይሊ ናትና ኢና እንደፍእ ዘለና እምበር ከምቲ ዘድሊ ሙዚቃን ኣይኮነን ዝግበር ዘሎ። ክግበር ከዓ ኣይተኻእለን፣ ንክግበር ከዓ ኢና ንዛረብ ዘለና። እዚኣ እታ ሓንቲ እያ። እታ ካልኣይቲ፣ እቲ ትሕዝቶ እንድዒ፣ እወ፣ እተን ደርፍታት ከም እኒ ናይ ደርፍታት ናይ ነፍሰ ሄር ናይ የማነ ዝበልካዮ፣ ዳርጋ ከምኡ ምስኡ እተኣሳሰረ እዩ። ዋላ ከምኡ ዓይነት ክንገብር ወይ ነቲ ንሱ ዝገበሮ ብትግረ ይኹን ወይ ብሳሆ ወይ ብብሌን ወይ ብካልእ ቋንቋ ንኸይንገብሮ እውን እዚ ምስኡ እተኣሳሰረ ጉዳይ ስለ ዝኾነ፣ መዓልቲ መጸ ኸውን እንተ ደኣ ዕድመ ሂቡና፣ ክንገብሮ ክንፍትን ኢና። የቐንየለይ። Thank you ኡስታዝ ሓሰን። ክስታይ ንገብራ ኢና፣ እዚኣ ሓዳሽ ደርፊ እያ። ትግርኛ፣ ቁሩብ፣ ምስቲ ክታ ዝቐርብ። ስማዕ ኣላ ዶ? ወያ ኸሽዋ ኣበየ ዝረኽባ? መን እያ ኸሽማ ኣበየ ዝረኽባ? ሰማያዊት መንዲል ኣብ ርእሳ ዕምበባ፣ ብጣዕሚ ጽብቕቲ ርኢኻ ዘይትጸግባ፣ ርኢኻ ዘይትጸግባ። ኩርናዓት ወሰናሰን ዓለም እኽብል ኣለኹ ብብርሃን ብሰላም። ሓበሬታ ሲኢነ ኣሰር ናይ እጋራ እነብር ኣለኹ ኣብዚ ስቓይ ናብራ። ኣዳራሽ ናይ ስቓይ መእከብ ናይ ሓዘን ገራትና ኸይዳ ብደስታ ኸይንሕበን፣ ብደስታ ኸይንሕበን። መን እያ ኸሽማ ኣበየ ዝረኽ Thank you ኣሕዋት። እዚኣ ሓንቲ ካብተን ኣብዚ ቀረባ እዋን ፈነወን እያ። ካልእ እውን ናይ ሓድነት ትግረ ኣላ። ድሕርና ክንፀዋታ ኢና። ናይ ሓድነት ገለመልታት ስለ ዝበልካ መዓሾ፣ እሱ እውን እዚ ትግርኛ ደርፍ ከም ዘለዎ ነዚኣ ሓንቲ ካብተን ኣብ ወፃኢ ኮይኑ ደውፀን ሕጂ ዝሰርሐን ዘሎ ማለት እየ ስራሓተን። ካብኣተን ፍልይ ፍልይ ዝበለ ክኸውን ምእንታን ከምቲ ዓንተወይ ዝበልክዎ ቁሩብ ሓገዛት ምእንታን ክረክብ፣ ሳብስክራይብ፣ ሼር ምግባር ኣይትሕመቑ። የቐንየልና። ዕድል ክበካ እስታዝ ተኽለ መለኪን። ሰላም፣ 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 ሰላም። ሰምዑኒ ኣለኹም? ሰምዓካ ኣለና እስታዝ። ኦኬ፣ ሰላም ኩልኻትኩም። ህዋር እኒኤልና እንለበዋይ እውን ሰሚዕኩምኒ እንሀለን ሕሴን እውን ኣምፂእኩም ኣለኹም፣ የቐንየለይ። ሰላም ሕሴን ክብል፣ ሓው ሕሴን። ሰላም፣ ሰላም። ናይ ብሓቂ ብሓንሳብ ዝተቓለስና ሰባት ኢና ምስ ሑሴን። ያ፣ ኬፍ ያ። ስለዚ ቁሩብ ግዜ ክትህበኒ እውን ይደሊ ክዛረብ። ኣይጀመርኳን ኣለኹ፣ ዘኻኺርካኒ ክጅምራ እየ፣ ደሓን ዕድል ክበካ። ማለት ብሓንሳብ ዘሕለፍናዮ ዘሎ ስለ ዝኾነ ነዚ ፕሮግራም እዚ እውን ክጠቅም ይኽእል እዩ ኢለ ማለት እዩ። ኦኬ፣ ሓሙሽተ ገብራ ኣስታዝና። ዋላ 15 ገብራ። ኦኬ፣ ደሓን። ቀጽል። ኦኬ፣ ሑሴን ናይ ብሓቂ ካብቶም ጠባዮም ፍሉይ ዝኾነ ኣብ ክፍሊ ሙዚቃ ህዱእ፣ ድምፁ ዘይስማዕ ሰብ እዩ። ኣነ ምስኣቶም ምሂረዮም እየ፣ መሪሐዮም እየ። ከም ኣባል ምምሕዳር ናይ ፖለቲካዊ ቤት ፅሕፈት ኣብ ትሕተይ ነይሮም፣ ንሶምን ካድሪ ስኩልን። ብዙሕ ተመክሮ ኣለኒ፣ ብዙሕ ሰሓቕ፣ ብዙሕ ሓጎስ እዩ ዝዝከረኒ ማለት እዩ። ንሳቶም ኣብ ዓሌት እዮም ጀሚሮም፣ ንሕና እውን ኣብ ዓሌት ኢና ጀሚርና። ክደርፉ ከለዉ መወዳእታ ምስ ወድኡ ንሕና ኢና ንእከብ ንሰምዖም። ዝተፈላለየ ኢና ንርኢ፣ ንሕና ተመልከትቲ ኢና። ንኣብነት ዓብዱ ድዩ መን ሽሙ እዚ ጊታሪስት ኣብ ስቶክሆልም ዘለዎ፣ የማነ ዮሃንስ ነታ ድምፂ ናይ ጊታር ኣትሕት ኣቢልዋ ይኸይድ። ደሓር የማነ ርግስ ምስ ኣበለ ጊታሩ እናሃረመ መፂኡ ዓው የብላ ንሱ ድማ። ንሕና ኢና ንስሕቕ ንሪኦም፣ ንሳቶም የማነ ይርእዮም ማለት እዩ። ተመሊሱ የትሕታ ከምዚ ዓይነት እንታይ ሽሙ ዝነበረና ኢና። በዚ ኣጋጣሚ እዚ ድማ ንሙዚቀኛታት ናይ ተጋድሎ ሓርነት ኤርትራ ዝነበሩ ናይ ብሓቂ ከመስግን እፈቱ። ኣነ ከም ብነፍሰይ ሓንቲ ደርፊ ብሙዚቃ እየ ዝጅምራ። ድሕሪኡ እየ ዝሰምዖ እቲ እንታይ ይበሃል ከም ዘሎ። ጥዑም ሙዚቃ እንተኾይኑ ይስሕበኒ፣ ይሰምዖ። ስለዚ እቶም ኣባላት ክፍሊ ሙዚቃ ናይ ጀብሃ ዝነበሩ ናይ ብሓቂ ክኢላታት፣ ኣብ ፖሊስ ዝነበሩ መራሒኦም የማነ ብክፍሊ ሙዚቃ ሸነኽ ማለት እዩ፣ ብግጥምታት እውን መንስዓይ እናሓገዘ ዘካይዶም ዝነበረ እዮም። ናይ ብሓቂ ዘለኣለም ክዝከሩ ዝነብሩ እዮም ኩላቶም ማለት እዩ። ከምኡ ናይ ፀሃይቱ ምምፃእ ብብዙሕ ንዝክር ኣሎ። ፀሃይቱ ተወደብ ድሕሪ ትስዕስዕ ኮይንካ ሙዚቃ ደው እያ ተብሎ። ሰጥ ኢልካ ሳዕስዕ ኢላ ደው እናበለትና ሳይ ትገብሮ ትገንሕ ዝነበረት እያ ማለት እዩ። ስለዚ እዚ ተዘክሮታት እዚ ዘለኒ እዩ። ካብ ትምህርቲ ንኣብነት ቅድም ዝዘከራ ሓንቲ እዚኣ ምንቕቓፍ ዝምልከት ኣነ ክምህሮም ከለኹ ነቐፌታን ርእሰ ነቐፌታን ዝተባህለት ኮይና ትስምዓኒ። በረኸት ድራም ዝሃርም ዝነበረ ንወዲ ገብሩ ይነቕፎ። እታ ዘስሓቐት ወዲ ገብሩ ነቒፍክኒ ነቒፍክኒ ምስ በሎ እያ እታ ሰሓቕ መፂኣ ማለት እዩ። ሕጂ ከምዚ ናይ እንታይ ማለት ኣጥቂዕካኒ ሕጂ እውን ከጥቅዓካ ዓይነት እዩ ወሲድዋ። ትርጉም ኮምፕሊትሊ ቀይርዋ ነታ ነቐፌታ ማለት እዩ። ብኡ እያ ከም መስሓቕ ኮይና ጀሚራ፣ ካልእ እንተላ ግን ኣይፈልጥን ማለት እዩ። ናይ በረኸት እንተኾይኑ ክዝክሮ ዝደሊ ሓንሳብ ኣብ ዱርዴብ ከድና ህዝባዊ ግንባር ተንኮል ሓሲቦም ስለ ዘለዉ ከይትወፁ ተባሂሉ ኩሎም ከይወፁ ሒዘዮም ዘይረ ሙሉእ ኣብ ሱዳን ማለት እዩ። ክፍሊ ሙዚቃ ከምኡ ኢልና ከለና ኩሎም ከይወፁ ተባሂሎም ደገ ምስ ወፃእኩ በረኸት መንግስተኣብን ያዕቆብ እንድርያስን ይረኽቦም። ጠጠው ኣቢሉ እንታይ ትገብር ኣለኻ ይብሎ ንበረኸት። ኣይትውፁ ተባሂልኩም ኩሎም ኣትዮም ኣለዉ በይ ትወፅእ። ምኽንያት ፈጢሩ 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 ኣይኮኑን ተመለስ ኢለዮ። ኣብ መወዳእታ ተመለስ ኢልካኒ ኢልና ፅባሕ የራኽበና ኢልና በል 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 ኪድ ኢለ ገዲፈዮ ክሰቲ ዋላ ገለ መለ ማለት ኣይደርፈለይን ፅባሕ ማለት እዩ። ከምዚታት ዓይነት ታሪክ እውን ኣሎ ማለት እዩ። በረኸት ግን ከምቲ ዝበሎ ቀዳማይ ጀብሃ ንሱ እዩ ነፍሱ ዝርእያ። ናይ ብሓቂ ጀብሃዊ ዝነበረ ሰብ እዩ ማለት እዩ። ሳልሰይቲ እዛ 15 ደቂቕ ከይበፅሐት ከላ ክብሎ ዝደሊ ንሕሴን ዝፈልጦ ኣይመስለንን። እተን ኣብ ግዜ ሕድሕድ ውግእ ዝተደርፋ ደርፍታት ናተይ ደርፍታት እየ ዝብለን። ስለምንታይ? መልኣከ ተኽለ፣ ስዉእ መልኣከ ተኽለ፣ ስዉእ ተስፋይ ተኽለ ቶቲል መፂኦም ኣብቲ ቀዳማይ ውግእ ምስ ኣዕረፍና ማለት እዩ። ንዓይ ኢሎምኒ እዞም ክፍሊ ሙዚቃ ፋሕ ብሎም ኣብ ሰራዊት ኣእትዎም ይብሉኒ። ሕጂ ሰለስቲኦም መፂኦም ምምፅኦም ይገርም። ዝዛረበኒ ዘሎ ድማ መልኣከ እዩ፣ ኣይምልከቶን እዩ ክፍሊ ሙዚቃ። ከመይ ገይሩ እንታይ ጥቕሚ ኣለዎ ኢሎም። ትሽዓተ ሰባት እዮም ዘለዉ። እዞም ትሽዓተ ሰባት ኣብ ሰራዊት ኣትዮም ሲ እንታይ ከበርክቱ እዮም? እንታይ ለውጢ ከምፅኦም? ኣርቲስት እኳ እዮም እዚኣቶም፣ ደረፍቲ እዮም። ኖ ፋሕ ኣብሎም ይብለኒ። ምስ መልኣከ ኮይኑ ትኽትዕ። ኣነ ክፋሕ ኣብሎም እንተልኩምንም ትእዛዝ እዩ፣ ግን እንታይ ጥቕሚ ክረኽቡ እዮም ክንረክብ ኢና እዚኦም ትሽዓተ ኣርቲስት እዚኣቶም ፋሕ ኢሎም? ኣብዚ ምስ ተዳረቕና ቶቲል ይኣቱ ማለት እዩ። እዚኣ እታ ክነግረካ ዝደሊ ማለት እዩ። ተኽለ፣ እዚ መዕፀዊ መግበረላ ደሓር ትምለሰና። እንታይ ፅቡቅ ቁም ነገር ኮይኑ ተረእየካን ማለት እዩ ዝዛረቦ ዘለኹ ወላ እንታይ? ኖ ኖ፣ ቁም ነገር ስለ ዝኾነ እንዲ ዕድል ንካልኦት ባዕድል ክንቦም፣ ካልኦት ከዓ ፅቡቅ ስለ ዘለዎ። እወ ሰምዑ ኣሎ ግን ግን 5 ደቂ ስለ ዝሃብኩኻ። ሓሙሽተ ወስደለይ ሓራይ። ክትምለስ ትኽእል ኢኻ፣ ክበካ ክእል 10 ደቂቕ። ክውድእ እየ። ሕጂ ኣብ መወዳእታ እዛ ውሳኔ እንታይ እያ? እተን ደርፍታት ናተይ እያ ዘብለኒ እየ ዝብለካ ዘለኹ። ስማዕ ኢልኒ ቶቲል፣ 3 ሰሙን ሂበካ ኣለኹ። ኣብ ውሽጢ 3 ሰሙን እንተተዳልዮም ሓራይ፣ እንተተዳልዮም ግን ፋሕ ክብሉ እዮም ኢልኒ። ንመንስዓይ ከይደ ንክፍሊ ሙዚቃ ከይትነግሮም እዚ ኢለ። ግን ካብዚ ወፂአ ዘለኹ ደርፍታት ኣዳሉ ተባሂሉ ኣኼባ ግበረለይ ኢለ ኣኼባ ገይረሎም። ኣብዚ ተመርኪዝኩም ድረፉ ኢለዮም። እዘን ኩለን ደርፍታት ተደሪፈን ማለት እዩ። ስለዚ ናተይ ደርፍታት ዝብለን ብኡ ምክንያት እዩ። ትፈልጥ ዲኻ ኣይትፈልጥን? ኣይፈልጥን። ትፈልጥ ግን ኣይመስለንን። የቐንየለይ በል። ሽክረን ኡስታዝ መለኪ። ኦኬ፣ ታንክ ዩ። እዛ ናይ ኡስታዝ መለኪን ክትትርጎም ትኽኢላ ፅቡቅ እዩ። ሳልም፣ ሰምዓኒ ፀኒሕካ ዲኻ? ሰምዓካ ኣለኹ። ኦኬ። أوكي. دكتور، بيقول أولا الفرقة أنه كانت تحت إمرته، فالأغاني اللي كان يغنوها من المكتب السياسي، الفرقة والبيت مدرسة الكادر كانت تحت الإشراف بتاعته يعني. فالتعليقات اللي كانت نفس اللي مرت ما بين الفنان الكبير، يعني لما الأغنية اللي غناها بالتعليق اللي قالوا هذه فاتت مني، لكن على الفرقة لما تغني، لما يحصل أخطاء، مثلا هايلة جبرو وبركات، لما يتكلموا ضد بعض، لما يعلق عليه أو ነቐፌታ اللي هو النقد والنقد الذاتي، هذه بدأت بيناتهم، وبالتالي كان يقول له: حاليا أنت نقدتني، زي الاستهزاء كده كان بيراها هايلة جبرو اتجاه الفنان. وبالتالي هذه الأمور كانت تحدث، نحن كنا نشاهدها. بيقول لما تحصل أخطاء، الأخطاء هذه اللي تحصل في الفرقة برضو، هم اللي كان يتفرجوا هذه الأخطاء يعني. فبيقول يعني في الحروب الأهلية اللي كانت ما بين الجبهة الشعبية وجبهة تحرير إريتريا، حصلت زي ما يقارب حوالي أربع أغنية، وهذه الأغاني كانت له هو. فمن ضمنها بيقول أنه كان في أوامر جاتنا أنه الفرقة ما تتحرك لأنه في تحرك بتاعة الجبهة الشعبية. وفي ظل هذا الوضع، بركة منجستاب كان بيعمل محاولات عدة للخروج، وكان بيجيب مبررات، وحينما منعته، قال لني أنه أنت منعتني حاليا، لكن حنتقابل ونشوف بعد، قال. وهذه كانت بيني وبين بركة منجستاب. النقطة الثانية أنه ملأخي كلهم شهداء هم. قالوا لي أنه الفرقة هذه وزعها في الجيش، يتوزعوا كأفراد. أنا قلت لهم هذه تسع أنفار، والتسع أنفار هذه وزعناهم ما وزعناهم ما حيكون عندهم يعني أكثر من الفاعلية، يعني دورهم حيكون، يعني ما حيكون فيه أكثر من الدور اللي موجود يعني، وبالتالي ما في داعي. فقال لي إذا كان أنه ما عايز توزعهم، في خلال الأيام إذا عملوا برنامج فبها، إذا لم يعملوا برنامج فيجب أنه يتم توزيعهم، ولكن الأعضاء الفرقة يجب أن لا تتحدث معهم بخصوص هذا الوضع. فأنا قلت للجماعة أنه يحضروا برنامج، وهذا البرنامج يعني يكون في أقصر وقت، وحصل ذلك وتم الموضوع، وبالتالي عرض الأشياء للاجتماع بيقول. هذه نهايتها يعني، وشكرا. ኡስታዝ ሰሊም፣ thank you. ኦኬ፣ ናብ ኡስታዝ ሑሴን ኣክሊል ክንከይድ እሞ። ኣክሊ። فيها بيسأل سؤال، هل كنت تعرف أنه هذا الوضع كان مني أنا ولا ما كنت تعرف؟ ولكن تعرف ما أظن به في الأخير يعني. السلام عليكم. شكرا. صوتي مسموع؟ صوتي مسموع؟ تفضل. أوكي. مسموع، مسموع أستاذ حسين. أتحدث إليكم من جيبوتي، من القرب من دنكال. ሚት ኮይንካ ኣለኻ ኡስታዝ። ኦኬ። ቀጽል ሕጂ። السلام عليكم. وعليكم السلام. جميع الحضور. وأولا أحب أحيي الفنان المناضل الكبير القامة الوطنية الأستاذ حسين محمد علي. وحقيقة أمسية رائعة مع شخصية رائعة وقامة وطنية فنية ونضالية ذائعة الصيت. حسين محمد علي، إذا قلت أنه لا يوجد إنسان لا يعرف في كل بقاع إريتريا، قد لا أكون مخطئ. وحبيت أحييه باسمي وباسم أبناء دنكاليا. شكرا. وكان لي الشرف أنه قابلته في يوم من الأيام في إحدى احتفالات أعياد الثورة في عصب تقريبا، مرة واحدة تقريبا، أنا أعتقد أنه قابلته وشفته وحضرت الاحتفالية اللي كان قاموها بتلك المناسبة. وحقيقة يعني من الشخصيات التي صنعت ذاكرة للشعب والجماهير، ويعتبر شخصية يعني الآن خالدة يعني. لولا ضعف الإمكانيات فهو شخصية يعني دفعت الكثير من فواتير النضال يعني. وشخصية لها دور مشهود في رفع معنويات الثوار والجماهير على حد سواء. والله يطول في عمرك، ويعني الحمد لله أن تقابلنا وأنت ما زلت على قيد الحياة، وأنت من الفنانين والشخصيات النضالية التي تغنت بالكثير من اللغات الإريترية، يعني بالتجرينيا وبالتجري وبالعربية، وأعتقد كذلك بالكثير من اللغات أو بتاع القوميات الأخرى يعني الموجودة في إريتريا، حسب اعتقادي يعني. أنا ما أعرفه أنه التجرينيا والعربية والتجري هذه متأكد منها. وسؤالي للتاريخ كذا، أريد أسأل سؤال واحد هو، خلال مشوارك الطويل في النضال بالكلمة، هل قابلت فنانين من أبناء منطقة دنكاليا كانوا يغنوا معكم في الفرق الوطنية؟ نحن نعرف محمد الشعبي يعني خلال فترة الشعبية وخلال فترة جبهة التحرير، ما أدري أنه كان هناك فنانين يغنون باللغة العفرية ولا ما كان موجودين، ما أدري. خلال فترة الثمانينات نحن كنا في معسكرات اللاجئين في اليمن، كنا نسمع أغانيكم أنتم، يعني أغانيكم كان نسمعها، لكن هل كان هناك يعني فنانين أو شخصيات يعني تناضل معكم بالكلمة من أبناء دنكاليا يغنون باللغة العفرية في تلك الفترة؟ خلال فترة الشعبية أنا أعرف أن محمد أحمد الشعبي كان موجود معكم ولا كان ينشط في هذا الجانب. وسؤال آخر، هل هناك فنانين إريتريين كانوا يغنوا باللغة العفرية مثلا، تغنوا باللغة العفرية باعتبار أنه كان هناك فنانين يتقنون أكثر من لغة في الفرق الوطنية التابعة لجبهة التحرير والتابعة للجبهة الشعبية؟ هل كان هناك فنانين يستطيعون أن يغنوا بهذه اللغة لرفع معنويات الثوار والجماهير؟ وشكرا لك مرة أخرى، والسلام عليكم. شكرا أستاذ حسين. Thank you. أستاذ سالم፣ ክትትርጉማ ትኽእል ዲኻ? ኦኬ። እዚ ሓውና፣ ቀዳማይ ነገር ንሓውና ዓቢ ተጋዳላይ ሕሴን ብዙሕ ይንእዶ። ንስኻ ዓቢ መምህር ኢኻ። ኣብነት ናይ ኩሎም እቶም ዓበይቲ ደረፍቲ ኢኻ። ንዓኻ ዘይፈልጥ ኣብ ኤርትራ ኣሎ እውን ኢለ ኣይኣምንን እየ። ኣብ ዓሰብ ምናልባት ተራኺብና ነርና። ኣብኡ ንሃገራዊ መዓልቲ ንክትደርፉ ምስ መጻእኹም ኣብኡ ርእየካ ነይረ። እንተኾነ ግን ደርፍታትካ ይኹን እቲ ትገብሮ ዝነበርካ ኩሉ ብዙሕ ዋጋ ኣኽፊሉካ እዩ። ብዙሕ ዋጋ እውን ከፊልካ ኢኻ። ብዓረብ ይኹን ብትግርኛ ይኹን ብትግረ ይኹን ብዙሕ ሰሚዐልካ እየ። እንተኾነ ግን ኣብቲ ናይ ተጋድሎ ሓርነት ኤርትራ ዝነበረት ክፍሊ ሙዚቃ ኣብኡ ናይ ዓፈር ዝደርፉ ደቂ ዓፈር ይኹኑ ወይ ከዓ ብዓፈር ክኢሎም ዝደርፉ ነይሮም ድዮም? እዚ ሓደ ሕቶ እዩ። ኣነ ኣብ የመን ከለኹ ኣብ ናይ ስደተኛ ብዙሕ ደርፍታትኩም ይሰምዖ ነይረ፣ ግን ብናይ ዓፈር ዝደርፍ ወይን ከዓ ወዲ ዓፈር ከይኮነስ ካብ ካሊእ ብሄራት ናይ ኤረትራ ዓፈር ክደርፍ ዝኽእል ነይሩ ድዩ? ኣብ ውሽጥኹም ይኹን ወይም ኣብ ህዝባዊ ግንባር ይኹን። ኣብ ህዝባዊ ግንባር ሓደ ሰብ ዑስማን ሕሴን ከም ዘሎ ይፈልጥ እየ፣ ግን ንሰምዕ ነርና ኢና። ግን ካሊእ ባእታታት ዝደርፉ ወይን ድማ ወይን ከዓ ናይ ዓፈር ቋንቋ፣ ባህሊ ናይ ዓፈር ብዘይከ ደቂ ዓፈር ዝደርፉ ኣብ ህዝባዊ ግንባር ይኹን ወይን ኣብ ተጋድሎ ሓርነት ኤርትራ ትፈልጦም እንተ ደኣ ኣልዩ፣ ምስ ብዙሕ ክብረተይ የቐንየለይ ኢሉ የዛዝም። Thank you ኡስታዝ ሳልም። ዕድል ክበካ። الفنان اللي ذكرته محمد أحمد الشعبي، ملاحظة دقيقة بس، اسم الفنان اللي ذكرته هو محمد أحمد الشعبي، محمد الشعبي. محمد عثمان الشعبي. ያ። ኡስታዝ ሑሴን፣ ዕድል ክበካ ነተን ሕቶታቱ ክምልሰሉ። أولا، شكرا جزيلا على المعلومة القيمة اللي ذكرتها، وهذا إن دل بيدل إنه أنت رجل مخلص ووطني وإريتري، وتحب الشعب الإريتري وانتمائك لشعب إريتري، حيث إنه تطالب معناها وتسأل عن معلومة في بداية الثورة، إنه هل معناها كان في هناك فنانين من حبايبنا وأخوتنا العفر يتغنون مع بقية الفنانين الإريتريين في جبهة التحرير الإريترية؟ وهذا سؤال جميل وجيد جدا، ولكن هناك معناها، لا تنسى إنه أنا كنت أتحدث في بداية حديثي إنه هناك كان حاصل تهميش في مناطق كثيرة، وعلى رأسها منطقة دنكاليا والذين يتحدثون بلغة العفر. ولا تنسى أنه هناك كان في البعد الديموغرافي اللي هو عصب بعيدة، وأهلنا وأخوتنا العفريين كانوا بعيدين من العاصمة، والاستعمار الإثيوبي كان يلعب دور كبير لتمزيق هذا النسيج الاجتماعي، ليس فقط في عفر أو في دنكاليا، بل هذا التهميش كان موجود في جميع المناطق الإريترية، وكل من كان قريبا في منطقة تواجد الثورة، وبحكم معناها اندلاع الثورة أو جبهة التحرير الإريترية في حدود السودان اللي هو في بركة، كان البعد طويل وبعيد جدا. وهذا من ضمن الأشياء يبدو لي اللي ما قدروا يلتحقوا أخوتنا الفنانين العفريين أو أبناء دنكاليا لجبهة التحرير الإريترية، وإلا جبهة التحرير الإريترية كانت بتحتضن كل من يأتي إليها سعيا، وربما من يرى أنه هذا تقصير من جبهة التحرير الإريترية، أنا بحكم أنه كنت في داخل جبهة التحرير الإريترية وفي الفرقة الإريترية، جبهة التحرير الإريترية، هذا ليس تقصيرا من التنظيم ولا من جبهة التحرير الإريترية، ولكن كان هذه من ضمن أحدى معاناة الشعب الإريتري، ولم يكن هناك معناها هذا السؤال اللي أنت سألته، لم يكن هناك فنان بالعفري، وربما في الجبهة الشعبية أتيحت لهم الفرص وقدروا يلتحقوا هناك لأنه وجدوا الاستقرار، لكن في جبهة التحرير الإريترية هناك كان في نضال، وكان في هناك صراع، وكان بعد المسافات، وربما يكون هذا السبب اللي خلى عدم وجود فنانين من العفر. وكذلك كانوا هناك بعض اللغات الإريترية أو التراث الإريتري لم يكونوا متواجدين، لكن نحن بحكم إنه كنا أغلبيتنا في العاصمة أسمرة وقدرنا نلتحق بجبهة التحرير الإريترية، جزء مننا كأفراد وجزء كمجموعات. هذا اللي حصل، ولو كان التحقوا فنانين من العفر ربما كان اليوم كان حيتحدثوا كما أتحدث أنا. وأرجو أن أكون أوفيت بالرد، وشكرا جزيلا على كل ما قلت عن حسين محمد علي، وهذا من حسن ظنك ومن حسن أخلاقك ووطنيتك الإريترية، وشكرا لك وشكرا لأهلنا العفريين، ونحن كلنا عفر. والسلام عليكم ورحمة الله وبركاته. شكرا أستاذنا، أستاذ سالم، ተርጉም ማለት። ኦኬ። ቀዳማይ ነገር ምስጋና የቕርብ። ንስኻ ክቡር ስለ ዝኾንካ፣ እቲ ኣከባብራ ናትካን እሱ እዩ፣ እቲ ዝበልካዮ ዘረባ ካባኻ ንክረክብ ብዙሕ የመስግነካ። ካብኡ እውን ንስኻ ትፈልጥ ኢኻ፣ ካብ ምሸት ዝብሎ ዝነበርኩ፣ ኣብ ኤርትራ ብዙሕ ግፍዕታት ነይሩ እዩ። ኣብ ደንካልያ ጥራሕ፣ ኣብ ህዝቢ ዓፈር ጥራሕ ዘይኮነስ፣ በቲ ኣተዓባብያ ናተይ ክገልጽ ከለኹ፣ ኣብቲ ዝነበርክዎ ቦታ፣ ህዝቢ ኤርትራ ብብዙሕ ሽግራትን ብብዙሕ ግፍዕታት ስለ ዘሕለፈ፣ ህዝቢ ዓፈር ኣብ ደንካልያ እውን ሓደ ካብቲ ሕማቕ ኩነታትን ሕማቕ ግፍዕታት ህዝብና ዝረኸቦ፣ ሓደ ካብኡ ንሱ ዝረኸቦ እዩ። ንሱ እውን እጃም ናቱ ዝነበረ ሓደ ካብቲ ግፍዕታት ዝበጽሖ። ብኡ መሰረት እቲ ዝተረኽበ ኣብ ተጋድሎ ሓርነት ኤርትራ፣ እቲ ርሕቀት ናይ ቦታን እቲ ክፍሊ ባህሊ ናይ ተጋድሎ ሓርነት ኤርትራ ዝነበረቶ ኣብ መጨረሻ ናይ በርካ ክኸውን ከሎ፣ ደንካልያ ኸኣ ኣብቲ ዝረሓቐ ጫፍ ካብቲ ዝነበርናዮ ቦታ ስለ ዝነበረ፣ ምናልባት እቲ ርሕቀት ካብኡ እቲ ኣብኡ ዝነበረ ወይን ከኣ ኣብ ኢትዮጵያ ዝነበሩ ደረፍቲ ደቂ ዓፈር እንተዝህልዉ፣ ከምቲ ንሕና ዝነበርናዮ ብኡ መሰረት ናብ ሰውራ መዋጽኡ ነይሩ። ኣብኡ ዘይምህላዎም ንገዛ ርእሱ ሓደ ካብቲ ዘይምህላዎም ኣብ ተጋድሎ ሓርነት ኤርትራ ክኸውን ዘኽኣለ ንሱ እዩ። እምበር ተጋድሎ ሓርነት ኤርትራ ብመትከላ ኩሎም እቶም ህዝብታት፣ ኩለን እተን ክፍልታት ኣብ ኤርትራ ዝነበራ ብተጋድሎ ሓርነት ኤርትራ ፍልልይ ኣይነበረን ካብ ውድብ። ብኡ መሰረት እቲ ኣብ ኣስመራ ዝነበረ ክፍልታት ናይ ደርፍታት ዝነበሩ ባእታታት ኣብ ጀብሃ ዝመጹ ደቂ ዓፈር ስለ ዘይነበሮም እቲ ደርፍታት ከኣ ኣብኡ ክሳተፉ ዘየኽኣሎም እቲ ርሕቀትን እቲ ዝበልናዮ ጉዳያት እዩ። እምበር ኣብ ህዝባዊ ግንባር ግን ቦታ ስለ ዝረኸቡ ኣብቲ ውድብ እውን ኣብቲ ኩነታት ናይቲ ዝጸንሖ ውድብ ኣብኡ ብምህላዎም ክሳተፉ ክኢሎም፣ ባይታ ክረኽቡ ክኢሎም። ብኡ መሰረት ከኣ ከም ወልቂ ሰባት ኣብ ውሽጢ ህዝባዊ ግንባር ኮይኖም ደሪፎም፣ ብኡ መሰረት ከኣ ቦታ ረኺቦም። እዚ ማለት ከኣ ተጋድሎ ሓርነት ኤርትራ እቲ ባህሊ ወይም ከኣ እቲ ደርፍታት ዘይምኽባራ ዘይኮነስ፣ እቲ ባእታ ንገዛ ርእሱ ኣብኡ ዘይምህላዉ ንሱ እዩ። ስለዚ ብኡ መሰረት እንዳ ኣኽበርኩኻ፣ ህዝብና ብዓፈር ኣብ ደንካልያ ዘሎ ከም ካልእ ህዝቢ ኢና፣ ንሕና ንፈትዎ ኢና፣ ሓደ ኣካል ኢና፣ ሓደ ህዝቢ ኢና እናበልኩ ይምስግነካ። በቲ ዝበልካዮ ቃላት ከኣ ብዙሕ ሹክረን ይብለካ ይብል። ሰላም። ሹክረን ኡስታዝ ሰሊም። ኦኬ፣ ሕቶ ክንወስድ ኢና። ኡስታዝ ግርማይ ዘምኪር። ማይካ ክፈታ ኡስታዝ ግርማይ፣ ተዘይኮነ ናብ ጃራ ከይድ ክምለሰካ ሽዑ ይሰምዓኒ። ኡስታዝ ግርማይ ይሰምዓኒ ኣለኻ? ኦኬ። ኡስታዝ ጀዋራ፣ ንዓ ክበካ ዕድል ደሓር ክምለስ እየ። ኣብያ ህንዲ ጸኒሓ እዛ ማይክሮፎን። ኦኬ፣ ቀጽል በል። ሰላም ዓለይኩም። ወይለይ። ደሓን ሓንሳእ ተመጺ መጺ ኣሎ ደሓን። ሓንሳእ ክምለሰኪ እየ ደሓን። ብመጀመርታ ሓንደምሲኹም ኣነ እኳ ቁሩብ ሎም ምሳኹም ኣየምሰኹን ድንጉ ኢለ ኣትየ፣ ከምኡውን ቁሩብ ተጸሊኡኒ። እውን ብዙሕ ክከታተል ኣይከኣልኩን፣ ግን ዓቢ ጉዳይ እዩ እዚ። ሎሚ ብዛዕባ ጥበብን ስነ ጥበበኛን ክትዛረብ ከለኻስ ብዛዕባ ወዲ ሰብ ኢኻ ትዛረብ ዘለኻ፣ ብዛዕባ ካልእ ኣይኮንካን ትዛረብ ዘለኻ። ግን ኣቐድም ኣቢለ ክቡር ሓው፣ ወደይ እውን ክኸውን ይኽእል ይኸውን፣ ሑሴን ዝሓተቶ ሕቶ ነይሩ። ኣነ ኣብኡ ኣብ ከባቢ ኣብ ዶብ ደንከል ስለ ዝነበርኩ ብዙሕ ጻዕርታት ነካይድ ነይርና። ብፍላይ እቶም ፍሉጣት ደረፍቲ ንምርካብ ነዊሕ ጉዕዞ እውን ምስ እብራሂም ዋይቴ ነዊሕ ጉዕዞ እውን ተኸይዱ ነይሩ፣ ግን ክሰልጥ ኣይከኣለን። ዋይቴ እቲ ትዝክሮ ትኸውን፣ ሎሚ ብህይወት የሎን ይኸውን። ካብ ደርፍታቱ ብዋይቴ ዝፍለጥ እውን ሄላየለ ራዕተኑም ዋይቴ ኢሉ ስለ ደርፍ እዩ። ሄላ ምስ ትጸንሖ ሰብ ስኢና ዝብል እዩ። ካብ ደርፍታቱ እውን ትዝክሮ እንተ ደኣ ኮይንካ፣ ማሕሰ ሃርሐህ ተኩዔ ገበት ለሩብቴ ኮልቴሐ ዝብል፣ ኢሳብ በሐል ተህዳበለ መንጎም ማያብ ተትበርሐ፣ ማሕሰ ኣርሐህ ተኩዔ ገበት ለሩብቴ ኮልቴሐ ዝብል ደርፊ እውን ነይርዎ። ስለዚ ንዓታቶም ብዙሕ ንደልዮም ነይርና፣ ግን እቲ ጻዕሪ ከም ዘይኮነልና ኣብቲ እዋንቲ ንእሽቶይ ነይርካ ትኸውን፣ ናይ ዶብ ደንከል ካልእ ብዙሕ ጸገም ነይርና። ካብኡ እውን ካብቶም ዝፈርዩ ዝነበሩ ተምሃሮ እውን ልምምዳት ይካየድ ነይሩ። ድሕሪኡ ድምፃውያንን ገጠምትን ረኺብካ ንክስታይ ንኸብሉ ነዊሕ ይሕሰበሉ ነይሩ እዩ። ግን ከም ተሓስቦ ኣይኮነልካን እዩ፣ ከም ዝሓሰብናዮ ኣይኮነልናን። ዋላ እቶም ዝኸዱ ካልእ ቦታ እንተሃለዉ እውን እቶም ዝደርፉ ዝነበሩ ደረፍቲ፣ ሼክ ኣሕመድ ኣብ ጅቡቲ ኮይኑ እንተደረፈ፣ ማሒ ማሕሴ ሃብልዋ መሩ፣ ናመል ትብዴ ሃብልዋ መሩ፣ እዚ ከም ናህና ደርፊ፣ ከም ንዓና ዝድረፍ ዘሎ ጌርና፣ ከም ንኤርትራ ዝድረፍ ዘሎ ጌርና ንወስዶ ኔርና፣ ነቃልሖ ከዓ ኔርና ኣብቲ ከባቢታት። ከምኡ እውን ኣሕመድ እውን ኣብ ዝኸዶ እንተደረፈ፣ ከምኡ ኢና ንሪኦ ኔርና ማለት እዩ። ግን ኣብቲ ክፍሊ ባህሊ ክህልወና ንደሊ ዶ ኔርና? ብወገንና ንፅዕር ኔርና፣ ንሕና ብፍላይ ኣብቲ ከባቢ ስለ ዝነበርና። እዚኣ ንወደይ ሑሴን ትኸውን። ምክንያቱ እንተ ደኣ ብዛዕባ ናይ የመን ናይ ስደተኛታት ቦታ ካብ ኣልዓለ እውን ካብቶም መጀመርታ እቲ ናይ ስደታታት ቦታ እቲ ከይደ ዝረገፅክዎ ስለ ዝኾንኩ፣ ካብ ከባቢ በሪ ዓሶለ ወይ ካብ ዕዲ ይኸይዱ ዝኸውን፣ ካብቶም ሽዑ ንሪኦም ነበርና ንኣሽቱ ደቅና ክኸውን ይኽእል እዩ። ግን ፅቡቕ ሕቶ፣ ፅቡቕ ተገዳስነት፣ ኣምዐለ በስ። ኣነ እንታይ ክብሎ ደልየኒ ክቡር ሓው ሑሴን፣ ኣነ ባህሊ ሲ፣ እንተ ደኣ ናይ ወዲ ሰብ ዘማእዝኖ ባህሊ እንተ ደኣ ኮይኑ፣ ወዲ ሰብ ምን ናብ ሎሚ ናብ ስልጣኔ ዝልውጦ ማኪና ድዩ፣ መንገዲ ድዩ፣ ህንፃ ድዩ፣ ካብ ባህሊ እንተ ደኣ ኮይኑ ዝልውጦ፣ ነዚ ባህሊ እዚ ካብቶም ዝሰርሕዎም፣ ካብቶም ዝስርትዎም ከዓ፣ ወይ ወዲያ ድየ? ደሓን፣ ነቲ ትምልሰሉ ዝነበርካ ክልተ እወ፣ ሰለስተ ደቂቕ እቶም ስነ ጥበበኛታት እዮም። ስለዚ ናይ ስነ ጥበበኛ እንተ ደኣ ባህሊ ዓቢ ኣካሉ፣ ዓቢ ወገኑ፣ ዓቢ መሰረቱ እቲ ስነ ጥበብ እዩ። ጽሑፍ ክኸውን ይኽእል፣ ድምፂ ክኸውን ይኽእል፣ ግጥሚ ክኸውን ይኽእል፣ ጽርበት ክኸውን ይኽእል፣ ካልእ ካልእ ናይ ካይላ ስራሓት እውን ክኸውን ይኽእል። ግን እቲ ዓቢ ዓቢ ነዚ ተሰኪሙ ዝኸይድ ከዓ እቲ ድምፃዊ ህያው ኮይኑ ሒዝዎ ስለ ዝኸይድ፣ ናይ ባህሊ ቦታ ዓቢ እዩ። ሎሚ ኣነ ሕጂ ንሕሴን ክብሎ ደልየ ዘለኹ ሓደ ካብቶም እንጥምቶም ዘለውና ኣብዚ ቅድሜና ሕሴን እዩ። ሎሚ፣ ናይ ባህሊ ከምቲ ቅድም ሓንቲ ካሴት ከተውፅኡ እንከለኹም ኣብ ኣስመራ ይኹን ዋላ ኣብ ሜዳ ይኹን ኩሉ እቲ ህዝቢ ተማእዚዙን ሰጥ ኢሉን ይኸይድ ነይሩ። ሰጥ ኢሉ ክብል እንከለኹ ነቲ መልእኽቲ ሰሚዑ ኣብ ግብሪ ናይ ምትውዓል፣ ብዛዕባ ሓድነት ትዝምሩ፣ ብዛዕባ ስራሕ ትዝምሩ፣ ብዛዕባ ፍቕሪ ትዝምሩ፣ ብዛዕባ ምምቕቓል ስልጣን ትዝምሩ፣ ብዛዕባ ፍትሒ ትደርፉ። ሎሚ እዚ ኩሉ ተሪፉ ኣብዚ ማስ ሜድያ፣ ኩሉ እቲ ቅድም ዝፈወስኩሞን እቲ ትፍውስዎ ዝነበርኩምን ደጊሙ እቲ ድምፂ ትሒትዎ ግዲ ኮይኑ፣ እዚ መንእሰይና ይኹን ዋላ ዓበይትና ይኹን ኣብቲ ኩሉ ትፍውስዎ ዝነበርኩም ነገራት ንዕኡ ኢና ሎሚ ክንኩዕት ንውዕል ዘለና። ስለዚ፣ ንስኻን ካልኦት ከማኻን ዝኣመሰሉን ገለ ነገር ስታይ ጌርካ፣ እዚ ድምፂኹም እንደገና የድልየና ኣሎ። ከምቲ ዝበሃል፣ ኣነ ፖለቲካ ይደርፍን እየ ገለ ዝብል እውን ካብ ደረፍቲ እውን ትሰምዕ ኢኻ። ደራፋይ ደኣ ፖለቲከኛ እምበር። ፖለቲካ እንታይ ድዩ? ስልጣን ከመይ ገይሩ ከም ዝመርሕ ሰብ ምርኣይ፣ ከመይ ጌርካ ህዝቢ ከም ተመሓድር፣ ከመይ ጌርካ ስልጣን ከም ተመቓርሕ ኣብ መንጎ እቲ ሰለስቲኡ ገዛ ኣካላት፣ ከመይ ጌርካ፣ ናይ ብዙሕነት ሓድነት ከመይ ጌርካ ተመሓድሮ፣ ነዚ ኩሉ እኮ እዩ ዝመርሕ ዘያማይን ገጣማይን፣ ስነ ጥበበኛን። ስለዚ እዚ ተራኹም እዚ ከም እንደገና ጎሊሁ ዝመፀሉ ትገብር የለኻን ማለት ኣይኮነን። ሕሴን፣ ብዙሕ ኢኻ ትገብር ዘለኻ፣ ምርኤካ ትም ሰማዕካ ትም ሓደ ካብታቱ እዩ። ነዚ ዝመስል ግን ብዓውታ ክስማዕ ከምቲ ቅድም ድምፂ ናይ ደረፍትናን ስነ ጥበበኛታትናን ብዓውታ ተሰሚዑ እሞ ከዓ ንዕኡ ክንገብር ንኸይድ ዝነበርና፣ እዚ መንእሰይን እዚ ዓብን እዚ ንእሽተይን ኩሉ እውን ሎሚ ንዓኹም ድምፅኹም ሰሚዑ ናብቲ ቅኑዕ መንገዲ ናብ ዝኸደሉ ድምፅኹም ሓፍ ክብል ክትገብር። ብወገንካ ኣጉዲልካ ኣይብልን እየ ዘለኹ፣ ግን ሓንቲ ኢድ ኣይተጣቕዕን ኮይና ትስምዓኒ ስለ ዘላ እየ ዝዛረብ ዘለኹ። የቐንየለይ ውሕልካ። የቐንየልና እስታዝና። ኣብኡ ከለኻ ትርጉማ ተኽኢልካ እስታዝና። ጥዕና ተለካ፣ ተዘይኮነ ሳሌም። طبعا بالنسبة للابن حسين، أنا قلت صحيح الكلام اللي طرحته أنت هو صحيح، لكن أنا بحكم تواجدي كنت في دنكاليا كان لنا مساعي كثيرة للحصول. حتى في ذلك الوقت عندما كنت أنا هناك كان إبراهيم ويتي، هو طبعا مشهور بإبراهيم ويتي لأنه هيلايل رعتن ويتي كان يغني، وأيضا أغاني أخرى كانت عنده، فبالتالي كانت في محاولة أن ينضم إلى الفرقة الوطنية. ولكن أيضا يعني الأغاني اللي كان يغنوه من أي زاوية يغنوه، أيضا كنا نشوفه إنه قاعد يغنوه لإريتريا بالذات. أنت تكون تسمع لشيخ أحمد، طبعا هو كبير، أغانيه يعني لما ما حسيها بلوا مرونا لا متبديها بلوا مرو يا أخي. ولما يتكلم عن خارطة إريتريا من راس كاسار إلى آخر مناطق، يعني المحاددة لباب المندب، لما كان هذا يغنيه، وإن كان يغنيه من جيبوتي، لكن كنا نعتبره إنه هذا أغاني يعني تخص الإريتريين وتخص إريتريا، وكنا نردده وكنا نسمعه ونستمع له في المناطق التي كنا فيه. أما يعني ولما تعذر هذا أيضا كانت لنا محاولة أنه كان في جنوب دنكاليا كان عندنا ثلاثة مدرسة داخلية، ففي هذه المدارس كنا أيضا نحاول أن نطلع أشبال، سواء كان في الفن وفي الأدب، في المسرح، في كل شيء. ولكن يعني الظروف كانت صعبة هناك، وفي النهاية لم نتمكن أنه حصل ما حصل في المنطقة، وهذا هو. أما بالنسبة للشيء اللي سألته لحسين، هو حسين أنه دور الفن هو شيء كبير، لأنه إذا كان هو الثقافة هي التي توجه سلوك الإنسان، ثم الثقافة إذا كان هي التي تتحول إلى حضارة، إذن دور الفنان فيها هو أساسي في الثقافة، لأنه الجزء الأكبر الذي يقوم به الفنان اللي هو سواء كان الفنان يعني بأشكاله المختلفة أو الفن بتجلياته المختلفة، سواء كان عن الصوت والأغاني والأشعار وأيضا الروايات، كل هذه هي يعني الذي تدي الثقافة شكلها، ثم هذه الثقافة تتحول إلى، في النهاية تتحول إلى حضارة. فأنتوا كل شيء. ولكن أنا اليوم عشان أختصر الكلام، إنه زمان دور الفن كان له موقع وكان له مكان، فبالتالي إذا كان رأى أي شيء وطلع أغنية، فهذه الأغنية كانت تعالج هذه المسائل، بالذات في مسألة التعددية بتاعتنا، في مسألة الأفكارنا البالية التي بعض الأوقات يعني تطفو إلى السطح. فهذه المعالجات كانت تجري، ولكن اليوم أنا بحس إنه يمكن في نقص في هذه المسألة، بالذات من جانبنا نحن، نحن نتكلم حقنا طبعا، وبالتالي ما نراه اليوم في بواسطة التواصل الاجتماعي، إنه الشباب مفروض، حتى لا استثني الكبار، حتى الكبار أيضا، هي خربانة من كبار تقريبا. فبالتالي تسمع كلام نحن تجاوزناه زمان، كان ألسنتنا كانت تعف منه، لكن اليوم أصبح رجالة أنه كون أنه نتكلم، نتفاشى بالقبيلة أو بالمنطقة أو، فأنا، أنت يعني أخي حسين، لا أرى أنك أنت مقصر، يعني أنت يعني أديت دورك وأكتر، وقاعد تدي حتى أغانيك مسا مع كاتم وإلى آخر الأغاني اللي كل اللي شو اسمه هي أغاني تعالج الحالة اللي قاعد نعيش فيها. لكن إنه في بعض الفنانين اللي موجودين بيقولوا إنه يا أخي أنا مالي ومال السياسة، أنا أبتعد. إن لم يكن الفنان هو السياسي، من هو السياسي؟ أنت دورك قاعد ما بتعرف ولا إيه؟ ممكن تقول هذه الفنانين الصغار بالذات، لأنه أنت يعني دورك هو أنت السياسي. إيه هو شغله؟ السياسي هو يدير الشعب، السياسي هو يقسم السلطة والثروة، السياسي هو يعني يدير التنوع. فأنت كل هذه المسائل قاعد تعملها، تدي سلاح للسياسي، تقوم أنت بدورك بالأشياء اللي تقدمها. فبالتالي هذه الأشياء يا أخي حسين، لابد أن تعملوا فيها شيء. كنت أقول له لأنه لكن ليس هو مقصر. أنا بعرف يعني العمر موجود وقاعد يقوم بدوره وأكبر، لكن يعني أرى إنه ما يقوم به هو يعني إن اليد الواحدة لا تصفق. طبعا هو بيد واحدة قاعد يعمل. وشكرا، هذا اللي كنت ذكرته تقريبا. شكرا أستاذ ግርማይ፣ thank you. መእረምታ ዶክተር ነቢል፣ ሓፀር ፍርቂ ደቂቕ። ንሕና ኣብ መወዳእታ ኣብ 80ታት ቅድሚ ምእታው ድዩ ገለ፣ ወዲ ደንከል ደራፋይ ፍሉጥ ኣብ ጅቡቲ ዝነበረ መፂኡ ከም ዝነበረ እፈልጥ እየ ኣብ ክፍሊ ሙዚቃ። ሽሙ ኣይዝክሮን እየ ሕጂ። ግን ከመይ ዝመሰለ ደራፋይ መፂኡ ኣባል ጀብሃ እፈልጦ ተጠቒሱ ነይሩ። ተኽለ፣ ኣነ ከይጋገ እምበር፣ መሓመድ ሻዕቢ ቅድሚ ናብ ደሓር እዩ ናብ ሻዕብያ ማለትሲ ድሕሪ እዚ ናይ ጀብሃ ገለ እንተኣሽሙ እዩ ናብ ኣብ ሻዕብያ ከይዱ። ሻዕብያ ደሪፉ ዝኸውን እምበር፣ ኣነ ከም ዝርድኣኒ እውን ፈሪሀዮ እየ ናይ ሕሴን እምበር፣ መሓመድ ሻዕቢ ካብቶም ዝለኣኽናዮም ከይከውን፣ ግን እታ ነገር ኣጠራጢራህኒ። ኣነ ብለካ ኣለኹ፣ ባዕለይ ይፈልጦ እንደ ጸቢቐ ምስ ዘዕለልኩ ሰብ ዝፈልጦ ሰብ እዩ ነይሩ። ግን እቲ ውግእ ኣርኪቡ ንሱ ብዙሕ ክስታይ ከይበለ። የስ፣ ኣነ ከም ዝለኣኽና ይፈልጥ ነይረ፣ ግን ኣብ በራዕሶ ለዊን ከም ዝረኸብክዎ ይፈልጥ ነይረ፣ ግን ተጠራጢረ እቲ ግዜ ስለ ዝነበረ። ጽቡቕ ኣለኻ። ሕሴን ከኣ ንእሽተይ ስለ ዝኾነ ጸቢቑ ይፈልጥ ይኸውን ኢለ። ግን Thank you፣ ታመረምታ። Thank you guys. Okay. ደሓን ንሑሴን እውን ክንሓቶ ኢና። ሑሴን ተመለስኪ? ሰሚዕካ ኣለኻ? መለስ ኣላ። እወ፣ ሓቂ እዩ። ሕጂ ርኢኻ ኣብዚ ኸኣ ሓደ ሓደ ግዜያት ምስቲ ናይ ዕድመ ምጥፋእ ድዩ ዋላ ናይ ገለ መሓመድ ሻዕቢ እወ ምስ ኣብ ጀብሃ ጀሚሩ ነይሩ። ግን እቲ ኩነታት ኸኣ ኣይትረስዕ፣ ኣብቲ ናይ መጨረሻ ስለ ዝነበረ ብዙሕ ኣይተወርየን፣ ብዙሕ ደርፍታት እውን ክደርፍ ኣይኸኣለን። ድሕሪኡ ኸኣ ናብ ሻዕብያ ከይዱ ማለት እዩ። ግን ብግቡእ ማለትሲ ኣብቲ ንሕና ዝነበርናሉ እዋናት ምሳና ደይቡ ኣብ ስቴጅ ኣይደረፈን። شكرا، شكرا ኡስታዝ ሕሴን። እሞ ሓፍትና ጆሃራ ትጸቢኺ ነይርኪ፣ ሶሪ፣ ዕድል ክበኪ ዓንቶ። ደሓን፣ ከመይ ኣምሲኹም ገዛና? ይቕሬታ ሎም መዓልቲ ገለ ውራይ ስለ ዝነበረኒ ኣብዚ ናይ ክቡር ሓወይ ሕሴን ኣየምሰኹን ምሳኻትኩም። ሕሴን ንዓይ ሓወይ፣ ኣያይ፣ ወዲ ገዛይ፣ መዓቢቲ፣ ቋንቋ ትግረ ኣነ ምስኦም እየ ለሚደዮ። ዓዲ ቀድሓት ክበሃል ከሎ ገዛውትና ላዕሊ ኩላ ሰውራ እያ ነይራ ማለት እዩ። በዓል ጃብር፣ በዓል ኣልኣሚን፣ ያኒ ብሓንሳብ ኢና ዓቢና። ብፍላይ ከዓ ሕሴን፣ ኣነ ተመርዕየ ንባፅዕ ገፀይ ምስ ከድኩ ፅቡቕ ኮንታክት ነይርዎ ምስ ገዛና፣ ምስ ዓባይ ሓፍተይ ፈጡማ፣ ፈጡማ ምን ዓይነ ናስ ረቢ ልሰልማ ኢሉ ደሪፉላ። ብድሕሪኡ ድማ ኣብዚ ቃልስና ድማ ብሓባር ፅንዓት ማለት፣ መትከል ማለት፣ ቃልሲ ማለት፣ ሃገራውነት ማለት ኩሉ ኣብ ሕሴን ሓወይ ይርከብ። ደቂ ጨርሒ እንዲና፣ ጨርሒ ዘይትድፈር፣ ጨርሒ ናይ ቃልሲ ምንጪ እያ ነይራ ማለት እዩ። ካብ ምንታይ ንብገስ? ካብዚኦም ኣሕዋትና ኣብ ዝገብርዎ መርዓታት፣ ኣብ ዝኸድዎ ቦታታት፣ ኣብ እንዳ ሕፅኖት፣ ኣብ እንዳ ገለ ፖለቲካ ጥራሕ እዩ ዝዝረብን ዝድረፍን ነይሩ። ክንኣቱ ከለና ኣብቲ ማእከሎም ሓንሳብ ሓንሳብ ክዕልሉ ይደልዩ ናይ ዓበይቲ ኣብቲ ማእከሎም እንዳኣተና ስለ ነሸግሮም ወዲ ጣሃ ዳኛ ኣሎ ይኸውን ወይ ተራሒሙ ኣላሁ ኣዕለም። ኣወይ ላሌ ላሌ ኣወይ ላላ ዶላር ወሰናቲም ተሓበራ ኢሎምና ክንወፃሎም ምእንቲ ንሳቶም ዶላር ንሕና ሰናቲም ኮይንና ቆልዑት ከለና ሕልኽልኽ እንዳበልና ይደርፍ ነይረ ኣነ ትግረ ምስኦም ናይ ገዛውቲ ማለት እዩ። ስለዚ ሕሴን ዓቢ ተቃላሳይ፣ ሕሴን መትከላዊ ኣብ ጂኔፍ ምሳይ ኣብ ፌስቲቫል ካስልን ኣብ ዝተፈላለየ ቦታን ጀብሃ ትዕበ ትንኣስ ኣብ ዓውዲ ቃልሲ ምሳና እዩ ዘሎ እሞ ረቢ ዕምርን ዓፍያን ይሃብካ። እንሻላህ ካብ ገዛውትና ንራኸብ ይግበረና። ጀላብካ እንዲኮን ርኤካ ኣነ ሊሊት እትሃገን ከብሮፎኮብ የብሎም ግርማይ ሕደግዋ ትትሃገ ልብል ኩሉ መረት ወላ ሉቀት ለተዓለምኩዋ ምንኩም ተ እንሻላህ ድማ ድባእካና ክንትራኤ ውድብ ጨርሒ ብመናፈሻ እንድገሴና ግንትሃጌ። ሰላሙ ዓለይኩም ረሕመቱላህ። ሰላም ምሸት ክቡራት ኣሕዋተይ። ሽክራን ኡስታዝ ጆሃር። ሽክራን ሽክራን ሽክራን። እዋ እታ ትግርኛ ዲና ክንትርጉማ እታ ትግረ ሕጂ ሕውስውስ ኣቢልካ ክልተ ቋንቋ ኢኻ ክትትርጉም ኡስታዝ ሳልም። يعني ትግረ። تفضل يلا خير. أنا حاكون معكم آخر ترجمة للأخت هذه. بعدها معلش ما تأخذوني، ماشي للجامع، عندي صلاة العشاء يعني. الأخت بتقول أنه حسين بالنسبة لها أخ هو وأخ عزيز، كبروا مع بعض وتعلمت تجري من خلال وجودهم مع بعض، هم جيران وكبروا مع بعض، وبالتالي أنه يعتبروا هي وحسين أخوة وأصدقاء وكل شيء يعني. فحتى أيضا نضالاتهم في داخل الجبهة كان جزء من نفس العلاقة هذه، وقاموا يعني حياتهم كانت مرتبطة ببعضهم البعض، ونتيجة للاحترام حسين ونتيجة للتقدير ظهورها، رغم أنه كان عندها ارتباطات، أنه جاءت على أساس أنه تلقي هذه الكلمة، وفي النهاية بتآزر حسين في الموضوع هذا، وبتقول أنه أختها أيضا قنى لها حسين في زواجها، بس طبعا بالتجري ما حضرتها الكلمة اللي قالتها، لكن قالت أنه هذه الحلوة ربنا يحفظها من الحساد، وهذه يعني ما تأخذها العين وكده يعني. اعتقادي أنه أختها كانت جميلة جدا يعني، وحسين قنى لها عشان أنه ما تأخذها عين الناس يعني. فإذا يعني في النهاية الحديث يدور أنه هم عائلة واحدة وارتباطهم هو ارتباط مصيري أسري، وتتمنى أنه ترجع في نفس المكان ويغنوا أو كمان يجتمعوا ويقعدوا مع بعض في الحديقة يعني. هذا تمنياتها، وربنا يحقق التمنيات، وشكرا لكم يعني. شكرا أستاذ سليم. وتصبحوا على خير. أنا حاطلع لأنه زي ما ذكرت حامشي للجامع، وآسف جدا أيضا لترككم يعني. تقبل الله يعني خير. منا ومنكم أعمال الصالح إن شاء الله. شكرا. أستاذ ግርማይ ግርማይ ዘመተ ጽናሕ ሓንሳ ኡስታዝ ሳልሕ። ቅድሚ ኡስታዝ ግርማይ ኣሎ ድዩ? ጽናሕ ንኡስታዝ ሑሴን፣ ኡስታዝ ሑሴን ክስታይ ክንገብር ኢና። ደድሕሪ እዚኣ ሙዚቃ ሕጂ ኣሚኖ ክፃወተልና እዩ። ኡስታዝ ከማል፣ ዓብደልዓዚዝ ሳልሕ፣ ኡስታዝ ሙሳ፣ ያሲን ዑስማን ኢዶም ዊጥ ኣቢሎም ኣለዉ። እንተ ደኣ ሻሂ ቡን ክሰቲ ደሊኻ እዛ ሙዚቃ እናተፃወተት ኮላ ክትገብረልና ትኽእል ኢኻ። በቃ ፅቡቅ ፅቡቅ። ሓንቲ ሙዚቃ ክንፃወት ኢና። ደሓር ኣሕዋተይ ኣብ ዘለኹማ ፅንሑ፣ ክምለሰኩም እዩ ኡስታዝ። ናባኻ ኣሚኖ። شكرا، شكرا ዶክተር ነቢል። ያ፣ እዛ ከቕርባ ደልየ ዘለኹ ሓንቲ ካብተን ኣብ ጀብሃ ዝደረፋ እያ። ብጣዕሚ ዓብዪ ዝና ዘለዋ፣ ዓብዪ መልእኽቲ ዘለዋ ብቋንቋ ዓረብኛ ዝደረፋ እያ። እስኪ ሓቢርና ንስማዓያ። ثرنا من أجل مصلحة الملايين، ثرنا من أجل مصلحة الملايين، ثرنا من أجل كل الكادحين، ثرنا من أجل كل الكادحين، ورفضنا كل ظلم واقع فينا، ورفضنا كل ظلم واقع فينا. وأعلناها، أعلناها، وأعلناها ثورة في 61. أعلناها، أعلناها، أعلناها ثورة في 61. نحن المشانق قد صعدناها، نحن المشانق قد صعدناها، نحن السجون قد دخلناها، نحن السجون قد دخلناها، من أجل أنبل الأهداف، من أجل أنبل الأهداف، من أجل أنبل الأهداف، نحن العذابات شربناها. ثرنا من أجل مصلحة الملايين، ثرنا من أجل مصلحة الملايين، ثرنا من أجل كل الكادحين، ثرنا من أجل كل الكادحين، ورفضنا كل ظلم واقع فينا، ورفضنا كل ظلم واقع فينا. وأعلناها، أعلناها، وأعلناها ثورة في 61. أعلناها، أعلناها، أعلناها ثورة في 61. قال العالم الأمة قد نمت طويلا، قال العالم الأمة قد نمت طويلا، قال الفلاح أختا قد كنت أسيرا، قال الراعي أبتا قد عشت ذليلا، قالوا هيا، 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 هيا نبحث عن فجر جديد. ثرنا من أجل مصلحة الملايين، ثرنا من أجل مصلحة الملايين، ثرنا من أجل كل الكادحين، ثرنا من أجل كل الكادحين. فرحة الملايين، ثرنا من أجل كل الكادحين، ثرنا من أجل كل الكادحين، ورفضنا كل ظلم واقع فينا، ورفضنا كل ظلم واقع فينا. وعلى الله، وعلى الله، وعلى الله. ثورة الواحد بس فينا. وعلى الله، وعلى الله، وعلى الله. ثورة الواحد بس فينا. ኡስታዝ ኣሚኖ፣ ኡስታዝ ሑሴን ተመሊሱ ድዩ? ተመሊስካ ዶ ኡስታዝ ሑሴን? ኣይተመለሰን። ተመሊስካ ዶ? ኦኬ፣ ተመሊስካ። ኦኬ፣ ሹክረን ኡስታዝ ሑሴን። ኦኬ፣ ኡስታዝ ከማል፣ ዕድል ክበካ ናባኻ። ሶሪ ጸሚናኩም ንእሽተይ ብሬክ። መርሓባ። ስማዕ ዶ ኣለኹ? ያ፣ ትፈደል፣ ያ፣ ኣይዋ። መጀመርያ ሰላም ንኩልኹም፣ ሰላም ንኡስታዝ ሑሴን መሓመድ ዓሊ። ብዛዕባ ናይ ስነ ክነት ክንዛረብ እንድሕር ኮይንና ብጣዕሚ ነዊሕ እዩ። ብዙሕ መዘከሪታት እውን ኣለና፣ ግን ኣጋጣሚ ሕጂ ኣነ ኣብ ሕማቕ ቦታ ወይ ኣብ ስራሕ ስለ ዘለኹ እየ። ግን እቲ ናይ ሙዚቃን ናይ ባህልን ናይ ተዋስኦን ናይ ቲያትርን ኩሉ እንድሕር ርኢኻዮ ኣብ ሰዓት እዚ ኣብ ኤርትራ መሬት ዘቢጡ ዘሎ እዩ። ምኽንያቱ ኤርትራ ኣቐዲማ ቅድሚ ክንደይ ዓመታት ኣብ ናይ ተዋስኦ ይኹን ኣብ ናይ ደርፍታት ይኹን ኣብ ናይ ባህልታት ይኹን ኣብ ኩሉ ክትዋሳእ ዝጸንሐት እያ። ብደይ ምርሳዕ ከኣ ኣብ 1956 ግራናዶስ ትበሃል ምዕብልቲ ባንድ ነይራ። ኣብዚኣ ከማን ክሳብ ዳሕራይ ኣብ ኣስመራ ዝነበሩ ክልተ ኣሕዋት ማለት መሓመድ ወሙኒር ደቂ የሕያበ ምስኣ ዝጻወቱ ዝነበሩ እዮም። ሊድ ጊተር ኤንድ ቤዝ ጊተር። ክሳብ 74 እንድሕር መጺና ግን ማትኣ፣ ቦይስ፣ ቲንኤጀርስ፣ ጃጓርስ፣ ሬድሲ፣ ፖሊስ፣ ካልኣይ ክፍለ ጦር፣ ኒያላ፣ ኢምፔሪያል፣ ዳህላክ፣ ፔርላ ዴል ማሮሶ፣ ኮብራ፣ ዘርኣይ ደረስ፣ ብሉ ዳያሞንድስ፣ ብላክ ሳውል፣ ኤል ኮንዶር፣ ባርቡይ፣ እዚአን ኩለን ነይረን እየን። ሕጂ ብንእሽተይ ወረቐት እየ ጽሒፈየን እዚአን ስለ ዝዘከርኩወን። እዚ ኩሉ ነይሩ እዩ። እዚ ክነብር ከሎ ሕጂ ክሳብ ክንደይ ላዕሊ ነይርና ማለት እዩ። ሕጂ የለናን። ድሓር ኣብቲ ናይ ማትኣ ምስግጋር ምስ መጸ ከኣ ብምዕቡል ኣገባብ ደረስቲ ይፍለጡ፣ ዘየምቲ ይፍለጡ፣ ሙዚቀኛታት ይፍለጡ፣ ኣወሃሃዲ ይፍለጥ። በዚ ተሰሪዑን ተቐናቢሩን ስለ ዝመጽእ ብዙሕ ክብረት ብዙሕ ክብደትን ነይርዎ እቲ ባህሊ ማለት እዩ ወይ እቲ ሙዚቃ። ስለዚ ብኽሱስ ናይ ኡስታዝ ሑሴን ንዛረብ ስለ ዘለና ግን ኣብ ናይ ትግረ ምንጪ ክንመጽእ ከለና እቲ ቀዳማይ ናይ ትግረ ፍላስፋ ናይ ደርፍታት ተባሂሉ ዝጥቀስ ወዲ ኣሚር እዩ። ከም ካልኣይ ኡስታዝ ኣልኣሚን ዓብዱለጢፍ ኣልመርሑም ኡስታዝ ኣልኣሚን መምህረይ እዩ፣ ንዓይ መምህረይ ነይሩ ኣብ ኣስመራ ምሂሩኒ እዩ። ብ90 እውን ኣብ ሂስተን ቴክሳስ ተራኺብና ነይርና። ከም ካልኣይ ድማ ኡስታዝ ኣልኣሚን ዓብዱለጢፍ እዩ። ከም ሳልሳይ ክመጽእ እንድሕር ኮይኑ ሑሴን መሓመድ ዓሊ እዩ ዝመጽእ። ሑሴን መሓመድ ዓሊ ሕጂ እንታይ ማለት እዩ? ኣልጋ ወራሽ ናይ ኡስታዝ ኣልኣሚን እዩ ማለት እዩ። ንኡስታዝ ኣልኣሚን ከይተራሕመ ወይ ከይሞተ ከሎስ ዓራቱ ዝወረሰ እዩ። ስለዚ እቲ ዝገበሮ እጃማት ኣብ ማትኣ ድዩ ብድሕሪኡ ሜዳ ድዩ ክሳብ ሕጂ ኣብ ቃልስታትን ኣብ ደርፍታትን ኣሎ። ዕድመን ጥዕናን ክቦ ይምነየሉ። ኣብ ማትኣ ክመጽእ ከሎ ከም ሓድሽ ኮይኑ ሰለስተ ኣትዮም ነይሮም፣ ክልተ ምስኡ ኣትዮም ነይሮም፣ ተመስገን ገብረሂወትን ሓድሽን። ኣብ ማትኣ ድማ ክንደይ ኣበርኪቱ እዩ፣ ሕጂ እውን ክንደይ የበርክት ኣሎ። ስለዚ ምእንቲ ግዜ ክቁጥብ፣ እሱ ኸ ኡስታዝ ሑሴን ንዑ ዝትክእ ይምልምል ኣሎ ዶ? ድሓር ከኣ ሓንቲ ጽሕፍቲ ወይ ባዮግራፊ እንተዘዳሉ ኸኣ ጽብቕቲ ነይራ እሞ የዳሉ ኣሎ ድዩ? ምኽንያቱ ሕጂ እቶም ተሪፎምና ዘለዉ ውሑዳት እዮም። ካብቶም ነባራትን ቀዳሞትን ደረፍቲ ኩሎም በብመዓልቲ እንዳኸዱ፣ ንሕና እውን መዓልትና ኣይተርፈናን እዩ፣ ግን ብደይ ሓደ ነገር ንተርፍ ኣለና እሞ ሓንቲ ባዮግራፊ ከዳልዩ ዶ ኣሎ? መተካእትኡ ኸ ኣዳልዩ ዶ ኣሎ ክብሎ ይደሊ። ቀደም ኣስመራ ምስ ረኣና ተደይኮና ስጋብ ለይቲ ሎሚ ተራኸብናን። ዝኾነ ዕድመን ጥዕናን ንምነየሉ፣ ሰላምታይን ክብረተይን ከኣ ኣባትኡ ኮይኑ ወዲአ ኣለኹ። የቐንየለይ። ኡስታዝ ከማል፣ thank you። ትርጉማ የብልናን መስለኒ ሎማዓንቲ ነዚአን። ሕጂ እታ ናይ ባዮግራፊ ገለ ዝበልካያ ዓንቶይ ኣጋጣሚ ስታዝ ከማል ደንጊኻ መሲኻ እተኒ ተመሊሳ ነይራ። ዳርጋ እቲ ሰባት ኮንታክት ገይሮሞ ከም ዝነበሩ ዑመር ዛሪቡ ኣሎ። ቅድሚ ሕጂ ግን ዝገበሮ ከም ዘይነበረ እዩ ተዛሪቡ። ደሓን ዕድል ክበየ እንተለዎ ከምኡ ኢልዋ፣ ግን ዓንተወ ኢልዋ ስለ ዝነበረ እዩ ከዘኻኽረካ። ኦኬ፣ እስታዝ ሑሴን፣ ባዕልኻ ደሓን ሕሾ ክትምልሰሉ። ልክዕ እዩ። ከምቲ ዝበሎ እቲ ስነ ጥበብ ቀደም ዝነበረ ዳርጋ ተንቲንዎ እዩ። እተን ዝበለን ከዓ ኩለን ሓቂ እየን። ኩሎም እቶም ዝነበሩ ደረፍቲ ይኹኑ ሙዚቀኛታት ይኹኑ ኤርትራ ምዕብልቲ እያ ነይራ። ኣብቲ ሚድል ኢስት ይኹን ወይ ኣብቲ ሆርን ኦፍ ኣፍሪካ ድሕሪ ቤይሩት ኤርትራ እያ ትፅዋዕ ዝነበረት። በቲ ኣቀማምጣ ናታ ይኹን በቲ ምዕቡል ሕብረተሰብ ናታ ይኹን በቲ ዝነበራ ትሕዝቶ ብዛዕባ ናይ ሙዚቃ ይኹን ብዛዕባ ስነ ፅሑፍ ይኹን ብዛዕባ እቲ ሕብረተሰብ ናታ ወዝና ናይ ኤርትራን ኣስመራን ላዕሊ እዩ ነይሩ። ምስዚ ሕጂ ዘለናዮ ዘመንን ግዜን እሞ ኤርትራ ከም ሃገር ደውላ ተፀዊዓ ክተብቅዕ ኣብ ድሕሪ ኣብ ጭራ ምትራፋ ብጣዕሚ ዝሕዝን እዩ። እቲ ዝበሎ ከዓ ልክዕ እዩ። ኣነ ኣይሓሰብክዎን ዘይኮንኩሲ እቲ ጉዳይ ብዙሕ ኣቃልቦ ኣይገበርኩሉን ነይረ። ግን ሕጂ ኣብ ዝሓለፈ ብሕልፊ ኣብዚ ዝሓለፈ ሰሙን እዩ ዶክተር ዑመር ዘርኣይ ዝበሃል ቴሌፎን ደዊሉ ተራኺብና እሞ ብከምዝታት ሓስብ ኣለኹ መፅሓፍ ክሓትመልካ ገለመለ ኢሉ ተዘራሪብና። ግን እሱ ገና ሕጂ ኣብ ምጅማር እዩ ዘሎ። ተስፋ ገብር እንሻ ኣላህ እሱ ክሳይ ኣብ ዝቐረባ ግዜ ወይ ኣብ ዝመፅእ ዘሎ ተስፋ ኣለኒ ንክገብሮ ማለት እዩ። መተካእታ ንሕሴን መሓመድ ዓሊ መቸም ስርዓት ናይ ኤርትራ ንህዝቢ ኤርትራ ብጀካ ደርፍን ሳዕስዒትን ደረፍትን ካልእ ነገር እንድዒ ኣነ ዘበርከቶ ጉዳይ ዘሎ ኮይኑ ኣይረኣየንን። ኢኮኖሚካሊ ይኹን ዋላ ፖለቲካሊ ዋላ ከም ህንፃታት ይኹን ዋላ ምዕባለ ኣሎ ማለት እዩ። ዋላ ሽሕ እኳ ኣብ ደገ ኣይሃልዉ ደረፍቲ እምበር ብሕልፊ ብቋንቋ ናይ ትግረ እንተ ደኣ ክንዛረብ ኮይንና ደረፍቲ ካባይ ንላዕሊ ዝበልፁን ድምፆምን ትሕዝቶ ደኣ ቁሩብ ትለይ ኣብቲ ናይ ፖለቲካዊ ኣተሓሕዛ ወይ ግጥሚ ምስቲ ስርዓት ዝኸይድ እዩ ኮይኑ ዘሎ እምበር ከም ደረፍቲ መተካእታ ብብዝሒ ከም ዘለዉ እዚ ዘረጋግፅ እዩ። ብወገን ናይ ፖለቲካ ኣብ ደገ ዘለዉ ከዓ ከም እነ ኡስታዝ ኣብራር ዑስማን ከምኡ እውን ወዲ ትካቦ ንርኢ ኣለና። ካልኦት ብዙሓት ኣለዉ ዝረኣዩ ዘለዉ። ተስፋ እገብር ኣብ ዝመፅእ ነቶም ዝነበሩ ደረፍቲ ዝትክኡ ኣይክሰኣኑን እዮም። ብወገንና ከዓ እንተ ደኣ ዕድመ ሂቡና እንሻ ኣላህ ነቶም ዘለዉ ምትብባዕን ሞራል ምሃብን ድሕር ኣይንብልን ኢና። የቐንየለይ በቲ ሓሳብን ርእይቶን ዝሃብካዮ። Thank you። የቐንየልና እስታዝ። እስታዝ ዓንተወይ ቁሩብ ሸተት ኢላ ግዳ ሓሊፋና ኮይና ዋላ እዚ ኩሉ ኮፍ ኢልና ክንዕልል እውን ሓይተካ ኣይፈልጥን እየ ኣነ። ኣብ ሙዚቃ ዓለም ክትኣቱሲ እንታይ እዩ ደሪኽካ? ደሓር ኣስመራ ክትኣቱ ከለኻ ሓቢርካና። መጀመርያስ ቅድሚ ኣስመራ ምእታውካ ዲኻ ደርፊ ጀሚርካ ወይ ኣብ ስቴጅ ድደየብካሉ መዓስ እዩ? ገለ መልታሲ ቁሩብ ኣይሓበርካናን እሞ ኣብኡ ከለና ምስዚ ዘሎ ምእንታን ልምምድካ ንርኢ። ብዙሕ ቀሊል ኣበርክቶ ይኮንካን ጌርካ፣ ብዙሕ ኣበርክቶ ኢኻ ጌርካ ኣብቲ ናይ ሃገራዊ ቋንቋ ትግረ ብፍላይ ምዕባለ። ደሓር እውን ቀለልቲ ትግርኛ ዘይኮና ኣለዋኻ ከምዚ ክንሰምዖ ዝፀናሕና። ግን እንታይ ደሪኽካ? ኣነ ከም ዝርድኣኒ ሓደ ኡስታዝ ኣልኣሚን ዓብድለጢፍ ኣላ ይርሓሙ ኣኮኻ እዩ ንዓኻ ቀዳማይ ነገር። ናቱ ኣብ ኣስመራ ደራፋይ ኮይኑ ምጽናሕ ንዕኡ ቁሩብ ደፋፊእካ ዶ ኸውንስ ዋላ ናትካ ቅድሚኡ ተበግሶ ነይርካ እዩ? እወ፣ ልክዕ እዩ። መቸም ብዛዕባ ናይ መርሑም እስታዝ ኣልኣሚን ደራፋይ ክኸውን እኳ ኣይደልን እዩ ነይሩ። ንምሳሌ ንኣብነት ኣልኣሚን ረሕመቱላህ ዓለይሁ እንታይ ይብለኒ ነይሩ? "ሕሴን፣ ትምህርቲ ከምቲ ስድራ ቤትካ ዝደልይዎ ዘለዉ ወይ ስድራ ቤትና ዝደልይዎ ዘለዉ ትምህርቲ ምቕጻል ይሕሸካ። الفنان كالشمعة والشمعة تضيء لغيرها ولا تستفيد لنفسها" ዝብል ብዓረብኛ ገይሩ ገልጸለይ ነይሩ። እሱ ኸዓ እንታይ ማለት እዩ? ደራፋይ ክስታይ እዩ፣ ውሱን እዩ እቲ ናቱ ዕድል ኣብዛ ዓለም። ግን ብትምህርቲ ወዲ ሰብ ክመሃር ኣለዎ። ካልእ ስነ ጥበባት ክስታይ ኣብኡ እንተ ተተኩር ምሓሸ። ምኽንያቱ ልክዕ ከም ሸምዓ እዩ። ሸምዓ ነቲ ኣብ ከባቢ ናታ ዘሎ ተብርሃሎም፣ ግን in the end እሳ መኺኻ ትተርፍ ዝብል ክስታያት ነይሩ ማለት እዩ። ግን እቲ ንዓይ ኣብ ደርፊ ክእትወኒ ዝፈተነ ዓንተወይ እውን ተናኺፈዮ እየ። ታህሚሽ እቲ ሙጅተማዕ ናትና። ኣነ ኣብቲ ዝነበርኩሉ ቦታ ነይረ ተዝኸውን፣ እንታይ ምዕባለ ከም ዘሎ ኣብ ዓለም ክፈልጥ ኣይምኸኣልኩን ነይረ። ምኽንያቱ ከምቶም ካልኦት ተሃሚሾም ዝነበሩን ዘለውን ከምኦም ኮይነ ምተረፍኩ። ግን ዕድል ኮይኑ ኣነ ኩለን እተን ከተማታት ናይ ኤርትራ ክዘውር ስለ ዝኸኣልኩ፣ ብሕልፊ ብሕልፊ ኸኣ ዕድል ረኺበ ኣስመራ ስለ ዝኣተኹ፣ እቲ ምዕባለ፣ እቲ ናይ ትምህርቲ ዕድል ይኹን ናይ ካልእ ዕድላት ኣብቲ ከተማታት ምስ ረኣኹ፣ እቲ ሕብረተሰብ ኣነ ዝነብረሉ ዝነበርኩ ትሑት ክስታይ ናቱ፣ እዚ ሓደ ካብኡ እዩ። ካልኣይ ነገር ከኣ ኣነ እቲ ኣተዓባብያ ናተይ ዓንተወይ እውን ኢለዮ፣ ኣብቲ ከባቢ ናይ ምስልምና ስለ ዝነበረ፣ መዲሕ ዝበሃል ነይሩ። መዲሕ ማለት ብትግርኛ ከምዚ፣ I don't know ብትግርኛ እንታይ ከም ዝበሃል፣ መዲሕ ይፈቱ ነይረ። በርከ ዝመድሑ ብዙሕ ይሰምዕን የብልን ነይረ። ድሕሪኡ ኸኣ እቲ ሽግራት ዝረኣየኒ ስለ ዝነበረ፣ ምስቲ ምዕባሌታት ዝረኣኽዎ፣ ምስቲ ናተይ ኣብ ታሕቲ ረኺበያ ነፍሰይ። እንታይ ስለ ዝኾንኩ እየ ኣነሲ ከምዞም ካልኦት ክኸውን ዘይከኣልኩ ዝብል ክኸውን ይኽእል እዩ። ካብኡ ተበጊሰ ደርፍታት ናይ ካልኦት ደረፍቲ፣ ናይ በዓል ወድ ኣሚር ከምቲ ዓንተወይ ዝተሓበረ፣ ከምኡ እውን ደርፍታት ናይቶም ካልኦት ምስ ሰማዕኹ፣ እቶም ደረፍቲ ኸኣ ተፈታውነት ናቶም ኣብቲ ህዝቢ፣ ኣብቲ ክስታይ ምስ ረኣኹ፣ እዚ ክኸውን ይኽእል ንዓይ ኣብቲ ናይ ዓለም ናይ ሙዚቃን ደርፍን ዘእተወኒ። የቐንየለይ። ሽክረን ኡስታዝ ሕሴን። ኦኬ፣ ኡስታዝ ዓብደልዓዚዝ፣ ሎሚ I think ብደኸኣለኩም ቋንቋ ኣብኡ ከለኹም ተዛረቡ። ዳርጋ ሳይ ስለ ዘይብልና እቲ ትርጉማን ስጋብ ዝመፁ ዋላ ግርማይ እውን ኣይርእዮን ኣለኹ። ኦኬ፣ ዓብደልዓዚዝ ሳልሕ፣ ኡስታዝ ዓብደልዓዚዝ፣ ናባኻ በቃ። مساء الخير። ደሓን ዶ ኣምሲኹም? ደሓን ዶ ኣምሲኻ? ሽክረን ዶክተር ነቢል። ከመይ ኣምሲኹም ኩልኹም? ሕዋር፣ የቐንየልና ነዚ ዕድል እዚ። ኡስታዝ ሕሴን መሓመድ ዓሊ፣ ኣነ ሓደ ካብቶም ኣድነቕትኻ እየ። ያኒ ሎሚ ዕድል ረኺበ ክዛረብ ምሳኻ፣ ላኪን ብዙሕ ግዜ ንራኸብ ነርና፣ ከምቲ ዓንተወይ ዶክተር ታዲዮስ ዝበሎ፣ ኣብ ትንራኸቦ ግዜ ኩሉ ግዜ ኣብ ሃታ ሃታ ስለ ዝኾነ፣ ግን ኣብ ልበይ ዝመጽእ ሕቶታት ክሓትት እየ መጨረሻ። ኣነ ማለት ካብቶም ዝፈትዎም ፍሉይ ፍቕሪ ናይ ደርፍታትካ ዘለኒ ሰብ እየ። በዚ ዕድል፣ በዚ መንገዲ ናይ ኣድናቖተይ ክገልጽ ዕድል ብምርካበይ። ሕጂ ሕቶታት ኣለዋኒ ብዛዕባ ደርፍታት፣ እቲ ተራ፣ ኤርትራዊ ተራኻ፣ ሃገራዊ ተራ፣ ካብቲ ዘድንቖ ነገራት ከኣ እቲ ደርፍታት ብፍላይ ሃገር ጠቀስ፣ ፍቕሪ ሃገር ዘስርጽ ደርፍታት ብምዃኑ እየ ዝያዳ ዘድንቖ። ምኽንያቱ ንሓደ ፍሉይ ሸነኽ ወይ ከዓ ገለ ኣካል ናይ ኤርትራ ዘይኮነ፣ ኤርትራ ዘፍቱ ደርፍታት፣ ንስቅያት ናይ ህዝብና ዝገልጽ ደርፍታት፣ እዛ ሕጂ ብምንባሩ ማለት፣ ብዘይካ እቲ ሙዚቃውን፣ ማለት እቲ ሙዚቃውን ድምፃውን ጽልዋ፣ እቲ ትሕዝቶታት ናይቲ ደርፍታት ምሩፅ ደርፍታት ብምንባሩ እየ ዘድንቆ። ሕጂ ግን ኣነ ቀደም ዝሰምዓ ዝነበርኩ ወይ ከዓ ኣሎ። ኣብሽር፣ ኣብሽር። ተቐጽል፣ ቀጽል ዓብደልዓዚዝ። ኦኬ። ሓንቲ ቀደም ዝፈልጣ ደርፊ ነይራሲ፣ ግን ካብ ላይቭ ስለ ዘይሰማዕኩዋ፣ ካብ ሙዚቀኛ ስለ ዘይሰማዕኩዋ፣ ሕጂ ናትካ ክትከውን ኣለዋ ገለ ትብል ደርፊ ኣላትኒ እሞ ክሓትት ብዛዕባኣ ሓንቲ። እሳ ኸኣ ሕሴን ስካብ ኣለቡ ኣስክ ልውላ ይረክባ ትብል ደርፊ ነይራ። ሕጂ ካብ ቆልዑት ኮይና ዝተደርፈት ደርፊ እያ። ኣብ ናይ ህፃናት ደርፍታት ኣብ መጀመርያ ሰብዓታት ማለት እዩ። ሕጂ ናህካ ድያስ ወላ ክትደርፋ ከዓ ኣይሰማዕኩን ድሕሪኡ። ብዙሕ ካልእ ደርፍታት እውን ዋናታቱ ዘይፈልጦ ኣሎ። ንኣብነት ዓምሳት ነይራ ሓንቲ፣ ዓምሳት ህሌት ውላደ ለርአየኒ ትብል። ዳሕራይ ክሰምዓ ከለኹ ናይ ሕሴን ነይራ ክትከውን ኣለዋ ገለ ብል ነይረ፣ ላኪን ናይ መን ምዃና ንሳ ወክርባይ ትትለወለ ትብል ነበረት ሓንቲ ነይራ ደርፊ። ሕጂ እዚአን ዋናታተን ክትነግረኒ ከዓ ይሓተካ ማለት እዩ። ምትርጓም የድሊ? ነተርጅም። ተኽኢልካ ተርጅም። ኦኬ፣ ሶ። ኦኬ። مساء الخير جميعا، وشكرا لغرفة الحوار للخدمة الجميلة هذه. فاليوم هذه فرصة بالنسبة لي أقابلك يا أستاذ حسين محمد علي، مع إنه تقابلنا مرات كثيرة في أسئلة، لكن الواحد ما بتجيه في وقت ما نلتقي يعني. فالآن تذكرت أغنية كنت بسمعها كثير، لا، كنا بنغنيها ونحن أطفال، وأولاد حلتنا يعني بيغنوها، حسين سكاب ألبو أسك الولاي ركبة. حتى يمكن ما أجيد اللحن، لكن حسين سكاب ألبو كانت تقول. فهل هي هذه أغنيتك أنت أم لحد آخر، ولا لم تكن لأي حد؟ بعدين كانت في أغنيتين برضو بالنسبة لي مجهولات الأصحاب، لأنه ما أعيدت للتسجيل. كان تسجيل مرة واحدة لعمسات هليت ولا الأرئيني. أيوة. فيا ريت لو تكلمنا عن الأغاني هذه، وشكرا لك. معك عبد العزيز صالح من ألمانيا. شكرا أستاذنا. شكرا أول يا أستاذ محمد صالح من ألمانيا. بالنسبة للغنية اللي ذكرتها لولا، أصلا هي زي في واحد ذكر إنه نحن لما دخلنا في محبر تياتر أسمرة، دخلنا كحصيات، إيش بالعربي ذاته، والله المشكلة. ሕጹያት ኢና ንጽዋዕ ነይርና። ኣነ፣ ሓድሽ ዘርእዝጊ፣ ከምኡውን ተመስገን ገብረህይወት፣ የማነ ቅድሜና ብሓንቲ ዓመት ይቕድመና፣ ግን ምሳና እዩ፣ ዳርጋ ምሳና እዩ ማተኣ ክስታይ ዘበልና። ግን የማነ ደርፊ ነይራቶ፣ ሉላ እናበሉ ሽማ ክጽውዑ፣ ኣዲኦም ስኢኖም ዘኽቲሞም ቆልዑ ትብል ነይራቶ። ገና ኣይሓተማን፣ ኣብ ማሕበር ቲያትር ኣስመራ እውን ኣይኣተወላን ኣይደረፋን ማለት እዩ ነይሩ። ሽዑ ሉላ፣ ኣነ ኑራ እያ ትብል ነይራ እታ ደርፊ፣ ኑራ በዴት ምንየ፣ የሀው ኣትሓዙኒ፣ ሶሪ፣ ርድኡኒ፣ ርድኡኒ፣ ኑራ ኣትሓዙኒ እያ ትብል ነይራ። እዚኣ ናተይ እያ ማለት እዩ። ደሓር ግን ምስቲ ናይ የማነ ደርፊ ሓደ ክትኮነልና ብዝብል ኩሉ ከዓ እቲ ትሕዝቶ ናቱሲ መልእኽቲ ንክበፅሕ ብዝብል ኣረኣእያ ግዲ ኮይኑ ሉላ ኢለ ኣቢለያ። እሳ ናተይ እያ። እታ ዓምሳ ትሌት ቤለውኒ እትብል ናይ መምህር ኣልኣሚን ዓብዱለጢፍ እያ። ኣላ መስለኒ፣ እቲ ግን ነዊሕ ስለ ዝኾነ እቲ ግዜ ተቐዲሓ ክትከውን ወይ ኣይተቐድሓትን ኣይድነው። እንድዒ እዚአን እየን እተን ዝሓተትካየን ሕቶ። ካልእ ደርፍታት ግን ከምቲ ዝበልካዮ ኣብ መርዓ ኩሉ ግዜ ደርፍታት ናትካ ናይ ካልእ፣ ብትግረ እንታይ ይበሃል፣ ፀወታ ናይ ትግረ፣ ትግረ ከበሮታ ንብል። ትግረ ማለት ሲ ከበሮ እያ። ብከበሮ ኣብ መርዓ፣ መርዓ ክግበር ከሎ ብከበሮ ሰብ ዝፃወት ደራፋይ ይደርፍ፣ ናይ ዝኾነ ደርፊ ከዓ ደርፊ ከምኡታት ዓይነት ከዓ ነይሩ ማለት እዩ። የቐንየለይ። ሽክረን ኡስታዝና። I think ዓብደልዓዚዝ ዝፈልጣ እዩ፣ እታ ሕፁያት መስለኒ ብትግርኛ ስለ ዝፈልጥ፣ ግን ሙራሻሑን። ሙረሻሕ፣ ሙረሻሕ ንበሃል። ኡስታዝ ነቢል፣ ቁሩብ መወሰኽታ ዶ ብታ ሳልሰይቲ ደርፊ? ኦኬ፣ ተፈደል፣ ተፈደል፣ ዕድል ክበካ። ሙሳ፣ ሳምሐኒ ሓንሳ። ኦኬ፣ ሽክረን። ዓብደልዓዚዝ፣ ኣህለን ወሳህለን ፊክ። ድሓተታ እዛ ክርባይ ትትለዋለ እትብል ደርፊ። ከም ሓደ እንዲ። እወ፣ ባህሊ እዩ ንሱ። ኣብ በዓል ወዲ ኣሚር ወካልኦት ዝደርፍዎ ዝነበሩ፣ ኣብ ዝኾነ መርዓ መቸም ጥራይ ናትካ ኣይኮንካን ትጥቀም፣ ናይ ካልኦት እውን ክስታይ ትደርፍ ኢኻ፣ መታን እቲ ባህሊ ንኸተማዕርግ ኢልካ። ግን እቲ ኣብ ስቴጅ ኣብ ሲነማ ኦድዮን ይኹን ሲነማ ኣዝማራ ምስ ማታኣ ይኹን ምስ ካልኦት ምስ ሮኬት ወይ ገለ ወገለ ዝድረፍ ዝነበረ ግን እሱ ተቐዲሑ ብሽምካ፣ ብሽም ናይቲ ደራፋይ ይወፅእ ነይሩ። ስለዚ እሱ ባህሊ ስለ ዝኾነ ብዙሕ ኣሎ ከምኡታት ዓይነት ኣብ ዝድረፍ ማለት እዩ፣ ባህሊ እዩ። እዋ፣ እታ መወሰኽታ ናይ መን ደርፊ ከም ዝኾነት ስለ ዝፈልጥ እየ። እሱ ኸዓ ዕጨት ሕና፣ ኣኪድ ኡስታዝ ሕሴን ዝፈልጦ ኸውን እዩ። ኣነ ዝያዳ ንምንታይ ከም ዝፈልጦ ኸዓ ኣብ ከረን፣ ወዲ ከረን እየ፣ ኣነ ኣብ ከረን ዓብየ፣ ኣብ ገዛ ባንዳ ተወሊደ። ኣብ ገዛ ባንዳ እንደበይ ሓምድ ዓብደላ እድሪስ ዕጨት ሕና ካብቶም ዘዕበዩኒ ሰባት እዩ። ጥቓ ገዛና ጎረቤትና እዮም። ሕጂ ዕጨት ሕና ካብቶም ፍሉጣት፣ ካብቶም ፍሉጣት ኣይበልኩኻ። ካብቶም ፍሉጣት ደረፍቲ፣ ስፔሻሊ እዚ ናይ ባህላዊ ደርፊ፣ ሓንቲ ካብተን ምሩፃት ወፍሉጣት ደርፉ ከዓ ክርባይ ትትለዋለ ከም ሓለንገ። ግን ዳሕራይ መምህር ኣልኣሚን ዓብዱለጢፍ ብዘመናዊ ሙዚቃ ገይሩ እውን ደሪፍዋ ነይሩ ብመጨረሻ። እወ፣ ባህሊ እዩ ንሱ፣ ናይ ባህሊ እዩ። ስለዚ ኣቲ ግን ኣሳሰን ናይ ዕጨት ሕና ከም ዝኾነት ከዘኻኽር ጥራይ ኢለ። ሽኩረን። ሽኩረን ኡስታዝ ናስር፣ ሽኩረን፣ ታንክ ዩ። ኡስታዝ ሙሳ፣ ዕድል ክበካ። السلام عليكم ورحمة الله وبركاته، دكتور نبيل، أحمد موسى معك. وعليكم السلام، أحمد موسى، كيف الحال؟ ሙሳ ኢለ ተፃሒፋ፣ ኣዳናግራ ኣይኮንኩ፣ ከምኡ ስለ ዝተፃሓፈት እያ። ኣሽኪዕኻና ደሊኻ፣ يلا خير። ከምኡ ፀኒሓ መስለኒ። على كل حال، بارك الله فيكم። እንታይ ክብል ደልየ፣ ኣነ ኣጋጣሚ ኮይኑ ኣብ ስራሕ ስለ ዝነበርኩ ኩሉ ይሰማዕክዎን፣ ግን ብጣዕሚ ፅቡቕን ጥዕሙን ምሸት ኣምሲና። እዛ ገዛ እዚ ከዓኒ ብጣዕሚ ዝድነቕ ገዛ እዩ። ኩሉ ግዜ ዝሓለፈ ግዜ ፕሮፌሰር ግርማይ ነጋሽ መፂኡ ከሎ፣ ሕጂ ከዓ ኣልኣሚን መፂኻ፣ ሁሴን መሓመድ ዓሊ መፂኻ፣ ብጣዕሚ ኣይትብከይ የብክየኒ ከም ዝበሃል ብትግርኛ፣ እቲ ናይ 79 78 ኣብ ሜዳ ዝነበሮ ግዜ ኩሉ ትዝ ዝብለካ፣ ብጣዕሚ ከመስግነካ ደስ ዝብለኒ ሁሴን መሓመድ ዓሊ። ብዝተረፈ ካብኡ ሓሊፈ እንታይ ክብል ደልየ፣ ክልተ ሕቶ እዩ። ወዲ ጊንዳዕ ምዃንካ፣ ኣብ ጊንዳዕ ከም ዝተወለድካ ኣይፈልጥን ነይረ፣ ግን ማሻላህ ኣብ ጊንዳዕ ተወሊድካ ብዛዕባ ጊንዳዕ ዘይምድራፍካ ግን ክትምልሰለይ። ምክንያቱ ዑስማን ዓብድርሒም ብዛዕባ ባፅዕ ደሪፉ፣ መን ሽሙ ብዛዕባ ኣዲስ ኣበባ ዶ መን ዶ፣ ሕጂ ሲ ናይ ብሓቂ እትመና ምነክ ወዲ ጊንዳዕ ብምዃንካስ ብዛዕባ ጊንዳዕ ዝደረፍካዮ ነገር ኣሎ ዶ፣ ወይ ከዓ ንክትደርፍ ትምኒት ኣለካ? ምክንያቱ ጊንዳዕ ካብተን ዘደንቐን ከተማታት ኣብ ኤርትራ ስለ ዝኾነ እየ ከምኡ ድብለካ ዘለኹ። ብድሕሪኡ ካልኣይቲ ሕቶይ ብዛዕባ ዑስማን ዓብዱርሒም ምናልባሽ ተዛሪብካ ክትከውን ኣይሰማዕክዎን ክኽእል ክኸውን ይኽእል እየ፣ ግን ብዛዕባ ዑስማን ዓብዱርሒም እንታይ ትብለና? ድሕሪኡ እታ መፅሓፉ ከመይ ረኺብካያ? ቅድመይ ዝሓተተ ሓቲቱካ ነይሩ ብዛዕባ መፅሓፍ ከም ትፅሕፍ ከማን ሕጂ ሓቢርካና ኣለኻ። የቐንየለይ። ሽክረን። እንሻላ ኣብታ ግዜ ይወድየ። ሽክረን ኡስታዝ ኣሕመድ። ኡስታዝ ናባኻ። እንታይ እያ ነይራ እታ ሕቶ እታ ብሓንታ ቀዳመይቲ? ወዲ ጊንዳዕ ምዃንካ ኣይፈልጥን ነይሩ። ሕጂ ወዲ ጊንዳዕ ኮይንካስ ግን እንታይ ደረፍካላ ብለካ። ኻላስ። ወል እንታይ መስለካ፣ ኣነ ሓቂ ሓይሽ እቲ ኤርትራ ዋላ እቲ ሜዳ ምስ ኣተኹ ኤሪትሪያ ኤሪትሪያ ሰምዓኩሞ ፋላ ኢለ እየ ደሪፈ እምበር ጀብሃ ኢለ ኣይደረፍኩን። ዋላ ኣብ ጀብሃ እንከለኹ እቲ ደርፍታት ናተይ ዝበዝሕ ሃገራዊ ደርፍታት እዩ ነይሩ። እቲ ዋላ ብትግረ ሕጂ ኣነ ንግንዳዕ እንተደሪፈ ኣብ ዓደርደ ስለ ዝነበርኩ ከዓ ዓደርደ ስለምንታይ ዘይደረፈልና ክብሉ እዮም፣ ኣስመራ ከዓ ስለምንታይ ዘይደረፈልና ክብሉ እዮም ብዝብል ክንዲ ጊንዳዕ ግን ኩለን ኣይመፅአን ሓቢብና። ክንዲ ጊንዳዕ ኩለን ኣይመፅአን እየን። ጊንዳዕ ልምልምቲ ፅብቕቲ፣ ንባፅዕ ክትከይድ ከለካ ቦታ ጥቃ ሕፂት ደላ ዝተወለድካላ ዑስማን። እሞ ኩላተን ፅቡቃት እየን። እሱ ስለ ዝኾነ ከዓ ኣነ ኣብዚ ናይ ርኢኻ እዚ ዓዲ ትኹን ዋላ ኣውራጃ ይኹን ዋላ ቀቢላ ይኹን ዋላ ገለ ይኹን ኣብኡታት ሓሸውየ ክኣቱ ስለ ዘይደሊ ግዲ ኮይኑ እቲ ኤርትራ ትብል በቃ ሕልመይ ንሳ ስለ ዝነበረት፣ ክሳብ ሕጂ ከዓ ብኤርትራ ስለ ዝሓልም፣ ማለትሲ ከም እንዳ ንኸይከውን ኣብ እንዳታት ክፅጋዕ ኣይደልን ብዝብል ግዲ ኮይኑ ኣይደርፍኩን። ግን ይግብአን ብሕልፊ ግንዳዕ ስለ ዝተወለድኩላ ስለ ዝዓበኹላ እፈትዋ እየ። ኣነ እውን ከምቲ ንስኻ ትፈትዋ ግንዳዕ ዓጄ ፈታይቼ ልኡለት ልብየ ወዕንቼ ኣርኡኒታ ሓሰብኩም እታ ህሌት ንየቼ። ደስ ኢሉካ ሕጂ እዚኣ ምእንታኻ ኢለ ደሪፈ። تعيش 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 حبيبي، بارك الله فيك، ما شاء الله. ብዛዕባ ናይ መርሑም ዑስማን ዓብድርሒም፣ ዑስማን ዓብድርሒም صراحة كوكبة هو، وفقدناه وفقده الشعب الإريتري، وما أدري أنا ذاته، أنا ما أقدر أعبر. معناها فعلا كلهم الفنانين اللي سبقونا واللي رحمة الله عليهم من سبقونا، ونحن لاحقين بهم يوما ما، معناه يستاهلوا، معناها أن تذكر أفعالهم وتاريخهم. وعثمان تاريخه حافل بكل الأشياء، الجوانب الوطنية والعاطفية والثورية وكل الإخلاص لتراثه ولشعبه وللغته لإريتريا ككلها. فهذا هو عثمان عبد الرحيم رحمة الله عليه، والواحد طبعا فقده. وغير كده أنا وعثمان كنا أصدقاء من معناها من يوم ما أنا عرفت في أسمرة، دخلت أسمرة وهو كان في روكيت، وأنا كنت أستمع لأغانيه. صراحة هو كان فنان وأنا ما كنت فنان حينها. وحتى عندما بدأت الفن ما أقدر أقارن نفسي لا بعثمان ولا بالأمين ولا بأتو برهان ولا بالفنانين الآخرين، لأنه هم كانوا فنانين عظماء وفنانين ليهم كانت مكانتهم. فأرجو أنه الكتاب اللي طلع يحكي تاريخ ويسرد تاريخ عثمان عبد الرحيم، أرجو أن لا تبخلوا من أجل معناها المعرفة ومن أجل تشجيع ذات الآخرين. نحن في حياتنا إذا شفنا إنه الناس قاعد تقرأ تاريخ عثمان عبد الرحيم، حنقول: "الحمد لله، نحن كمان بكرة لو رحنا الناس حتذكرنا وحتقرأ تاريخنا." فأرجو ኣይትረስዑ እታ መጽሓፍ፣ ማለትሲ ክንገዝእ ድሕር ኣይንበል። ነቶም ዘይገዝኡ ከዓ ንክገዝኡ ሓበሬታ ምሃብ ኣድላይነት ኣለዎ። ምእንቲ ምዕባለ ባህልናን ህዝብናን ምእንቲ ከዓ ምትብባዕ፣ ነቲ ዝሞተ ዘይኮነስ ነቲ ዘሎ ንምትብባዕ ብዝኣክል። የቐንየለይ። ሽክረን ኡስታዝ ሑሴን። ነቶም በዛ መጽሓፍ ካብ ለዓልኩም፣ ነቶም ኣብ ዓዲ እንግሊዝ ዘለኹም ንዓይ ብምድዋል ክትገዝኡ ትኽእሉ ኢኹም። ነቶም ካልኦት ድማ ኣብ ደደለኹም ዓዲ ተወከልቲ ኣለኹም። ኣብ ሙሉእ ዓለም ዳርጋ ተዘርጊሐ ብዙሕ መጽሓፍቲ እዩ ዘሎ። ጽቡቕ መጽሓፍቲ እያ። ጽቡቕ ቤድ ታይም ስቶሪ ዝኽርታት ኣለዋ። ጽቡቕ ናብ ኤርትራ ክትመልሰኩም እያ ናብ ጣዕምኩም። ናብ ያሲን ክኸይድ ኡስታዝ፣ ናብ ኡስታዝ ያሲን። ኦኬ፣ شكرا دكتور نبيل، ከምኡ እውን مجموعة الحوار. يا هلا بك الفنان حسين محمد علي. ቅድም ብምስክርነት ክጅምር፣ ግርማይ ዘሚካኤል ተናኺፍዎ ነይሩ። ካብቶም ኣለውና ዝበሃሉ ደረፍቲ ሓደ፣ ኣብዚ ደንበ ፍትሒ ኣብ ዝደለኻዮ ግዜ ንቃልሲ ድሉው ስለ ዝኾነ በታ ናቱ ሞያ ካብ ነዊሕ ግዜ ማለትሲ ተዳልዩ ክተሓጋገዝ ቅሩብ ዝኾነ ሒሴን መሓመድ ዓሊ ኣብ ብዙሕ ነገር ከማን ከም ዝሓገዘና ብፍላይ ኣብ ጀርመን ዘለኹም ባዕልኻትኩም ትምስክርዎ እዩ። ካልኣይ ሑሴን ዘይጠቐሶ ብድሆታት ንደረፍቲ ዘጋንፎም ብፍላይ ኣብዚ ዘለናዮ ህሞት ደራፋይ ረኺብካ ጊታሪስት ካብቲ መንግስቲ ፈሪሑ ዝኣብየካ ግዜ ነይሩ። ሕጂ እውን እኳ ዳርጋ ከምኡ ይህሉ በሃላ እየ። ናይ ማለትሲ ብዙሕ ምድራፍ ኣይኮነን። ምፅሓፍ ኣሎ፣ ምድራፍ ኣሎ፣ ምዝማይ ኣሎ። ብዙሕ ፃዕርታት ማለትሲ ግዜኦም ዘጥፍእሉ ስለ ዝኾነ እቲ ዘድሊ ሓገዛት እውን ከምቲ ኣብ ግዜ ጀብሃ ወይ ብደረጃ መንግስቲ ዝግበር ነቶም ካልኦት ብኩራት ስለ ዘሎ ነዚ እውን ኣብ ግምት ኣእቲና ክንሓስበሉ ዘለና እዩ። ካልኣይ ንእግረ መንገደይ ከምኡ እውን ዓበይቲ ደረስቲ ኩሉ ግዜ ክነመስግኖም ዘለና ከም በዓል መንሰዓይ፣ ባሻይ፣ ዓንቶይ ትጠቕሶም ነርኩም ከም በዓል ኣሚር ኩሎም እዚኣቶም ከማነይ እንሻላ ሓደ ግዜ ብሓንሳብ ዝእከብሉ ግዜ ክህሉ ይምነ። ካልእ ንሕሴን መሓመድ ዓሊ እውን ከሎ ሓቶ ዓንተ ወይ መዓሾ ሓትት ነይሩ። ናይ ሓድነት ደርፊ ደሪፍካ ዘትፈልጥ ገለ መለ ብል ነይሩ። I'm not sure ናትካ እያ መስለኒ። መን ከም፣ ኖ ኖ ሶሪ፣ ውሕደት ውደው ቤለውኩም ይወደኩም ኣስክላ ምዕላ ይወደኩም ትብል ደርፊ እዚኣ ክተረጋገፀለይ። ካልኣይ ሻዕብያ ዘጥፍኣቶ ደርፊ ኣሎ። ነዚ እዋን መድረክ ትኸውን መን ከም መን ኣይኮነን ዘድልየና ዘሎ ንድሕነት ህዝብና ኩልና ንዳሎ። ሕጂ እቶም ማለትሲ ኢሳያስ ጥራይ ዘይኮነ ከም ኢሳያስ መሰልቲ እውን ኣብ ስልጣን ዝጓየዩ ስለ ዘለዉ፣ ሕጂ ዘለናዮ መድረክ ሲ መን ከም መን ኣይኮነን ዘድልየና ኣሎ። እዚኣ መን እዩ ደሪፍዋ? እታ ካሴት ኣጥፊኦማ እዮም ጠብዓን። ኣብ መጨረሻ ክብሎ ዝደሊ ፍዕለን ማየት ኮሞም ሕሴን መሓመድ ዓሊ፣ ሙሳ ክብሎ ጸኒሑ ወዲ ማየት ኮሞም እዩ። ተራ ናይ ማየት ኮሞም ኣብ ደረፍቲ ብፍላይ ኣብ ጊንዳዕ ከም በዓል ሰይድ ዓብደላ፣ ወዲ ሸኽ፣ ኣብራር ዑስማን፣ በረኸት እውን ካብ ነፋሲት ውረድ ባትካላ ካብ ጊንዳዕ ደንጎሎ መዓላ ክብል እንከሎ ኣብኡ ማይ ዝሰተየ እዩ ዝመስል። ዳዊት ኣስገዶም ደኣ ኣሎ ብድሕረይ፣ እሱ ብዝያዳ ወዲ ጊንዳዕ ስለ ዝኾነ ጽቡቅ ገይሩ የረጋግጾ እዩ። ስለዚ እዚኣን ድሕር መሊስካለይ የቀንየለይ። ሽክረን፣ ጽቡቅ ምሸት ኣምሲና። ወሽደ ሐይለክ ሑሴን ከም ቀደምካ። ንሕና ኣብ ጎድንካ ኣለና። ታንክ ዩ። ወዲአ ኣለኹ ሓጽራ። ሽክረን እስታዝ ያሲን። ናይ እስታዝ ሑሴን ደርፍታት ኣይውዳእን እዩ። ሓዳሽ ሕጂ ከዓ ብዛዕባ ሓድነት ተረፋ ተንክፍቶ ነበረት ዓረብ ኣላ። ንዓ ክፃወተልካ እየ ቅድሚ ድሕሪ ምምላሱ ዳዊት ኣልኣሚን ኣለዉ። ግን ቅድሚኡ እስታዝ ነዚ ናይ ያሲን ዕድል ክበካ ክትምልሰሉ። እወ፣ ልክዕ ኣወል ሰላም ኡስታዝ ያሲን። ጠብዓን ብዛዕባ ናይ ሓድነት ኣነ ደርፍታት ናተይ ብምሉእ እንተሪኢኻዮ ዋላ እታ ቃል ሓድነት ዝብል ብኣ ሸንኮለል ኣይበል፣ እቲ ኣዝማች ብኡ ኣይግበሮ እምበር ኩሉ ንሓድነት ህዝቢ ኤርትራ ዘተኩር ደርፍታት እዩ። ዋላ ብዓረብኛ ዝደረፍክዎ፣ ብትግሬ፣ ብትግርኛ እውን እተን ዝደረፍክወን ገሊኡ ዘይወፀ ኣሎ፣ ገሊኡ ከዓ ህዝቢ ዝሰምዖ ኣሎ። እቲ ብትግረ ንኣብነት ኣፈ ውሕደት ኣቤና ትብል እያ እታ ደርፊ፣ እስኻ ቁሩብ ተደይ ዝተናኸፍካያ፣ ወላለ ላለ ወላሌና ኣፈ ውሕደት ኣቤና፣ ውሕደት ውሕደት ወገለ ትብል ደሪፈ እየ ብትግረ። ብሕጂ ከዓ ኣይ ሆፕ ኣነ ብዛዕባ ናይቲ ሓድነት ናይ ግድን ኣብዚ ግዜ እዚ መድረኹ ስለ ዝኾነ፣ ኩላትና እቶም ኣርቲስት ኣብቲ ናይ ሓድነት ህዝቢ ኤርትራ እንተ ነተኩር ዝሓሸ እዩ ንዝብል ቅቡል እዩ። ኩልና ከዓ ኣብኡ ክነተኩር ኣለና። ምኽንያቱ ብምፍላጥ ይኹን ብዘይምፍላጥ እቲ ኣብ ሜድያ ዝካየድ ዘሎ ንሰምዖን ንርእዮን ኣለና። ከምኡ እውን ህዝቢ ኤርትራ እንታይ ከም ዘድልዮ ድልየት ናቱ ይፈልጥ እዩ። ምኽንያቱ እስያስ ኣልጊስና እስያስ ካልእ ንምምፃእ ዘይኮነሲ፣ እስያስ ኣሊኻ ፍትሕን ሰላምን፣ በርለማን ዘለዋ ኣሕዛባት ትኣምን፣ ንመሰል ናይ ህዝቢ ኤርትራ ዝሕለወሉ፣ ከምኡ እውን እቲ ንኩሉ ወፃዕታት ዘይብሉ፣ ብዓይኒ ብዝሒ ዘይኮነ ናይቲ ሓደ ኣካል ነቲ ኣቀልያት ዝኾርዕሉ፣ ኩሉ እቲ ሓይሊ ናትናሲ ነቶም ኣቀልያት ዝበሃሉ ንዖም ከመይ ጌርካ ንዖም ናቶም መሰሎም ተሓልዩስ፣ መሰል ናይ ሙሉእ ህዝቢ ኤርትራ ዝሕለወሉ መድረኻት ንኽንበፅሕ እዩ እቲ ቃልሲ ንቃለሶ ዘለና። እቲ ንደልዮ ኤርትራ፣ ሓዳስ ኤርትራ እንብላ ዘለና እምበር፣ እንታይ መን ርኢሱ ይመፅእ፣ መን ክስታይ የብል፣ እሱ ኮይኑ ኣይስምዓንን። ግን እቲ ዝካየድ ዘሎ ሓሸውየ ብቀቢላ ይኹን ብኣውራጃ ይኹን ብሃይማኖት ይኹን ብወትኤቨር፣ እዚ ኩሉ ንህዝቢ ኤርትራ ሃሳዩ ዳ እምበር ንህዝቢ ኤርትራ ሓድነቱ ክሕሉ ኣይክእልን እዩ። ስለዚ ቀቢላና ንግደፍ ወይ ሃይማኖትና ንግደፍ ወይ ድማ ኣውራጃና ንግደፍ ኣይስምዕን ዘረባይ። ንሕና በቲ እዘን ኩለን ዝፀዋዕክወን ብኡ ንኸርዕ ናትና ስለ ዝኾነ፣ ግን ንዐን መሳርሒ ጌርና ዓብለልቲ ክንከውን ክንፅዕር የብልናን ንዝብል ደርፍታት ኣብኡ ክነተኩር ኢና። ተስፋ እገብር ንዝመፅእ ዘሎ ዘመን እንተ ደኣ ما تبقى من العمر إذا في العمر بقية. وشكرا أستاذ ياسين. ሽኩራን ኡስታዝ ሑሴን። ኡስታዝ ሑሴን፣ ቅድሚ ነዚኣ ደርፊ ምፅዋተይ፣ ኣና ኣልቀድያ እስኪ ንእሽተይ ናታ ባክግራውንድ ሃበና ንእሽተይ። طبعا ኣና ኣልቀድያ፣ ኣነ ኣብ ፌስቡክ ሪኤያ ፈለማ፣ ደሓር እቲ ዋናኣ ምስ ረኣኹ፣ እሱ ኸዓ ወዲ ቅስመላ እዩ። فأدى استعداد وتعاون وحتى ኣነ ባዕለይ ክተሓባበረካ ናይ ሙዚቃን ናይ ገለን ኢሉ ዝተሓባቢርኒ ኣብኣ። ኣና ኣልቀድያ ማለት ሲ፣ እዚ ኩሉ ሓሸውየ እቲ ዓንተወይ ዝበልክዎ ኣይድልን። እቲ ጉዳይ ኣነ እየ ከም ህዝቢ እያ ትብል። ስለዚ ተስፋ ገብር ተስምዖም ዓረብኛ ዘይሰምዕ እንተሎ ኣስተርጉሙለይ ይበል። ኩላ ብዛዕባ እታ ጉዳይ ኣነ ቀድያ እያ ትብል ዘላ። ኣነ እቲ ውራይ ኮይነ ዘለኹ፣ ኣነ ህዝቢ፣ ኣነ ኤርትራ እምበር እቲ እዚ ስቕ ኢልኩም ሓሸውየ ትዛረብዎ ዘለኹም ኣይኮነን። ኣነ ማለት ሲ ኣነ እየ ታሪኽ ኣብ ሙሉእ ዓለም ዝዘርጋሕኩ፣ ኣነ እየ እቲ ሃይማኖት ናይ ክርስትና ይኹን ሃይማኖት ናይ ምስልምና ይኹን ኩሉ ብኣይ እዩ ሰጊሩ። ንዓለም ኸዓ ኣነ እየ ዝዘርጋሕክዎ። ስለዚ ኤርትራ ሲ ከም ቀላል ኣይኮነትን። ኣነ እየ እቲ ውራይ ኮይነ ዘለኹ። ውራይ እስኹም ኣብቲ ንኣሽቱ ጉዳያት ኢኹም ትካትዑ ዘለኹም። እዚ ቦትኡ ኣይኮነን። እስኹም ካብዚ ንላዕሊ ዓበይቲ ኢኹም፣ ኤርትራ ካብዚ ንላዕሊ ትዓቢ እያ ትብል ዘላ። እታ ደርፊ ከም ቀላል ጌርና ክንወስዳ የብልናን፣ ከባድ ደርፊ እያ። وهذا هو كل ما في الأمر። የቐንየለይ። شكرا أستاذنا. I hope you like it. ብጣዕሚ ደስ ትብል ደርፊ። ما كان أنكر بعض أفضالي سوى وجه تلون ألف لون وخاين. ما قيل عنا عبثا بأني كنت في سري وعلانيتي نبيا. أنا القضية، أنا القضية، أنا القضية، أنا القضية. هيلا، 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 إريتريا الجميلة. هيلا، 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 إريتريا الجميلة. وطني الجميل يا وطني، وطني الجميل يا وطني، وطني الجميل يا وطني، أنا وطني في قلبي ودمي، أنا وطني في قلبي ودمي. هيلا، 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 إريتريا الجميلة. هيلا، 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 إريتريا الجميلة. وطني الجميل، أراك وجه حبيبتي عند ابتسامتها تقول: أنا القضية، أنا القضية. وطني الجميل، أراك وجه حبيبتي عند ابتسامتها تقول: أنا القضية، أنا القضية. شرفي عليك مقدس، شرفي عليك مقدس، ما كنت جارية رغم الغاصبين ولا صبية. أنا القضية، ولا صبية، أنا القضية. يا حبذا أنا للحضارة أمها، يا حبذا أنا للحضارة أمها، بدا تلك المعية أنا القضية، وحبذا تلك المعية أنا القضية. بمعيتي تلك الحضارة وزعتها في واسع الدنيا هدايا، وزرعت في كل زاوية يدا، وزرعت في كل ناحية مزايا. المنام. أن تسألوا عني الزمان فمرحبا، أو تسألوا عني المرايا سوف تروي شهرزاد، سوف تروي شهرزاد فصولها كل الحكاية، كل الحكاية. سوف تروي شهرزاد فصولها كل الحكاية، كل الحكاية، كل الحكاية، كل الحكاية. Thank you, guys. Thank you. I hope you enjoyed it. Thank you, ኣሕዋት። እሞ ናብ ሕቶታት ንከይድ። እወ፣ ኣብዚኣ ሓንቲ ንእሽትለይ መብርሂ ክህብ ደልየ ነይረ። ጽቡቕ። እወ፣ ኣነ ጠብዓን ካብ ኤርትራ ክወፅእ እንከለኹ ብዛዕባ ናይ ቋንቋ ናይ ዓረብኛ እየ ክዛረብ ደልየ። ስለ ብዙሓት ኣዕሩኽተይ ኣለዉ፣ ሓደ ሓደ ግዜያት "ሕሴን ኣዕረብሪብካ ተዕረብርብ ኣለኻ" ዝብሉኒ፣ "ካብ ኣዲኣስ ሓትኖኣ ትናፍቕ" ገለ ዝብል ኮሜንትስ ሓደ ሓደ ግዜያት ይመጻኒ እዩ። ግን ኣብዚኣ ክገልጻ ዝደሊ ዘለኹ ኣነ፣ ንስኻ ጉዳይ ናትካ ወይ ሽግር ናትካ ብዝኾነ ቋንቋ ናብ ሙሉእ ዓለም ንክተፍልጦ ናይ ግድን ይኸውን ማለት እዩ። ንሕና በቲ ናትና ትግረን ትግርኛን ከምኡ እውን ብሳሆ፣ ብብሌን፣ ብዓፈር፣ ብወትኤቨር በቲ ዘለና እንተጌርናዮ ኣብ ነፍስና ጥራይ ንነፍስና ኢና ንገልጽ ዘለና እዩ ዝስምዕ። ግን ኣነ እቲ ጉዳይ ናትናሲ ዓለም ለኻዊ ብምሉእ ዓለም ንክፈልጥ ብዝብል እዩ ሓደ። ክልተ፣ ኣነ ክወፅእ እንከለኹ ካብ ኤርትራ ኤሽተሽቲ እናበልኩ ወፅየ። ኤሽተሽቲ ማለት እቲ ብቋንቋ ናይ የመን እዩ ነይሩ እቲ ዝበዝሕ እቲ ክእለት ናተይሲ፣ ብዓረብኛ ብዙሕ ኣይነበርን። ግን ዓረብኛ ብዙሕ ስለ ዘንበብኩ፣ ከምኡ እውን ብዙሕ መጻሕፍቲ ስለ ክስታይ ዘበልኩ፣ ኣድላይነት ናይ ዓረብኛ ክሳብ ክንደይ ምዃኑ ዲብ ኣብኡ ምስ ኣተኹ እዩ ተረዲኡኒ። ሓደ እዚ እዩ። ካልኣይ ነገር፣ ኤርትራ ከባቢ ናትና ብምሉኡ ሃገራት ኣዕራብ ስለ ዝኾነ፣ ቋንቋ ናይ ዓረብኛ ክሳብ ክንደይ ተደላይነት ከም ዘለዎ ነቲ ሕብረተሰብ ናትና ብኻልእ መልክዕ ንኸይወስዶ ኣድላይነት ናይ ቋንቋ ናይ ዓረብኛ ዓቢ ምዃኑ ክገልጽ እውን ኣብኡ ኣተኲረ ሓደ ሓደ ግዜያት ብዓረብኛ፣ ብዝበዝሕ ግዜ ብዓረብኛ እሞ ብናይ ኤሪትሪያን ስታይል ገይረ ይገብሮ ኣለኹ። ኣብ ርእሲኡ ኸኣ ከም ዓይኒ ሓቂ ኸኣ እቲ ሰዋብት ወጠንያ ዝበሃል ኣብ ኤርትራ፣ ኣብቲ ኤርትራ እንብላ፣ ክሳብ ሎም መዓልቲ ቋንቋ የለን ኣብ ኤርትራ። እተን ቋንቋታት ዘለዋ ናይ ኤርትራ ቋንቋታት እየን እምበር ብዕሊ እዚኣ ቋንቋ ናይ ኤርትራ እትብለላ የላን ክሳብ ሕጂ። ምኽንያቱ እተን ሰዋብት ወጠንያ ከም ቤት ትምህርቲ ናይ ጀብሃ ዝመሃሩና ኣሉጋ ኣልዓረብያ ወሉጋ ትግርንያ ስለ ዝብል፣ እዚ ኸኣ ከም ሓደ ናትና ኣርእስቲ ገይረ፣ እሱ እውን ናይ ግድን እቲ ዝፈልጥ ፈሊጡ ኣሎ፣ እቲ ዘይፈልጥ ኸኣ ንኽፈልጥ፣ ኤርትራ እዘን ክልተ ቋንቋ እዚኣተን ኣድላይነት ናተን ፈሊጥና፣ ካልእ መልክዕ ከየልበስናየን ብቲ ኣድላይነት ናተን ክንመሃረንን ክነጽንዐን ከም ዘለና፣ ነቲ ትግርኛ ዘይፈልጥ ትግርኛ ክመሃርን ክፈልጥ ከም ዘለዎ ናይ ግድን ክፈልጥ ኣለዎ። እቲ ዓረብኛ ሰጋእ ሰጋእ ትብሎ ዘላ ኸኣ ዓረብኛ ኣድላይነታ ኣብ ኤርትራ ፈቲና ጸሊእና ምስቲ ናታ ዴሞግራፊ ይኹን በቲ ናታ ህላውነት በቲ ተርኪባ እጅትማዕያ ኤሪትርያ ይኹን ኣድላይነታ ናይ ግድን ምዃኑ ስለ ዝኣምን እየ ዝገብሮ እምበር፣ ኮነ ኢለ ኣነ ከዕረብርብ ኢለ ኣይኮንኩን ዝገብሮ። ኣነ ኤርትራዊ እየ። ቋንቋይ እቲ ናይ ኣደ ቋንቋ ናተይ ትግረ እዩ። ከምኡ እውን ካልኦት ነፍሲ ወከፍ ነናቱ ናይ ኣደ ቋንቋ ኣለዎ። ግን እቲ ዕላዊ እቲ ዝተምሃርክዎ ወዝፈለጥክዎ ቋንቋ ናይ ዓረብኛን ትግርኛን ኣብ ኤርትራን ካብኡ ሓሊፍካ ኣብ ትኸዶ የብልካን ዝብል በፂሐ ስለ ዝኾንኩ፣ እዚኣ ከም ሓበሬታ ነቲ ሰማዒ ከፍልጥ ይፈቱ። የቐንየለይ። የቐንየልና እስታዝ ሑሴን። ሕጂ እውን እንግሊሽ፣ ዓዲ እንግሊዝ ኣለኻ፣ እንግሊሽ ቀሪባ ኣላ። እታ ሓንትላ መልእኽቲ ካብ ወልዱ ዳንግሽ ይብለካ ኣሎ። ኣብቲ ዘለዎ ቦታ ኣዝዩ ግዜ ስለ ዝሓለፈ ክኣቱ ብዘይምኽኣሉ ቅሬታ እንዳሰምዖ፣ ጽቡቕ ስራሕ፣ በርትዕ፣ ፈጣሪ ይሓልኻ ይብለካ ኣሎ። የቐንየለይ። ኦኬ፣ ዳዊት፣ እስታዝ ዳዊት ኣስጎዶም። መርሓባ ዶክተር ነቢል፣ ከመይ ቀኒኹም? ከመይ ኣለኹም ገዛና? መጀመርያ ዓቢ ምስጋና ንሓወይ፣ ዝፈትዎ ሓወይ ኣብፂኹም ኣብዚ ገዛ፣ ዝነኛ ሓወይ፣ ብጣዕሚ ዘምፃኹሞ ብጣዕሚ ኣመስግን ማለት እዩ። ኣገዳሲ ፅቡቕ መዓልቲ ከዓ ናይ ቀደም ኩሉ ከዘኻኽረና ፀኒሑ ውዒሉ ማለት እዩ። ዳርጋ ሕጂሲ ኣብ ገለገለስ ክነብዕ ደሊ ነይረ፣ ገለገለ ካብቲ ናይ ደርፍታቱ ትዝ እናበልኩ ኩሉ ግዜ ዝሰምዖ ኣነ ደርፍታት ናይ ሓውና። እንደገና ከዓ ብዝያዳ ከመስግኖ ዝደሊ ንሕሴን መሓመድ ዓሊ፣ ወዲ ዓደይ ቅጭን፣ ናይ ብሓቂ ኣይኣረካን፣ ክትኣረግ የፅበየካ ነይረ፣ ግን ኣይኣረካን። ልክዕ ናትካ ጠባይ ድማ ወዲ መለኪን ግርም ገይሩ ገሊፅዎ። ብጣዕሚ ስቕተኛ ኢኻ ነይርካ። ብዙሕ ውዕይ ኣይትብልን፣ በዓል ንሕና ንእሰኩም ስለ ዝኾንና፣ ምስ ትኩእ፣ መዘና ትኩእ ኢኻ እስኻ። ግን ሓንቲ ክነግረካ ደሊ ሃና ሓብተይ፣ ኣፀበቅካ ትፈልጣ ኢኻ። መሓዛ ቀንዲ መሓዛ ሓፍትኻ ነበረት ማለት እዩ። ዓባይ ሓፍትኻ ኣብ ጀርመን ኣላ። ርኸባ ኢኻ። ርኸባ ዘብለኒ ዘሎ፣ ብዝያዳ ክሓተካ ዝደሊ ብዛዕባ ሸርሓቢል ትበሃል ጉጅለ ዝነበረት ኣብ ጊንዳዕ ትፈልጣ ዶ? ትዝክራ ዶ? ኣፍልጦ ኣለካ ዶ? ሸርሓቢል ኩላህና እንታይ ነይራ መሰልካ፣ ድሕረ ባይታ ናይ ፖለቲካ ምትእስሳር ሰውራ ምስ ጀመረ፣ እቶም ዓበይቲ ኣሕዋትና ዝተኣሳሰሩሉ ነበሩ። ግን ብምንታይ እዮም ዝገልፅዎ ነይሮም? ኣብ ሰሙን ወይ ኣብ ክልተ ቅነ ኩሉ ግዜ ጓይላ ይገብሩ ነይሮም። ኣብቲ ጓይላ ብዙሕ ደርፍታት ይድረፍ፣ ዝተፈላለየ ባዕላቶም ዝሃነፅዎ፣ ካብ ካሊእ ዝረኸብዎ፣ ከምዚ ካብ ካልኦት ቀዳሞት ደረፍቲ እና ጓይላ እናተፃወትካ ሳዕስዒት ኢኻ ትሓድር። ደሓር ግን ኣብ መወዳእታ ከይዶም ከይዶም ኢትዮጵያ ክረኽብዋ ሃቂኖም ማለት እቲ ጉዳይ ክፈልጥዎ ክኢሎም፣ ፋሕፋሕ ኢላ ማለት እዩ። ድሕሪኡ ሓደ 20 ገለን ዝኾኑ ዓበይቲ ኣጓብዝ ናይ ጊንዳዕ፣ በዓል ራካ፣ በዓል ወዲ መን ኢኻ ትበሎ፣ ኬራይ፣ በዓል ሓማዶ፣ እዚኣቶም ኩሎም ብሓንሳብ ኮይኖም፣ በዓል ሓጂ ዓሊ፣ እዚኣቶም ኩሎም ብሓንሳብ ኮይኖም 65 ይመስለኒ ናብ ሳይባል ኣትዮም ማለት እዩ፣ ናብ ጀብሃ ተሓዊሶም ማለት እዩ፣ ናብ ሜዳ ወፂኦም። ሓንሳብ ብሓደ ግዜ እዩ። ኣነ ሽዑ ዝከረኒ ሻድሻይ ክፍሊ ድየ ገለ እየ ነይረ መስለኒ። ንስኻ ኣይነበርካን፣ ኣስመራ ኢኻ ነርካ፣ ብዛዕባቶም ትፈልጥ ኮንካ። ግን እታ ሸርሓቢል ብጣዕሚ ጽቡቕ ስርዕ ተካይድ ዝነበረት ውሽጣ ውሽጢ፣ ክልተ ደቂ ኣንስትዮ ጥራሕ እየን ኣባላታ ነይረን። ሃናን ሓብትኻ መርየም፣ መርየም እንድያ ስማ? መርየም መብራት፣ መርየም እያ ሽማ፣ ዓባይ ሓፍትኻ። ክልቲኤን ኣባላቶም ነይረን። ንዓተን ክወፁ ከለዉ ኣብዚ ኮንክ ስርሓ እምበር ኣዋልድ ሕጂ ኣይፍቀድን እዩ ሜዳ ኢሎም እንታይ ይበሃል ገማ ብዛዕባ ኣፍልጦ ተለካ፣ ብዝያዳ እንታይ ይበሃል ክትገብረኒ ይደሊ። ካልኣይ፣ ኔርካ ኣይነበርካን ክረጋግፅ ስለ ዝደለኹ ኣብቲ ግዜ፣ ስኻ ከረን ነስመራ ምስ ከድካ ድዩ ወይስ ቅድሚ ኣስመራ ምኻድካ እዩ ናይ ስዉእ ኣያና መሓመድ ስዒድ፣ ሰርጀንተ መሓመድ ስዒድ፣ መን ኢኻ ትብሎ እቲ ሬስኡ ከማን ወዲ ሸምሺ፣ መሓመድ ስዒድ ሸምሺ ኣብ እንዳበለስ ናይ ጊንዳዕ ንኩላህና ቆልዓ ቆልዓ ከይተረፈ ኣውፂኦም ረኣይዎ ክብሉና ከለዉ እንዳበለስ ጥቓ እንዳቦይ ሸኽ ዝነበረ ኣብኡ ዘርጊሖሞ ውዒሎም። ንኩላህና ከዓ ካብ ገዛ ዋላ ሓራስ ከይተረፈት ኩለና ኣውፂኦምና ኣምፂኦምና ኣብኡ ኢና። ሽዑ ከማን ኣብኡ ኣነን ያዕቆብ ተባሃለ ወዲ ሸኽ እዩ። ክልቴና ከማን ኢልና በኺና። ሽዑ እቶም ወታደራት በትሪ ገይሮም ክሃርሙና ደልዮም ሃዲምና ማለት እዩ። በዓል ኣቦና ድሒኖምና ማለት እዩ። ስለዚ ኔርካ ዶ ብጊንዳዕ ሽዑ እቲ ከምኡ ክግበር ከሎ ኣይነበርካን። ሳልሰይቲ ሕቶይ ድማ ኣብ ብዛዕባ ናይ ማትሃል፣ ኣብ ማትሃል ኣብቲ ማትሃል ንስኻ እኳ ዓንተ ወይ ማሕበር ሃገራዊ ልምዲ ኢኻ ኢልካያ፣ ግን ማሕበር ቲያትር ሃገራዊ ልምዲ እያ ትብል ነራ እሞ ክዘውር ከላ ኣብ ሙሉእ ኢትዮጵያ ዑደት ገይራ እያ ተዋስኦ እናገበረት። ኣብቲ ዙረት ኣብቲ ዑደት ኔርካ ዶ? ደሓር ካብቲ ዑደት ምስ ተመለሰት ግን ገለገለ እንታይ ይበሃል ምንቕቓሓት ኣብ ውሽጢ ኢትዮጵያ ኣብ ኩለን ከተማታት ዓበይቲ ከተማታት ስለ ዝገበረት እቲ ኤርትራዊ ሸነኽ ኣብ ውሽጢ ኢትዮጵያ ኣብ ዝነበረ ብጣዕሚ ስምዒት ክሓድር ጀሚሩ። ክውዳእ ብኣያ ክውዳእ። ስለዚ ኣብቲ ሰዓት እቲ ደሓር ንማትሃል ጠዋዋዕ ኣቢሎም ኣፋሕፋሕ ኣቢሎማ ሎም በዓል ንገለገለ ከማን ክኣስሩላ ጀሚሮም። ከመይ ከም ዝነበረ እቲ ጉዳይ ኣብኡ ስለ ዝነበርካ እስኻ ኣባል ዝነበርካ ኣነ ኣዕሩኽተይ ስለ ዝነበሩ ኣፀቢቐ ዝፈልጣ ኣለም ሃይለ ዝበሃል እቲ ቀንዲ ተዋሳኣይ ዝነበረ ቀንዲ ዓርከይ ሕጂ ብሻዕብያ ኣሎ። ስለዚ ሲ ንዑ ከመይ ከም ዝነበረ ትፈልጦ ነገር ተሃሊካስ ክትሕብረና ደልየ። ብሳልሳይ በዓል ትኩ ከማን ልክዕ ከማኻ ደራፋይ ዕሉል ደራፋይ ኣብ ሻዕብያ። ራብዐይቲ ከይድካ ኣስታዝና። ንሳይ ንክሕብሮ ኢለ ናይ ትኩ ዓርከይ ይብል ነይሩ እሞ ትኩ ከማን ከመይ ዝኣምሰለ ደራፋይ ግን ደራፋይ ናብ ሻዕብያ ዝነበረ ብማዕጉል እዮም ዝፅውዕዎ ነይሮም። እንታይ ይበሃል ነይሩ መሰለይ ኩሉ ግዜ ናይ ሳሆ ናይ ትግሬ ናይ ዓረብ ናይ ረሻሂዳ እዩ ዝደርፍ ነይሩ። ብትግርኛ ክልተ ደርፊ ጥራሕ ኣለዎ። ካሊእ ደርፍታቱ ግን ክሳብ 400 ዝኾን ብኡ ይደርፍ። ሻዕብያ ከማን ክሳብ ሕጂ የውፅዎም ኣብ ኣስመራ ኣሎ ሕጂ። ዓይኑ ዳርጋ ዓዊሩ እዩ። ሽክረን ዳዊቶም። ንሱ ንኸነገረካ እየ ባይ። ሽክረን ሽክረን። እስታዝ ዕድል ክበካ ሰለስተ ሕቶ ሓቲትካ ኣሎ። እወ እታ ቀዳመይቲ ሕቶ እታ ሸርሓቢል ትብል ኣብ እስኻ እውን ባዕልኻ ኢልካኒ ኣብ ሳልሳይ ክፍሊ ኣብ ቤት ትምህርቲ ምሳይ ከም ዝነበርካ ካልኣይ ክፍሊ ከለኹ እየ መስለኒ ሸርሓቢል ትብል በዓል ኣነ እየ ጀሚርናያ ኣብ ግንዳዕ። እሱ ከዓ ባንድ ማለት እዩ። ብዙሕ ኢንስትሩሜንት ይነበረናን ብክራርን ከበሮን እያ ተጀሚራ። ግን እቲ ዝበዝሕ ደርፍታት ንደርፎ ዝነበርና ናይ ሱዳን ደርፊ እዩ፣ ናይ ሸርሓቢል ደርፊ። ኣነ ሳልሳይ ክፍሊ ምስ ወዳእኹ ኣብ ግንዳዕ ንስመራ ምስ ተሳገርኩ እቶም ካልኦት ተሪፎም ዝነበሩ እቶም ዝፀዋዕካዮም እሶም ቀፂሎምዋ ነታ ሸርሓቢል እትብል። ድሕሪኡ ግን እቲ ትሕዝቶ ናታ ወይ እቲ ዝምባሌ ናይቶም ኣባላት ናታ ኣብ ካሊእ መልክዕ ናይ ኢትዮጵያ ዘይደልዮ እኸይድ ስለ ዝነበረ ፋሕ ብትን ከም ዘእተውላ ኣነ እውን ብወረ እየ ሰሚዐ እምበር ኣስመራ እየ ነይረ ሽዑ ግዜያት። እቶም ንጀብሃ ዝኸዱ ዝበልካዮም 10 ደቂ ግንዳዕ ሓቂ እዩ። ኣነ ኣብ ጀብሃ እንከለኹ ደቂ ግንዳዕ ካብ ግንዳዕ ንጀብሃ ኸይዶም በዚ ሸነኽ ናይ ዓሹማ ማለት እዩ። ሽዑ ከዓ ጀብሃ መርሚራቶም ተመርሚሮም ምስ ተመርመሩ እዚኣቶም ሰባት እዚኣቶም ልኡኻን ናይ ኢትዮጵያ ኮይኖም ተረኺቦም ዝብል ፅንፅንታ ጥራይ ሰሚዐ እምበር ፉል ኢንፎርሜሽን ብዛዕባ እዚ ጉዳይ እዚ ክሳብ ሕጂ ብሩህ ኣይኮነን። ብዙሓት ደቂ ግንዳዕ ምሳይ ክዕልሉ እንከለዉ እስኻ ኣብ ጀብሃ ነይርካ ከመይ እዩ እዚ ጉዳይ እዚ ኢሎም ክሓቱኒ እንከለዉ ኣነ ብምንም ዓይነት ኣብቲ ናይ ጀብሃ ስልጣን ስለ ዘይነበርኩ ዝፈልጦ የብለይን። ግን ውዒሉ ሓዲሩ በትሪ ሓቂ ትቐጥን እምበር ኣይትስበርን ዝበሃል ምስላ ኣሎ። እቲ ታሪኽ ምውፅኡ ኣይክተርፎን እዩ። ኣብ ዝመፅእ ዘሎ ኣብ ናይ ኤርትራ ከም ታሪኽ ክግለፅ እዩ ማለት እዩ። ኩሉ ፍትሒ ምስ ተረኽበ ማለት እዩ። ብዛዕባ ናይቲ ማሕበር ማተሃል ዝበልካያ፣ ልክዕ እዩ። ማተሃል እያ እሳ፣ ማተሃል ማሕበር ትያትር ማትሃል እያ ትብል። ማሕበር ትያትር ሃገራዊ ልምድ እያ ትብል ኢለ ዓንተቦይ እውን ከምኣ እየ ገይረ ገሊፀያ። እዚኣ እውን ሓታ በዓል ኣነ፣ በዓል ዑስማን ዓብደርሒም፣ ካልኦት ደረፍቲ ተፀዊዕና ተዓዲምና ኣብቲ ደርፊ ተሓዊስና። ሓደ ገነነ ነበበ ዝበሃል ነይሩ። እሱ ካብ ኢትዮጵያ መፂኡ ምሳና ብኣምሓርኛ ንክደርፍ ተገይሩ። ሕጂ ዕላል እንድዩ ዘምፅኦ። ገነነ ነበበ ኣብ ክንዲ ኢትዮጵያዊ ኮይኑ ንኢትዮጵያ ዝደርፍ፣ ንሕና ንኤርትራ ከም ዝደርፍ ጌርናዮ። እሱ ከዓ ንዑደት ኢሎም በዚ ናይ ብከረን ከድና፣ ካብ ከረን ንተሰነይ ኣቲና፣ ካብ ተሰነይ ክሳብ በዓል ጎሉጅ፣ ካብ ጎሉጅ ክሳብ ሑመራ ዝኸድናሉ ግዜያት እዩ። እናኸድና እንከለና ሕጂ ገነነ ነበበ ደርፊ ነይራቶ። ንሕና ኣብዚ ኸድናዮ ቦታ ንሕና ክንደርፍ ከለና ህዝቢ ኩሉ ንዓና ሽልመና፣ ገነነ ኣይሽለምን እዩ ነይሩ። ሕጂ ገነነ፣ ኧረ እባካችሁ ምን ነው ነገሩ? እኔም ኢትዮጵያን መሆኔን ኣያውቁትም ምናምን ይብለና። እወ ፈልጡ እዮም ኢትዮጵያዊ ምዃንካ፣ እሞ ንዓይ ዘይሽልሙኒ ይብለና። እወ እስኻ ደኣ ንሕና ከምቲ ንሕና ንገብሮ ዘለና ገለ ክትገብር ኣለካ፣ ኤርትራ እትወላ እንታ ደርፊ ናትካ ኢልናዮ። ሕጂ እታ ደርፊ ናቱ እንታይ እትብል ነይራ? በሰው አልመካም እድሜ ለጉልበቴ፣ መልከስከስ አልወድም ቆራጥ ነው አንጀቴ፣ ቆራጥ ነው አንጀቴ። ከምዚኣ ትብል ነይራ። ሕጂ ንሕና ኢልና ኣብ ክንዲ ቆራጥ ነው አንጀቴ ገለመለ ኢልካ ተፈራርሖ ነቲ ህዝቢ፣ ኤርትራ ሃገሬ እትወላ ኢልናዮ። እዚ ኮይዱ ኣብታ ሑመራ ምስ በጻሕና ነታ ደርፊ በሰው አልመካም እድሜ ለጉልበቴ፣ ኤርትራ ሃገሬ እትላ መዓት ሽልማት ረኺቡ እብለኩም ማለት እዩ። ስለዚ እታ ባንድ እቲኣ፣ ንሕና ንሜዳ ምስ ከድና ገነነ ነበበ ኩሉ እቲ ኣቑሑት ምስቶም ሙዚቀኛታትን ደረፍትን ተሪፎም ዝነበሩ ሒዞም ዑደት ድሕሬና እዮም ንኢትዮጵያ ኮይዶም። ወእቲ ኣቑሑት ከማን ንሱ እዩ ሒዝዎ ነዲስ ኣበባ ኣትዩ፣ ከምቲ ኢንፎርሜሽን ዝረኸብክዎ። እዚኣ እያ እታ ሓበሬታ ናይ ማተሃል። የቐንየለይ። ሽክራን ኡስታዝ ሑሴን። ኦኬ። ቅድሚ ንኡስታዝ ኣልኣሚን ዓጣ ምሃበይ፣ ናይ መወዳእታ ናይ ሎማዓንቲ ሕቶና ካብ ብርሃነ ረዳ ክወስድ እየ። ብድሕሪኡ እዚ ሪኮርድ ጠጠው ክነብሎ ኢና፣ ላይቭ ስትሪሚንግ ካብ ክጸንሕ ትደልየ ሽዑ እቲ ክፉት ንብሎ ክገብር ይኽእል እየ። ግን ኡስታዝ ሑሴን ክትጸንሕ ወይ ክትከይድ ናትካ ምርጫ ይኸውን ማለት እዩ። ብድሕሪኡ እንተ ደኣ መሲኡ ትብል ኮይንካ ትኸይድ ማለት እዩ። ኣነ እንተ ተፍቅዱለይ ምስጋና ከቕርብ። ሰለስተ ኣለውኻ፣ ቅድም ሰለስተ ኣለውኻ ሕቶ እሞ ንዖም ምስ ሃብናዮም ድሕሪኡ ሰለስተ ዕድል በቃ። ቀልጢፍካ ሕፅር ሕፅር ስደዶም። ነብር። ኣብሽር ኣብሽር። ኣልኣሚን ዓጣ ካብ ኩሉ ክስታይ ከይገብረኒ ኡስታዝ ሰሚ። ኦኬ ኣልኣሚን፣ ሰለስተ ሪስትሪክት ዝኾነ ክበኩም ምእንታን ክኸይድ ስለ ዝኾነ። ኣነ እኮ ኣነ ሕቶ የብለይን፣ ሕቶ ኣይኮነን። በስ ኡስታዝ ሕሴን ሓመድ ዓሊ ኣብ ሜዳ ብጣዕሚ፣ ስማዕ ኣለኹ ዶ ሓቂ? ስማዕ ኣለኻ ኡስታዝና፣ ቀልጥፍ። እወ፣ ሕጂ ኣብ ሜዳ ከለኻ ጥራሕ ዘይኮነስ ዋላ ከምቲ ዓንተ ወይ ዕቑባይ ዝበሎ ካብ ሰብዓታት ኣብ ኣስመራ ከለና ጀሚሩ ስለ ክስታይካ ተዘክሮታት ስለ ዘለና፣ እንሻኣላህ ዕድመን ጥዕናን ይሃብካ ክብለካ እየ ዝደሊ። ካብኡ ሓሊፉ ግን እቲኣ ደርፊ ቀንዲ ንዓይ ኣብ ሜዳ ከለኹ ትምስጠኒ እዚኣ፣ ከምዚ ክልተ ኮይነን ተሰሚዕና ንሕጂ። እዚኣ ኤሪትርያ ትብል ሓንቲ ኣላ፣ ንሳ እታ ሕልሚ ኮይና ትጥዕም፣ ምስ ጓል ልጃም፣ ሰናይ ልጃም እንዳዘረፍና ኢና ንኸይድ ነርና። ዝከረኒ ኣብቲ ናይ በዓል ከርከበት ሕጂ እዚኣ ሲ ኤሪትርያ ትብልን እቲኣ ጀላብ ዓባይ ኤርትራን ክልተ ድየን ዋላ ንሳ እያ? እዚኣ እታ ሕቶይ። ክልተ ድየን እተን ደርፊ? እታ ኤሪትርያ ትብል ኣና ግድም ፈረርኮ፣ ጻውር ኣና ጽዋሬ ትብል እያ። እቲ ሓንቲ ግን ጀላብ ዓባይ ኤርትራ ተሓዋዊሰናን እሞ ቁሩብ እዚአን ክልተ ደርፊ እንድሕር ኮይነን፣ ስለዚ ኣነ እንታይ እየ ክብል ዘሊ፣ እታ ኤሪትርያ ትብል ሕልሚ ትጥዕም ንዓኣሲ ሞደርናይዝ ክትገብራ፣ ሓንቲ ወይ ሳክስፎን ገለ ብል ነይሩ ነቢል እሞ ብሳክስፎን ከተማዕብላ ሓደራ ክብለካ ዝደሊ። ምክንያቱ ዝከረኒ ናይ የማነ ባርያሲ ክላእ ኣይሳዕስዕን ይብልዎ ነይሮም። ግን ሳላ ዓብደላ ኣቡበከር ሞዲፋይ ምስ ገበሮ ናይ የማነ ባርያ ኩሉ ደርፉ ምስ ተደግመ እቲ ህርሚት ከሳዕስዕ ዝኽእል ምስ ኮነ እዩ ሕጂ ኣብዚ ደረጃ ዝበፅሐ። ናትካ ድማኒ እዛ ዝብለካ ዘለኹ ካብ ኩሉ ከም ለብዋ እዛ ሕልሚ ትጥዕም ኤሪትርያ ትብል መቓልሕ ዘለዋ ልክዕ ናይ ሴሊን ዲያን ኮይና ትስማዓኒ ኣነ ኣብዚ ሕጂ ምስ መጻኹ። ናይ ሴሊን ዲያን ኣብቲ ናይ ታይታኒክ ደርፋ ከላ። ስለዚ እታ ኤሪትርያ ትብል ንሳ እንድሕር ኮይና ክልተ ድየን ምስታ ጀላብ ዓባይ ኤርትራ ክልተ እንተኮይነን እቲኣ ቀዳመይቲ እቲኣ ከተማዕብላ ለበዋይ። ካብኡ ተረፈ ዕድመን ጥዕናን ሃብካ ብለካ ኡስታዝ ሁሴን መሓመድ ዓሊ። ሹክረን ኡስታዝ ኣላሚን። ኣብኡ ከሎ ክልቴን መልሰሉ እሞ ደሓን ዋይ ካልኣይቲ ሕቶ ክሓትት ናይ እስማዒል እሞ ክወስድ። መልሰሉ ከለካ ደሓን። እወ፣ እተን ክልተ ደርፊ እየን። እታ ሓንቲ እኳ ኤሪትርያ ሰምዓኩሞ ፋላ፣ ምድር ሰውረት ገንድል ሀላ ኣብጣላ፣ ምድር ዕፉን ሽዒር ጣፍ መሼላ እያ ትብል ነይራ። እሳ ንበይና እያ ርእሳ ዝኸኣለት። እቲ ዝገርመካ ኸኣ ኣስመራ ዝኸድኩሉ ከይደ ነይረ ኢለ ገሊጸ ነይረ ዓንተወይ። ኣብቲ ስታድዩም ምስ ወዳእና ጸወታ ኣብ ኤክስፖ ጥራይ እቶም መራሕቲ ናይ መንግስቲ ኤርትራ እስያስ ፕሬዚደንት ናይ ኤርትራ ዝርከቦ ኣብኡ ንዖም ንክተዘናግዑ ምስ ስድራ ቤቶም ምስቶም ዓበይቲ ማለት እዩ ናቶም መራሕቲ ተባሂልና ነቲ ኤክስፖ ኣብቲ ኤክስፖ ሆል ኣብኡ ክንደርፍ ምስ ከድና ብምሉኦም እቶም ኣብኣ ዝነበሩ ኤሪትሪያ ትብል እዛ ሕጂ ዝበልካ ድረፈና ኢሎም እሳ ደሪፈ ኣሳዕስዕዮም ምዃነይ ከዓ ሓበሬታ ክበካ ፈቱ። እሳ ርእሳ ዝኸኣለት ደርፊ እያ። ኣይ ሆፕ ዶክተር ነቢል ሰሚዑካ ኣሎ። ሙዚቀኛታትን ሓደሽቲ ክስታይ ጌርና ከም ብሓድሽ ክስታይ ተውዚዕ ጌርና ኣላ ክንገብራ ተስፋ ገብር። እታ ካልኣይቲ ግን ጀላብ ዓባይ ኤሪትሪያ ዓሲመታ ኣስመራ ደምና እንክዕው መይት ጽምእ እንክህል ወሰፍራ ትብል እታ ካልኣይቲ ከዓ ንበይና እያ። የቐንየለይ። ሽክረን ስታዝና። ሽክረን ሽክረን ባረከላ። ክልቲኤን ጥዑማት እየን። እቲኣ ሞዲፋይ ክትከውን ከም ዘለዋ ዋላ ኣብ ሜዳ ከለና ድሓር ኣብዚ ምስ መጻና እውን ክትምዕብል ዘለዋ ደርፊ ስለ ዝኾነት ልክዕ ከምዚ ሕልሚ መቓልሕ ዘሎ ናይ በዓል ኣብ ሙቪ ክትስራሕ ትኽእል ከም ናይ በዓል ሴሊን ዲያን ኣብ ታይታኒክ። ክንሪኣ ኢና ስታዝና፣ ክንሪኣ ኢና። ስለዚ ኣማዕብልዋ ንሳ ክብል እየ ዝደሊ። Thank you so much. ሽክረን ፎር ኮመንት። ክንሪኣ ኢና ጽቡቅ ጌርና ክንሓስበላ ኢና እንሻኣላ። ኦኬ፣ ኡስታዝ እስማዒል። ሽክረን ዶክተር ነቢል፣ መሳእ ልኸይር። ኣነ እኳ ዘይመጠነ መሳጢ ስለ ዝኾነ ክመሃር እየ ኣምስየ። በስ ሕጂ ኢደይ ሓፍ ዘበልኩሲ ሓደ ነገር ስለ ዝዘከርኩ እየ። እዚኣ መጨረሻ ዘለዓላ ብዓረብኛ ሕሴን ሲ ውራይ ኣነ ልቀድያ። This is masterpiece. ማስተርፒስ ዝበሃል ሲ ራኢዓ ራኢዓ። ኣነሲ ኩሉ ጸሓፋይ ይኹን በዓል ሞያ ያኒ ኣርቲስት ይኹን ብዝኾነ ይኹን ሕራይ ንነዊሕ ግዜ ሰሪሑ ሓደ ካብቲ ብሉጽ ዝኾነ ስራሕ ይገድፍ እዩ። ያኒ ሕጂ ሲ ኣብ መጨረሻ ሲ ካብቲ ኩሉ ማስተር ፒስ እዩ። ከምዚ ኣልኣሚን ዝብሎ ዝነበረ ኩሉ ሕሴን ዝደረፎ ኩሉ ያኒ ብሉጽ እዩ። ግን እዚኣ ሲ ንኩሉ ግዜ ትኸውን እያ። ኣነ ሲ ንሓላፍነት ተሰክመካ ደርፊ እያ ማለት እያ። ኣነ፣ ንሱ ክትርጉማ እንከሎ እንታይ እዩ ሲ፣ ኣነ እየ ጉዳይ፣ ኣነ እየ ውራይ ኢሉ እዩ ተርጉምዋ። ያኒ ኣነ እየ ጉዳይ ክብል ከሎ ሲ ኤርትራ ንመን እያ ትዛረብ? ንደቃ እያ ትዛረብ ዘላ። ያኒ ሓላፍነት እዩ ተራሂሙ ዝገብር እዩ። ስለዚ ኣነ ደኺሙ ኣሎ ሕጂ ክኸይድ ስለ ዝኾነ፣ ብዙሕ ክብል ምደለኹ። ኣብዚ ያኒ ሲ ኣብ ትርእስቲ ያኒ ብሱሩ ትርእስቲ ያኒ ሲ ኣብ ሰውራኒ ኣብ ደውላን ሲ ዓብዪ ኣርእስቲ እዩ። ያኒ ግን ከፋ ብዘይመጠን ጽቡቕ ታሽሙ ኣምስዩ፣ ሓደ ካብቲ ኸዓ ዮሃና ክብሎ ዝደሊ ያኒ ብዘይመጠን ኢንቴግሪቲ ናቱ ወይ ከዓ ተኣማንነት ምስ ነብሱ፣ ኣብ ነብሱ ምትእማን ዘለዎ ኤርትራዊ ከም ምዃኑ ኣነ ሎሚ ምሸት መስኪረ ኣለኹ። ያኒ ከም ዘለዎ ያኒ ዝገበረሉ መስግኖ፣ ነቲ ዘይሰማዓሉ ኸዓ ኣይሰማምዖን። ያኒ ውሑዳት እዮም ካብ ኣብ ዓለም ናይ ፈናኒን ሲ ከምኡ ዘለዉ ከምዚ ሕሴን ዝብልዎ። شكرا جزيلا، ربنا يديك العافية ويديم في عمرك، وإن شاء الله يعني زيادة وزيادة. يعني شكرا جزيلا. يعني ከመስግን እየ ተስኤ ነዛ أنا القضية ከዓኒ ስለ ያኒ ሓላፍነተይ ስለ ዘዘከረትኒ ብኡ እየ ኣነ ኢደይ ሓፍ ኣቢለ። وشكرا جزيلا دكتور نبيل. ሽክረን ኡስታዝ እስማዒል፣ ብጣዕሚ ደስ ዝብል። ከይዘረብካ ተትኸይድ እውን ምስ ተቀየምኩልካ ነይረ። እንታይ ኮይኑ ደኣ ኡስታዝ እስማዒል ሎማዓንቲ ከይዛረብ ነይረ። እንሻላ ኸይር። እንኳዕ ድምፅካ ሰማዕና። ኡስታዝ ብርሃነ ረዳ። ሰላማት፣ ከመይ ኣምሲኹም? ከመይ ኣምሲኹም መምህርና? መርሓባ ሑሴን፣ ከመይ ኣለኻ? መርሓባ፣ መርሓባ። ከመይ ትኸውን ጥዕና? ኣልሓምዱሊላህ፣ ጽቡቕ ኣለና። ወላሂ፣ ከምኡ ጥራሕ በለና። ጽቡቕ፣ እንቋዕ ጽቡቕ ኣለኻ። ላስትሊ ዝተራኸብናሉ ኣብ ፍራንክፎርት እዩ ነይሩ መስለኒ። እንታይ ደኣ ገለ? ናትካ ኣይኮነትን፣ ናይቶም ቅድም ዝነበረ ናይ ኡስታዝ እስማዒል እያ። ደሓን ናትካ ጀሚራ ኣላ ሕጂ። ኖ፣ ኣነሲ ገለ ነገር ክብለካ ኢለ ኣይኮንኩን፣ ጥራሕ ብጥዕና ንነዊሕ ዕድመ ጽንሓልና፣ ካልእ ክብለካ ኣይደልን እየ። ግን ኣንቶይ ኣዕረብሪቡ ገለ ዝብል ዘረባ ምስ ሰማዕኩሲ ሰንቢደ ኣነ። እንታይ ዘረባ ይዛረብ ዘሎ? መን እዩ ከምኡ ዝብሎ ኢለ። ስኽፍ ክብለካ የብሉን ኣቦኡ። ቅድም ቀዳድም ከም ዝበልካዮ ናይ ዓረብ ቋንቋ ሓደ ምዕቡል ዝኾነ ቋንቋ እዩ። ንብዙሓት ቋንቋታት ትምህርቲ ዝኾነ ከም ኢንጂነሪንግ፣ ኣስትሮኖሚ፣ ዋላ ገለ መልታት ኩሉ እዚ ኣብኡ ክንረኽቦ እንኽእል ነገር እዩ። ዝሰፍሐ ቋንቋ እዩ። ኢንፋክት ካብ በዓል እንግሊዝ፣ ካብ በዓል ፈረንሳ፣ እዚ ኤውሮጳውያን ዝብሎ ዓረብ እቲ ዝሰፍሐ ቋንቋ እዩ። ኣብ ርእሲኡ ኣብ ኤርትራ ቋንቋ ዓረብ ኣነ እኳ ዕድል ኣይረኸብኩን፣ ግን እቶም ምሳይ ዝነበሩ ዕድመይ ዝኾኑ ተምሃሮ ኩሎም ዓረብ ይመሃሩ ነይሮም። ዓረብን ትግርኛን ሓቢሮም ይመሃሩ ነይሮም፣ ግዜ ፌደሬሽን ማለት እዩ። ፌደሬሽን ክበሃል ከሎ ኣነ ግን ናይ ኣምሓርኛ እየ ተማሂረ። ዕድል ኣይረኸብኩን እቲ ዓረብ ክመሃር። የቕንኡኒ እዮም ኩሎም። ስለዚ በዚ ስኽፍ ክብለካ የብሉን። ኣነ ኣሰንቢድካኒ ከምኡ ምስ በልካሲ ሰንቢደ። ቧዕ፣ እንታይ ከምኡ ኢሎም ዝዛረብዎ ብዘይካ ናይ ህግድፍ ፕሮፓጋንዲስት ተዘይኮይኖምሲ ካልኦት ወይ ከዓ ምናልባት ናይ ወያነ እውን ክኾኑ ይኽእሉ እዮም፣ ወይ ናይ ኣምሓሩ ክኾኑ ይኽእሉ እዮም፣ ንዕኦም ዝድግፉ ክኾኑ ይኽእሉ እዮም። ብዝተረፈ ቀጽሎ ዳ እቲ ዓረብሲ ጠጠው ኣይተብሎ ኢኻ። ሕራይ ዶ? ጠጠው ከይተብለና ብዓረብ ይኹን ብትግርኛ ይኹን ደርፍኻ ኩሉ ግዜ ምቁር እዩ። ከምዚ ሕጂ ዝበልካዮ ከዓ እንታይ ኢልዋ እስማዒል? ሓላፍነት ሓላፍነት ኣረኪቡኒ ገለ ድዩ ዝብለካ ነይሩ? እወ፣ ሓላፍነት ተረክበና ኢኻ ኩሉ ግዜ። ዘኪሩኒ፣ ኣዘኪሩኒ ያ መምህር። ኣዘኻኺርዎ ነበረ። ኩሉ ግዜ ዘዘኻኽር፣ ሓላፍነት ዘዘኻኽር ደርፊ እዩ ዝደርፍ። ስለዚ ሽክረን። ዳዕለክ ቀጽሎ፣ ኣይትሕመቕ፣ ኣይትእረገና፣ ነዊሕ ዕድመ ኸኣ ይሃብካ። ሽክረን ኡስታዝ ብርሃነ። ሽክረን። ሓደ ናይ መወዳእታ ዊጥ ዘበለ ኣሎ፣ ደሓን ንመወዳእታ ክንገብሮ ስታላ መወዳእታ ስለ ዝኾነ። ብርሃነ መብራህቱ፣ ኡስታዝ ብርሃነ፣ ሕፅር ኣብላ ደሓን። ሓንቲ ወይ ካብ ብርሃነ ክውድእ ስለ ዝበልኩ ነይረ። ካብ ብርሃነ ክልተ ክንካ ብርሃነ። ብርሃነ ምሕረቱ። ምሕረቱ። ብርሃነ ምሕረቱ። ኣነ ደሓን ደንጉየ ስለ ዝኣተኹ፣ ናይ ብሓቂ እቲ ዝፈትዎ ደራፋይ እዩ። ካብተን ቀንዲ ኣነ ዝፈትወን ደርፍኻ እኳ እታ ሸዓብ ኤርትርያ ሰበር ውደ ትብል እሳ ትማሊ ምሸት ክጻወታ ምስየ ባዕለይ፣ ግን እቲ ትግረ ስለ ዘይፈልጥ ሓደ ጀብሃዊ ምሳይ ዘሎ ኣብዛ በርሊን፣ በርሊን ዋና ከተማ ናይ ጀርመን ክነሳ ጀብሃ ዝበሃል የለን ብጀካ ኣነን ወዲ ሃባሽን። ሕጂ ወዲ ሃባሽ በጃኻ ነዚኣ ትፈልጣ ኢኻ፣ ትፈልጣ ኢኻ ኣቱ ክጽሕፈልካ እየ ብትግረ ብለኒ። ኣነ ላለ ላለ እንዳበልኩ ጥራሕ እደርፋ ኣለኹ እታ ድፈትዋ ደርፍኻ። ሎሚ ጥራይ እንቋዕ ገጽካ ረኣየኒ፣ እንቋዕ ከኣ ድምጽኻ ኣስምዓኒ ክብለካ እየ ኣትየ። ሓጻር ግን ኣብታ ዓንቶይ ብዛዕባ ቋንቋ ዓረብ ዝበልካያ፣ ቋንቋ መፍትሕ ናይ ዝኾነ ይኹን ሕብረተሰብ ኣብ ዝኾነ ኣብ ደለናዮ ሃገር ኣቲና ተሰዲድና፣ ኣብ ጀርመን ደለና ጀርመን ክንዛረብ፣ ኣብ ሃገራት ዓረብ ደለና ዓረብ ክንዛረብ፣ ኣብ ዓዲ እንግሊዝ ደለና እንግሊዝ ክንዛረብ፣ መፍትሕ ነቲ ሕብረተሰብ ነቲ ባህሊ ፈሊጥና ኣፍልጦና ከነማዕብለሉ ንኽእል ቋንቋ እዩ። ብኻልእ ደረጃ ከዓ ኣሽንኳይ ዶ ኣብዚ ምዕቡል ካብ ግዜ ፌደሬሽን ኩለና ንሕናቶም ሸሞንተ ዋላ ትሽዓተ ብሄራት ኤርትራ ንበሃል ሲ ነንሕድሕድና ክንረዳድኣሉ ንኽእል ቋንቋ the only ዓረብ እዩ ንኹልና ከረዳድኣና ንኽእል። ትግርኛ እቶም ትግርኛ ንዛረብ ንዛረብ፣ እቶም ካልእ ከኣ ኩናማ ድዩ ዓፋር ድዩ ዓሳውርታ ኩሉ በብቋንቁ ዝዛረብ እዩ። ግን እታ ንኹላ ተረዳድኣና ቋንቋ ዓረብ እያ። ኦፊሻሊ ከኣ ካብ ግዜ ፌደሬሽን ጀሚሩ ኣብ ግዜ ሰውራ ዋላ ብሻዕብያ ዋላ ብጀብሃ ሕጂ እውን እንተኾነ ኦፊሻሊ ቋንቋ ዓረብ ትግርኛን ናይ ኤርትራ ስለ ዝኾነ እዚ ንምምዕባል ኣፍልጦ ንምውሳኽ እንተደይ ኮይኑ ብዙሓት ኣለና። ገሌና ካብ ድሕረት ዝተመስረተ ጥራሕ ክብሎ ድኽእል። ገሌና እቶም ትግርኛ ንዛረብ ክርስትያን ዓረብ ክትዛረብ ተጀመርካ መስለምካ ገይሮም ዝወስድዎ ሰባት ኣለዉ። ገሊኦም እውን ኣብቲ ምስልምና ከዓ ትግርኛ ክዛረብ እንድሕር ጀሚሩ ሲ ካብቲ ምስልምና ወፂኡ ናብ ክርስትና ዝኣቱ ዘሎ ገይሮም ይወስድዎ። ድሕረት እዩ እዚ። ንሕና ኤርትራውያን ሃብትና እቲ ፍልልያትና፣ እቲ ኣውራጃታትና፣ እቲ ሃይማኖትና እሱ እዩ እቲ ሃብትና። እዚ ሃብቲ እዚ ከዓ ዕድመን ተጋድሎ ሓርነት ኤርትራ ፍቕሪ ናይ ኩሉ ህዝቢ ኤርትራ ከሕድረሉ ዝኸኣልኩ ኣነ ኣብ ተጋድሎ ሓርነት ኤርትራ ምስ ተሰለፍኩ። ከምኡ ስለ ዝኾነ ቋንቋ መፍትሕ ናይ ፍልጠት መፍትሕ ስለ ዝኾነ እዚ ደሰሓሕብ ነገር እውን የብሉን። ተስፋ ገብር ኩልና ከዓ ብውሕሉል ደረጃ ጌርና ቋንቋ መፍትሕ ናይ መረዳድኢና ምዃኑ ተረዲእና በዚ ክንቅፅል። የቐንየለይ። ኣነ እታ ሰላም ክብሎ ጥራሕ ኢለ እየ። ፅቡቅ ጌርካ ኡስታዝ ብርሃነ። የቐንየልና። ፅቡቅ ዘረባ ኡስታዝ ብርሃነ። ብርሃነ ሎማዓንቲ ፅቡቅ ኣምሲና። ሓንቲ ሕቶ ሓቲትና ነይሩ መምህር ልኡል ክስታይ ናይ ፍቑራት መዓልቲ ስለ ዝኾነ ሲ ናይ ፍቕሪ ደርፊ ገለ ኢልካ ነርካ እሞ ደሓን ኣዶኖ ናይ ፍቕሪ ናይ ሃገር እዩ ዘለዎ እታ ናይ ስታዝ ዝፈልጦ ኣነ ናይ ደሓን ክንውድኣ መስለኒ መሲኻ ስለ ዝኾነ ካልእ ደርፊ ክገብረልኩም እየ ናይ ስታዝ ሓንትላ ደርፊ ኤሪትሪያ ትብል ናይ ኣልኣሚን ዝዝክራ ዝነበረ ኣዳልየ ኣለኹ ግን ንወድእ እሞ ደሓር ከዓ ሓንቲ ዝፈትዋ ኣላ እዚኦም ኣሕዋት ክስዋ ሕተት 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 ትብል ሰኣል ሰኣል። ሸዓብ ኤርትራ ከኣ ኣላትካ፣ ኩላትኩም ኣላትኩም። ደሓን ናብኡ ክንወድእ እሞ ንስታዝ ክነፋንዎ ደኺሙ ክኸውን እዩ። ማሻኣላ። እስታዝና፣ መጀመርያ ብሽመይን ብሽም መሳርሕተይን የቐንየልና ሎማዓንቲ ምሳና ክተምሲ ዝመረፅካ። ብጣዕሚ ኢና ነመስግነካ፣ ዕድመና ኣኽቢርካ ምምፃእኻ። ኣብ ካልእ እውን፣ ኣብ ካልእ ስራሓት እውን እንሻኣላ ክንራኸብ። ኣብ ጥዕናኻ ፅቡቕ እንዳተመናናልካ፣ ኣብ ስራሕካ እውን ኣሳልጦ ንምነየልካ። ብዝተረፈ ዕድመን ጥዕናን ይሃብካ እንዳበልኩ፣ ዕድል ክበካ ንዓኻ፣ ድሓር ነቶም ንመሳርሕተይ ከዓ ክቦም ዕድል። እምበኣር ኣነ ኣወል أشكر الجميع، وطبعا آخر حديثي يكون ختامه مسك ንብሉ ብዓረብኛ። መጨረሻ ርክበይ ዕላለይ ምሳኹምሲ ብጣዕሚ ኣነ ሓበን ይስምዓኒ። እቲ ኩሉ ዝበልክዎ ጌጋ ክህሉ እኽእል ኣብ ገሊኡ፣ ነቲ ዝተጋገኽዎ ባዕልኹም ኣርሙለይ፣ ነቲ ከም ሓቂ ዘቕረብክዎ ኸኣ የመስግነኩም፣ ከመስግን ይፈቱ። ዓላ ኩሉ ሓል ኣነ ምስዚ ዕድመ በጺሐዮ ዘለኹ ጸሎት ከይገበርካ ምኻድ ሽውያ ቁሩብትለይ ጸገም ስለ ዝኾነ፣ ኣላ ይሕፈዝኩም፣ ኣላ ይኸሊኩም፣ ኣላ ይወሕድኩም። ኣላ ማዕናሃ ኤሪትሪያ ይነጂሃ ምን ኣብናእሃ ወምን ኣዕዳእሃ ወምን ኣልቀሪብ ወምን ኣልበዒድ ይብል። ብትግርኛ ኸኣ የቐንየለይ፣ ኩላትኩም የቐንየለይ፣ ክብረት ይሃበለይ፣ ዝተዛረብኩምዎ ቀለም እግበረልኩም፣ ዝረገጽኩምዎ ለምለም እግበረልኩም፣ ዝሓሰብኩምዎ ሓሳብ ልብኹም የስምረልኩም እናበልኩ ሰላምታይ የቕርብ። ደሓን ሕደሩ፣ ይቕሬታ ግበሩለይ ኣብ ዕንቅፍ ኢለ ዝተጋግኽዎ። ወሰላሙ ዓለይኩም ወረሕመቱላሂ ወበረካቱሁ። ጽቡቕ ኣራኽበና። ሽክረን ኡስታዝና። ኣልኣሚን፣ ኣሚኖ፣ ዕድል ክበካ፣ ኣቡ ናስር፣ ንኩላትኩም፣ ኣብ ዓሾ፣ ዑቕባይ ዘለኹም ኩላትኩም። ኡስታዝ ሕሴን፣ ናይ ብሓቂ ተሓጒስና ኣምሲና ሎሚ ምሸት። ወንዓኻ ከነምጽኣካ ከለና ኣብዚ እውን ናይ ብሓቂ ሓደ ካብቶም ኢኮንስ ናይ ኤርትራ፣ እሞ ኸኣ ኣብ ኩሉ እቲ ካብቲ ጅምር ኣትሒዝካ ክሳብ ሎሚ ትደርፎን ተቕርቦን ዘለኻ ሃገራዊ ዝኾነ ናይ ብሓቂ ንኤርትራ ስኒ ብዙሕ ኢኻ ኣበርኪትካ። ነዊሕ እውን ክዛረብ ኣይደልን፣ ምኽንያቱ ብዙሕ ሒዝናካ ስለ ዘለና። ልዑል ምስጋና ከቕርበልካ ይፈቱ፣ ነቲ ዕድሜና ተቐቢልካ ኣብዚ ምሳና ምምሳይ። ኣብ መጻኢ ግዜ እውን ተመሳሳሊ ፍልይ ዝበለ ሓደ ምሸት ንዓኻ ይኹን ንኻልኦት ብጾትካ ንዓቶም ኩልኹም ክትርከብሉ እውን ሓደ ምሸት ክንገብር ኢና። ኣብኡ እውን ምሳና ክተምሲ ተስፋ ንገብር። ሹክረን ጀዚለን ኡስታዝ ኣልቀዲር ሑሴን መሓመድ ዓሊ። شكرا جزيلا، شكرا. ኣቡ ናስር። شكرا أستاذنا الفنان الكبير حسين محمد علي. صراحة أمسينا أمسية جميلة وممتعة وغنية بالمعلومات. وشكرا للجميع الذين شاركوا من داخل المنصة وللمتابعين عبر الفيسبوك. شكرا. ኡስታዝ መዓሾ። ያ፣ ሽክረን ጀዚለን ከም ብሓድሽ ኡስታዝ፣ ንግዜኻ። ኩሉ ሰብ ኣይኮነን ግዚኡ ዝምጥወልካ። ኣነ ግን ነቶም ኣብ ሽወደን ናይ ሕሴን መሓመድ ዓሊ ኣበርክቶ ክትጽንብሉ ደሊኹም ጽቡቕ ተበግሶ ወሲድኩም ኣለኹም። ምሳና ሼር ግበርዎ። ኣብዚ ሕዋር ላይቭ ክንሰዶ ክንዋስኣሉ ንደሊ ኢና። ምኽንያቱ መብዛሕትኡ ግዜ ምስ ሞቱ ብድሕሪኦም ኢና ጽቡቖም ንዛረብ። ጅግና ስውእ ኣቦ ወንበር ኣሕመድ መሓመድ ናስር ምስ ዓረፈ ኢና ብደጊጋ ዝተመደረ ስጋዕ ክንደይ ናይ ተጋዳላይን ናይ ሰብን ናይ ኣሕመድ ፈሊጥና። ናይዛ መዓልቲ ትገብርዋ ዘለኹም ብህይወቱ ከሎ ክንጽንብሎ ንስታዝ፣ ፕሊስ ንዓና እንከላ ሼር ግበርዋ። ብዝተረፈ ግን ነቲ ካልኣይቲ ሕቶይ ክልተ ብዛዕባ ሓድነት ከም ዝተደረፋ ጽሒፎምለይ። ቴንክ ዩ ክልቲኹም። የቐንየለይ። ብሩህ ምሸት። ይልመድካ ዝገዛ። ቴንክ ዩ ኡስታዝ ግርማይ። ኡስታዝ ዕቁባይ እንተስዕቡ እንተለኹም ሓደ ኢኹም። ግርማይ ወዕቁባይ። ኣነ ኣለኹ፣ ዕቁባይ። ዕቁባይ ቀጽል። ኣይሰማዕካ፣ ኣይዛረብካ። ሓው ሓያል ዝኾነ ስነ ጥበበኛ፣ ኣነ ቅርሲ ጥበብ ኤርትራ እየ ዝብለካ ሑሴን መሓመድ ዓሊ። እሞ ልዕሊ ኩሉ እቲ ሰብኣውነትካን ኤርትራውነትካን ስለ ዘድነቐኒ ክብሪ ይሃብካ ብለካ እያ ነርና። ኡስታዝ ዕቁባይ። ኡስታዝ ግርማይ ተለኻ ሰምዓና ተለኻ። ኡስታዝ ግርማይ ሎማዓንቲ ማይኩ መለኻን። ኤኒወይ፣ እሞ በቃ ናፍታ ክስታይካ ክንከይድ፣ ናፍታ ሙዚቃኻ። ኡስታዝ ሑሴን፣ ሹክረን ኣብዚ ምሳና ዘምሳኻ። መስያ ኣይነው ሰማሓና። ቀጽል ኪድ፣ ክንገድፈካ ሕጂ። ይቐጽልና። ኣይ ቲንክ ወፂ ይመስለኒ ገለ ዲስኮኔክት ኮይኑ እያ። ያ ደሓን ኪድ፣ ወቻ ተፋኒና ኢና። ቀጽል በለ ሽሙ ጠጠው ኣብሎ እቲ ሪኮርድ። ኡስታዝ ዕቁባይ ክበካ ዶ ዕድል ክትሕዘለይ ሙቭ ገብር ወይ ኡስታዝ ኣሚኖ ካብ ሓደ ይኹን። ሕራይ ሕራይ ኣለኹ ኣነ። ዕቁባይ ኣነ ሆስት ከይበካ ሕራይ ከይወሳነ። ሆስት ከይበካ ሕራይ።